መሓሪ ወልደሚካኤል ነምበር 1፣ ሙሉጌታ ማሕቲ፣ ሙሉጌታ ማሕቲ ነምበር 2። Share and invite። ሰላም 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 ብምሉእኹም። ሳቡ SFM፣ መርከብ ኣስገዶም፣ መሓሪ ወዲ ረዘነ፣ ተመስገን ኣምላኽ፣ ሚሎ ኦሊ፣ ኣማን ሃይለ፣ ኣቶ ብርሃን ቀላቲ፣ ኣርዓዶም ካሕሳይ፣ ወዲ መልከ፣ ሶሎሞን ቀለታ፣ ሊድያ ኣስመራ፣ ቤላ ተስፋልደት ተኽሉ፣ ሳልሕ ዓሊ፣ ኣንኮራ ሚልዮ። ሰላም ሰላም ሰላም። መደብና መደብ ደቂ ሓደ ልቢ። Share and invite። ሙሴ ወዲ በሩ፣ ፍጹም ወልደ ትንሳኤ፣ ብርሃነ በየነ፣ ፍስሃ፣ ፍሻለ ኣስፍሃ፣ እብረይ፣ ሰላም ሰላም ኩልኩም። ዘርኣይ ጂ፣ ፍራንኬል መብራህቱ፣ ዮናስ ተስፋ፣ ዘርኣይ ገመ፣ ኣዋሻይት፣ ፌቡ ኣዛዚተይ፣ ወዲ ሰሌ፣ ሃብቶም ወዲ ሓበራ። ሰላም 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 ኩልኩም። ዶሮና እዛ በሊዐኩም። ፕሊስ ኣይትደውሉ፣ እቶም ትድውሉ ዘለኹም ሕጂ። ኮሊፍኩምና። ሕራይ ሰላም ሰላም ሰላም። መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ኣምሲኹም? ሰላም ከም ትብሉኒ ከም ትወትሩ ተጠራጢረ ሓንቲ መዓልቲ እንኳ ኣይፈልጥን። ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ። ስለዚ ኣብ ዓለምና እንኮ እንተላ ሰላም ትዘርእ ሰላም ህዝቢ ኤርትራ መንግስቲ ኤርትራን እዩ። ሰላም ክንዓጽድ ባህሪ ስለ ዝኾነ ደሰክፈና የለን። ቆውዖም ዝጸልመተ፣ መዓልቶም ዝጸልመተ፣ ልቦም ዝጸለመ ክረኽብዎ ከዓ ግድን እዩ። ንሪኦ ኣለና፣ ይርእይዎ ከዓ ኣለዉ። ስለዚ እምበኣር ንሕና ንሕና ኢና። ንሕና ከመን ኢና? ንሕና ኤርትራውያን ኢና። ንሕና ኤርትራውያን ከ እንታይ ኢና? ጸላእትና ንጥፍኣትና ዝነደቕዎ ጭርሖ ብቕልጽምና ከዓ ንሕና ነውግሖ። ነቲ ጸላም ከይሰልከና ከዓ ነቲ ብርሃን ንበጽሖ እሞ ኣብዚ መኸተ ኢና ዘለና። ሕጂ እውን ካብ መኸተ ኣርእስቲ ኣይንወፅን ኢና። ኣብ ዲያስፖራ ዘለና ሓይልና እንታይ ክኸውን ኣለዎ? መኸተ እዩ። ካብ መኸተ ሰንደር ኢልካ ምኻድ እንድሕር ኣሎ ኩሉ ግዜ እንታይ ክትከውን ኢኻ? ከምዚ ጽብቕቲ ጸብሒስ ሃመማ ከይኣትዋ ቀልጢፍካ ክትከድና ኣለካ። በርከ ኩሉ ጋና እዩ ዝጨንዎ፣ ንጽቡቕ ኩሉ ግዜ ህጎ፣ ወላ ሃመማ ይፈልጣ ነታ ጸብሒ። ሕጂ ኩሉ ግዜ እንታይ ክገብራ በዓል ኣደይ መኽደን ኣይፈልያን እየ። ሸም ኣይትፈልጥዎን ኢኹም ትግርኛ እምበር ኣነ መዓት እየ ዝፈልጥ። ተረዲኹምኒ? መኽደን ጻሕሊ ተባሂሉ ዶ መኽደን ጊባቦ ገለ ዝበሃል ኣሎ። ኣበይ እሞ ምስ በዓላኹም ምስ በዓል ኣርዓዶም ኣበይ እሞ? ብዝኾነ ዋዛ ምስ ቁም ነገር ንሕና እዛ ናይ ሎሚ ምሸት ኣርእስትና ከዓ ካብ መኸተ ከይወፃና ናይ ሎሚ ምሸት ኣርእስትና ኣብ ዓመተ 2018 ኣብ ዲያስፖራ ዘለና ኤርትራውያን ኣብ መኸተ፣ ኣብ መኸተና ማለት እዩ፣ ክንገብሮ ዝግብኣና ምድላዋት ከመይን እንታይን ክኸውን ኣለዎ? ኣብ መኸተና ኣብዚ ናይ 2018 ንገብሮ ከመይን እንታይን ክኸውን ኣለዎ? እቲ መኸተና ኢና ዘለና፣ ኣብ መኸተ ይንወፅን ኢና። 2017፣ 15 ደሓን ንድሕሪ ተመሊስና ንጆስ ጋዕ ዝደለናያ ደረጃ እንታይ ሃጓፍ ነይርና፣ እንታይ ኣወንታ ነይርና፣ መቸም ዓዓቕምና ተንቲና ኢና። ነዛ ትመጽእ ዘላ ብርኽትን ቅድስትን ዝኾነት ዓመት ከ መኸተና ኣብ ዲያስፖራ ዘለና ከመይ ክኸውን ኣለዎ? እንታይ ከ ክንገብር ኣለና? መቸም እቲ ሃብቲ ምሳኹም እዩ ዘሎ። ሃብታማት ስለ ዝኾንኩም ከዓ ኩሉ ግዜ ኣለቁሑኒ ምባል ኣይዓምቕን እየ ኣነ። ኣለቁሑኒ ሓሳብኩም፣ ኣነ ከዓ ክጽበየኩም እየ። ለቓሓ ግን ኣይትሕመቑ። ኣብቲ ለቓሓ ክትህቡ ከለኹም ግን ትርር ዝበለ ስልካ እዚ ሳንቲም ወዲ ሳንቲም ዘይኮነ ትርር፣ ዓጽሚ ስብር ዝብል ለቓሕ ደለካ ምልቃሕ ዘይተርፍ ኣለቃሕ ኣብሉኒ ኢኹም። ክሳብ ተለቁሑኒ ሃይ በሉኒ። ኣነ ከዓ ሙዚቃ ከዓ ዘመንና እንታይ እዩ? መቸም ናይ ሓጎስ ናይ ደስደስ ከምዚ ገጽኩም ከመይ ኣሎ? መጀመርያ ርሑስ ኣውደ ዓመት ከዓ ከይርስዑ። ናይ ኣውደ ዓመት ምስል ኣሎ ዝገጽኩም ኩላኹም። ርሑስ ኣውደ ዓመት ናይዞም ጸዓዳ ኣውደ ዓመት እምበር ናይቶም ናይ ኣቦታትና እኮ ገና እዩ ደሎ መስለኒ። ከምኡ ኢልካ ተደወልካስ ናይ እንዳ መን ኣውደ ዓመት እዩ ዝኸ? ገና ደይበጻሓናዮ ስለ ዝብላ በዓል ማማ ባባ ናይዞም ጸዓዱ ዘለና ኣብ ዲያስፖራ ስለ ዘለና ንዖም ክንመስል ኣለና። ከመይ ነይሩ? ጽቡቕ። በዓል ኤደን እኳ ጽቡቕ ገጸን ፋሕሽ ኣሎ። ብዝኾነ ጽቡቕ ከም ትብሉን ተጠራጢረ ኣይፈልጥን እየ። ርሑስ ኣውደ ዓመት ግበረልና። ዓመተ ሰላም፣ ራህዋ፣ ብልጽግና፣ ሽሻይ ከኣ ንብምሉእና ህዝቢ ኤርትራ ይግበረልና። ንህዝቢ ዓለም ከኣ ሰላምን ምሕረትን የውርደሉ። ንዓና ኸኣ ኣብታ ስፍራ ጀጋኑ ወነንቲ ሃገርና፣ ወነንቲ ሰብ ድንቂ ታሪኽ እንዲና፣ ወነንትና ንኾነሉ፣ ንጸላእትና ኣስጊድና፣ ንሕና ኤርትራውያን መን ምዃንና ድደመቕናሉ ዓመት እዩ። እዞም ድፍክሩ ናይ ጎረቤትና እንታይ እዮም ዝገብሩ? ኣነ ካብ ርእሶም ኣይወርድን እየ። እዞም ድፍክሩ ናይ ጎረቤት፣ ንሕና እኮ ሓያላት ኢና፣ ዓለም ትፈልጠና፣ ክንደይ ጽዋር ናይ ራሽያን ናይ ሶቭየት ሕብረት ዘለና እኮ ኢና። እታ ኩዕሶ ምስኦም እያ ደላ፣ ተቐሊዕናያ ወይልኹም። ንሕና ኸ እንታይ ኢና ንብል? ኣብኡ ደየለና፣ ንሕና ኣብ ልምዓት ኢና ደለና። ንሕና ባሕሪ ኣለና፣ ባሕሪ ኢልና ኣይተነየትናን፣ እግርና ንቕጥቀጥ፣ ኢድና ንቕጥቀጥ፣ እምኒ ዲጋ ክንሃንጽ፣ ጽርግያ ክንሃንጽ፣ ንሕና ብለመና ጎረሮና ኣይነቅጽን፣ ሕቖና ኣይጉብጥን። ሳላ መሪሕ ውድብ ህዝባዊ ግንባር ከምዛ ዝረኣኹሞ፣ በቲ ሓደ ባዴላ፣ በቲ ሓደ ካላሽ እንዳገበረ፣ ነዚ ዝረኣኹሞ እገዳ ተባሂሉ ኮልድ ዋር መሰስ ዝበለላ ዓመት 2018 ዮሃና፣ ዮሃና፣ እንቋዕ ሓጎሰካ። ብፍላይ ውጹዕ ህዝቢ ኤርትራ ዓመት ዓመት መግዛእቲ፣ ዓመት ዓመት ንዓኻ ክጸቕጡ ዝመጹ እሞ ብሓያል ቅልጽምካን ሓድነትካን በሎኽ፣ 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 በሎኽ ኢልካ ኣብቲ ዝለዓለ ደረጃ ኣለኻ። ተስግድ እምበር ኣይትሰግድን ምዃንካ ኸኣ 2018 ኣበሲራትልካ ኣላ። ስለዚ ልዕሊ ኩሉ ኸኣ ኣገናዕ ንስለ ሃገርን ህዝብን ኣብቲ ግንባር ዘለኻ ዋርሳይ ይከኣሎ። ኣገናዕ ንብለካ። ሓጎስ፣ ሞሳ፣ ክብሪ ኩሉ ግዜ ምሳኻ እየን እሞ፣ ንሕና ኸኣ ብኣኹም ንኾርዕ እሞ፣ ዮሃና እንቋዕ ሓጎሰኩም፣ እንቋዕ ፍረ ጻማኹም ከኣ ሓፈሰኩም ንብሎም ማለት እዩ። ስለዚ ስጋዕ ሃይ ትብሉኒ፣ ከምቲ ልሙድ ሙዚቃ ገይረ ከጽንሓኩም እየ። ሕጽርን ምቅርን ዝበለ ምስዚ ናይ ሓድሽ ዓመት ከኣ ሓደ ሓደ ደርፊ ኣይስእንን ኢና። ሕጂ ኸኣ ጎበዝ ተሻሞይ፣ ተሻሞይ ላ ንመን ነዛ ሃገር እዚኣ ንኸዳ ዘለና። ስለዚ ጎረባብትና ከዓኑ ንሕና ከኣ ንሻሞ። ናብ ምንታይ? ናብ ልምዓት። እዚኣ 2018 ግን እንታይ እያ? ኣዝያ ኣገዳሲት ንዓና ንህዝቢ ኤርትራ ብኸመይ ክንዳለወላ ኣለና? ብፍላይ ኣብ ዲያስፖራ ዘለና። እቶም ኣብ ውሽጢ ሃገር ዘለዉ ካብ ሃመማ ሓኸለ ስለ ዝፈልጡ ምስኦም ኣይንዛረብን፣ ዓቕሚ እውን የብልናን። ኣብዚኣ ዲያስፖራ ዘለና ግን እንታይን ከመይን ክንገብር ኣለና እያ ትብል ተሻሞ። ሰላም ሰላም ኩልኹም እቶም ሕጂ ትኣትዉ ዘለኹም ካብ ላዕሊ ስጋዕ ታሕቲ ብምልእኹም። ኢሎም ሓደራ ወርቂ ክፍልህ ዓባይ ኤርትራ። መን ወሪስዋ ጮማ ክትሓድር ዓዲ ኮይና ጥዕና ክትነብር፣ ጥዕና ክትነብር። ጎበዝ ክልምን ካብ ዓዲ ሃገር ሓይሊ ኣለዎ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ጎበዝ ወለላ ተወሊድካላ። ዓደይ ኤርትራ ግምጃ ለብሳ፣ ስጋ በሎ ከይጠመቐሳ። ሓደራ ኣለካ ክትሃንጽ ጌርካ፣ ኣለካ ፈጽሞ ኢኻ፣ ፈጽሞ ኢኻ። ወላ ኣሎ ዘይውዳእ ምኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ሃየ ተሻሞ፣ ሽግር ግጠሞ፣ ክብሪ ጀጋኑ፣ ጎበዝ ክልምን ካብ ዓዲ ሃገር ሓየት ኣለዎ። ሕራይ ነመስግነካ ወዲ ትኹል፣ ነመስግነካ ጎበዝ ተሻመወ። ምሽማው ጥራይ እያ፣ ብፍላይ ኣብዚ 2008 ሽሙ ብየማን ብጸጋም ብቕድሚት ብድሕሪት ተሻሚና ተሻሚና። ራይ ሳሙኤል፣ ግጥሚ ሰዲድካ ኣለኻ፣ ባዕልኻ ተተግጥማ ጽቡቕ ነይሩ። ወሰሌ። ኣብ እንታይ እዩ? ኣብቲ ድምፂ ሙዚቃ ድዩስ ዋላ ኣብቲ ሓደ እዩ? ኦኬ፣ እንታይ ትገብሩ መስለኩም? ንስኹም እቶም ከምኡ ትገብሩ ዘለኹም ኣቲኹም ውፅኡ፣ ምኽንያቱ የውፅኹም ኣለዉ እንድዮም። ኣባዩ ደሓን ናተይ ስረብሪቦም ክገድፎ እዮም። ነቕነቕ እዮም ዝብልዎ እምበር ኣይኣትዎን እዮም። ደሓነይ ኣይኣትዎን እዮም። ሓረ ሓረ፣ ታንክ ዩ። ሕራይ፣ ይሪኦም ኣለኹ እንደ ተኣትዉ ተውፅኹም ኣለዉ። እቲ ናተይ ከዓ መስመር ደሓን ንግዚኡ ነቕነቕ ኣብልዎ እምበር ኣይኣትዉን እዮም። ኣጆኹም ስኽፍ ኣይበልኩም። እዚ ሜድያ እዚ ሜድያ ውድብና፣ ውድብ ህዝባዊ ግንባር፣ ሜድያ ህዝብና፣ ህዝቢ ኤርትራ እንድዩ። ደቂ ማሕበር ሎማኖ ትግራይን ሸየጥትን ከዳዓትን ኣብ ከብዶም ቤት ጽሕፈቶም ኣብዚ ጥቓና ከቐርቡ ዓቕምን ብቕዓትን የብሎምን። ንግዚኡ ግን እንታይ ገብሩ መስለካ? ነቕነቕ ትብል። ከምዚ ሓንቲ ጓልሲ ፍሽኽ ፍሽኽ ትብል ጓልን ነቕነቕ ትብል ገረምሲ ብኣጋ ኣይትወድቕን እያ ብሉ ኣቦታትና። ሓቀይ እንዴ? ሓቀይ ደ? ተጋግየ ደ? ከምኡ እንድዮም ድብሉ። እዚ ናትና ካብቲ ኣትዮም ከም ዝነቕነቕ ከብልዎ እምበር ከውድቕዎ ኣይክእሉን እዮም። ግን ብዝያዳ እቲ ናትኩም እንታይ ትገብሩ? ኣብ ናትኩም እንድሕር ከምኡ ጸገም ኣጋጢሙ ስዊች ኦፍ፣ ዳግማይ ከዓ ከምዚኣ ትገብርዋ። ኩሉ ግዜ ኢለኩም እየ፣ እዚ መደብና ብመንግስታዊ ደረጃ ማሕበር ለማኖ ትግራይ ኩሉ ግዜ ኣብዚ ደው ኢሎም ዝሓድሩ ኣለዎም። ንዓና ነዚ ኣብዚ ዘሎ ተሳታፋይ ከውፅኡ፣ ነዚ መደብ ናትና ሃክ ክገብሩ ለይትን ቀትርን ደቂሶም ኣይፈልጡን እዮም። ሰለስተ ቤት ፅሕፈት ኣለዎም። ቦሌ ቤት ፅሕፈት ናይዚ፣ ባዕላቶም ዝብልዎ ሳጓ ኣለዎም፣ ግን ደሓን ትረፈኒ ባ፣ ትረፈኒ እንታይ ገዲስኒ ኣለዎም ሳጓ፣ ኣነ ባዕለይ ዝፈልጦ። ግን ናይዚ ቦሌ ዝብል ቤት ፅሕፈት ናይዚ ሳሙራን ኣብ ስዊዘርላንድ ኣብ ኣሜሪካን ኣለዎም። እቶም ንዓና ኣብዚ ነቕነቕ ደብሉ ብመንግስታዊ ደረጃ ዝተላእኹ ደቂ ማሕበር ለማኖ ትግራይ ማለት እዩ። ካልእ ከዓ ዕሱባት ከዓ ኣለዉ። ኣብ ከብዶም ቤት ፅሕፈቶም እንድሕር ኮይኖም መቸም ከምዛ ናይ ተላ ባይሩ በዛ ሓንቲ ሰዓት ወርቂ ንሃገር ይሸይጥ ሪኢኹም ኢኹም። ወዲ ተላ ባይሩ ኣነ እኮ ኤሪትራዊ እየ፣ ኣነ እኮ ወዲ ዓዲ ኩስተ እየ፣ ዓዲ ስሄል እየ ይብል ኣሎ። ኣቦኡ ብሓንቲ ሰዓት ሸይጥዋ ንኤርትራ ኮይዱ። እሱ ኸዓ ንመለስ እንዳሓፀበ ክነብር እየ ኢሉ መለስ ገዲፍዎ ኮይዱ። ከምኦም ከዓ እንታይ ኢና ንሪኦም ሕጂ? ምስኦም ሕውስ ኣቢልና ምስኦም ተኸድልና ሓላል እዩ። ስለዚ ብዝያዳ ግን ብመንግስታዊ ደረጃ ነዚ ናትና መደብና መደብ ደቂ ሓደ ልቢ ደው ኢሎም ዝሓድሩ ኣለዉ፣ ክዕንዎ፣ ከውፅኹም፣ ከእትዉ ኣይትርእይዎም ኢኹም። ንስኹም ግን ኣነ ርእየ። ቱግ ክትብሉ ከለኹም ጫዕ ኣብልኹም፣ ቱግ ክትብሉ ከለኹም ጫዕ ኣብልኹም እፈልጥ እየ። ሕጂ እዚ እንታይ እዩ ግን? መኸተ ንብሎ ዘለና ደኣ እንታይ ድዩ? ማሕበር ለማኖ ትግራይ ዝወለደቶ ኣንጭዋን ድሙን ከልብን ንወዲ ሳሕል ክስዕር እየ ኢሉ እንድሕር ዝሓስብ ኣሎ፣ ኣብ ቀዳማይ ስርሒትና ኣርኢናዮም። ዝተረፈ ስርሒትና ከዓ ሓፂርን ፅፉፍን እዩ። ከም ዳናሱር ከየፅነትካ ዓጋመ ዝበሃል ዘርኢ ድቃስ የለን። ስኽፍ ከይብለኩም። ናተይ ጭርሖ እዩ እዚ። ስለዚ ኣብ ኣሜሪካ ተቐመጥ፣ ኣብ ቻይና ተምሃር፣ ወዲ ማሕበር ለማኖ ትግራይ ነዚ መደብና መደብ ደቂ ሓደ ልቢ ዋላ እኳ ዓቕሚ ዘይብልካ በዚ ተመጻኻ በቲ ተመጻኻ በቲ ተመጻኻ ንውላድ ሳሕል ክትስዕር ዓቕሚ ስለ ዘይብልካ ክብርኻ ቀኒስካ ጥራይ ሰብ ኣውፅእ ይእቱ። ኣነ ኻ ፖስት ስለ ዝገብሮ ዓሊ ህዝቢ ኤርትራ ክሪኦ እዩ፣ ስክፍ ኣይብለንን። ስለዚ እታ እንኮ ኣማራፂ ካልእ መፍትሒ ስጋዕ ንረኽበላ ማለት እዩ። ሕራይ እምበኣር፣ ሓደ ግጥሚ ሰዲድልና ኣሎ። ባዕልኻ ክተግጥሞ ዕድል ክበካ ሓቢቢ። Leave group, conversation, message, people who message is blocked. መን እዩ ዝኸ? From cancer in Sudan. ሾን እዩ ዝበሃል። ክቡራት ሰብ መርበብ። ኤኒወይ፣ ሓደ ሳሙኤል ዝበሃል ግጥሚ ሰዲድካ ኣለኻ። ግሩፕ እዮም እዚኦም። ኦኬ። ግጥሚ ባዕልኻ ከተንብባ ሳሙኤል ክድውለልካ። ባዕልኻ ምኽንያቱ ሲ ኣለካ እንዲ ትጎረሮኻ፣ እቶም ገሊኹም ገጠምትኻ ገለ እምበር ድላይካ ተልካ ኻ ባዕለይ ዋላ የንበብኩ ሸምደድኩ ስቕ ኢለ ወታእታ እንዳበልኩ ከንብባ ወሓጠልኩም። ድውለልካ ዶ ሳሙኤል? እስኪ ምልክት ግበረለይ። ደሓን ባዕለይ ዋላ ከንብባ። እንብባ ኢሉ ንሱ ኸማን ሕፍር እዩ ድብል መስለኒ፣ ካባይ ይገድድ ይመስለኒ። ኣነ ኸ ሓፋር እንዲ ከምዚ ትፈልጡኒ። ተውለ። እንተትህልወኒ ንመን በቒቖዮ? ካባኻ ዝቐርብ ኣለኒ፣ ኣለኒ ዶ ኢልካዮ? ሕሉበይ ንጹፈይ፣ ህልወይ ሕሉፈይ። ንስኻ እንዳኣልካ መን ኣሎኒ ካልእ? ካብ ራህዋን ጸበባን ጸዊዐዮ ዝሰምዕ፣ ኣብቲ ግዜ ጸሓይ ጽላል ትኾነኒ፣ ኣብ ግዜ ቀዝሒ ሙቐት ትህበኒ፣ ኣብ ግዜ ጸልማት ብሌን ብርሃን ዓይኒ። ንስኻ እምበር ሓየት በኹሪ ሕሳስ ልደ፣ ምርኩስ ሽማግለ ማእገር ንዝተወልደ፣ ርሑቕ ቀረባ፣ ነቒስካ ተውፅእ ንእሾኽ ተኾርባ፣ መዓቀሊ በዓልቲ፣ መዓቀሊ፣ ሶሪ፣ መዓቀሊ፣ መዓቀሊ በዓቲ መጸግዒ እምባ፣ ኣለኹልኪ ትብል ኣብ ሩባ፣ ኣብ ራህዋ ጸበባ፣ በዓል ድርብ ስሕለት፣ ኣፍራዛን ኲናትን፣ ጾር ህዝቢ ተሰኪምካ ሓለዋን ልምዓትን ኣሪእኻዮ ባሕርን ሰማይን መሬትን። ኣዝመራ ፈሲሱ ሓጋይን ክረምትን ሽሻይና ዓሚሩ ቅሚጦን ምህርትን ሳላኻዩ ሓየት ኣንታ ልኡኽ ሰላም። ጽንዓትካ ሰሚሩ ኣላሽ ኢላ ዓለም ተውለ ተውለ። ዕለት 12/24 ሳሙኤል ገብረሂወት። ያ እታ ግጥሚ መስለኒ የሸምደድክዋን። እታ ግጥሚ ግን እዚኣ እያ መስለኒ እንተዘይተጋግየ። ኦኬ፣ ሕራይ፣ ባዕልኻ ተንብባ ነይርካ። ብዝኾነ ግን እዚኣ ብናተይ ዓቕሚ ደንበብኩልካ እያ። ኦኬ፣ ኣንቲቪሩስ ኮኔክሽን ቬሪ ባድ። ዋላ ሕጂ ከመይ ኣሎ? እስኪ ሓደ ሓደ ግበሩለይ፣ እቶም ሕማቕ ትርእይዎ ዘለኹም። እስኪ ሓደ ሓደ ግበሩለይ። ሓደ ሓደ ግበሩለይ፣ እቶም ሕማቕ ትርእይዎ ዘለኹም። እቶም ሕማቕ ትርእይዎ ዘለኹም ሓደ ሓደ ግበሩለይ። ሕራይ እምበኣር፣ ስጋብ ሃይ ትብሉኒ። ንፉዕ ቆልዓ። ሕራይ፣ ኣይተረዳእንን። እዚኦም እንታይ እዮም እዞም? እዞም ኣብ ግሩፕ፣ እዞም ናይ ካንሰር ትብሉ እስኪ ነግሪ መገድና ትርእስትና ከጀመርና ኣብ ሱዳን ዘለኹም ቤት ጽሕፈትኩም እስኪ ርኸበኒ ፕራይቬት ሓደ መራሒ ናቶም ብውልቂ ርኸበኒ። ካብቶም ኣብ ግሩፕ ትጽሕፉ ሸር ትብሉ ዘለኹም ብኣካል ግን ርኸበኒ እስኪ ፕራይቬት ኣብ ዝጠዓመካ መዓልቲ ክንዘራረብ፣ ጓል ተኾንኪ ወይ ወዲ ተኾንኪ። ስለዚ፣ ናብ መደብና ክንኣቱ ኢና። ሕራይ፣ መን እዩ ሓደ፣ ደውለለይ ጽንሕ ኢልካ ኢልካኒ ኣለኻ። ሕጂ ደሓን ዕድል ክንበካ ኢና። ካብ ግሩፕ ክነውጻኩም ረቢሽኩምና ጥሪም ጥሪም እንዳበሉ። ተስፋ ልደት ተኽሉ። ሕራይ ተስፋ ልደት ተኽሉ፣ ኦኬ፣ ጽንሕ ኢልካ ኢኻ ኢልካ ነርካ፣ ሰብ ክትሕልፍ ደሊኻ ኣለኻ ማለት እዩ። ብዝኾነ፣ ሃይ በሉኒ፣ ስጋዕ ሃይ ትብሉኒ። መጀመርያ እስኪ እስኪ መጀመርያ ጽቡቕ ዘሎ ኮኔክሽን እስኪ ሓደ ሓደ ግበሩለይ። ኤደን እድራስ፣ ኣነ ዶ ገጢመያ ባዕሉ መን ሃበኒ ኢልዎ። ተቐይምካ ዲኻ ገጣማይ? ባዕልኻ ክትደግማ ክበካ። ኮኔክሽን ከመይ ኣሎ እስኪ? ኮኔክሽን ከመይ ኣሎ? ሃይ ካ በሉኒ። ንጀምር። ግዜ ክንጥቀመሉ። ሜሪ ክሪስማስ ኩላኹም። ርእሲ ከቢዳ ድያ? ምድላዋት 2017 ኣብ መኸተስ እንታይን ከመይ ክንገብር ኣለና እያ ትብል እኮ፣ እ? ኦኬ። ኣማኑኤል ኣብርሃም፣ ሃይ በለኒ። ኣማኑኤል። ኣማኑኤል ኣብርሃም፣ ኣብቲ ፕራይቬት ሄኖክ ኢልካ ሃይ በለኒ ክበካ እየ፣ ግጥሚ ተለካ። ሃይ በለኒ እቶም ኣብቲ ዘለኹም፣ ዋላ ግጥሚ ተለኩም። ኣይስማዕን ኣሎ። ኣንታ ዝኸምስ ወያነ ተቐይርኩም መስለኒ። ንዓይ ባይ ጽቡቕ ኣሎ። እሞ እንታይ ኣትየ ክወፅእ? ኩላኹም ሕማቕ ኣሎ? ባይ ግን ጽቡቕ እዩ ዘሎ። ወላ ሓንቲ ምልክት ኣይበንን ኣሎ። እስኪ ጽቡቕ ኣሎ ዝብል ሰብ፣ ጽቡቕ ኣሎ ዝብል እስኪ ክልተ ክልተ ግበረለይ። ጽቡቕ ኣሎ ዝብል ክልተ ክልተ ግበረለይ። ጽቡቕ ኣሎ። ኦኬ፣ በረኸት ወልዱ ጽቡቕ ኣሎ። ኮነክሽንኩም ግዝኡ። ከም ናይ በዓል ኤደን ኣብ ገዛና ገለ መለ ዘይሰርሕ ዲኹም ከምኡ ትብላ። ኣራይ ጽቡቕ ኣሎ ኢላ ዋላ ኤደን ከማን ደሓን ኢኺ። ወስኹ ኸዓ ክፍል ኣብሉ። ኦኬ። ኦኬ፣ ዕርዲ ከማን ደሓን ወስኸሉ። ንስኻ እውን ድኽም ኢሉ ዘሎ። ኣይ ጽቡቕ ከም ዘሎ ይርእየኒ ኣሎ። ፈጥፈጥ ኣብልኹም ዘለዉ ሳተን እዮም ረስሓት። ገለ ዘጸንዐ ጽቡቕ ኣሎ፣ ኖ፣ ጽቡቕ ኣሎ። ክንጅምር፣ ምኽንያቱ እቲ ግዜ ክንቁጥብ መታን፣ ተስፋልደት ተኽሉ፣ ተስፋልደት ተኽሉ። ኦቤ። ተስፋልደት ተኽሉ እውን ቴሌፎን ኢኻ ሒዝካ መስለኒ። ኣያ፣ ጣቅ ኣቢሉ ዓጽወና ኣሎ። ኦኬ። ኣብ ኣዲስ ኣበባ መቸም ትፈልጡ ኢኹም እንታይ ኣሎ ከም ዘሎ ትፈልጡ ኢኹም። ኣዲስ ኣበባ ኣብ ትሕቲ ቁጽጽር ኣምሓሩን ኦሮሞን ከም ዝወዓለት ፈሊጥኩም ዲኹም? ዓጋመ፣ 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 ዓጋመ ሕጉም በሉ፣ ማይ ሰቲኹም ጋሕ በሉ። ውዱእ ደርፊ መቸም ሓዳሽ ካሴት ሓቲመ ኣለኹ። የቐንየልና ንብል ከኣ ንሕና፣ የቐንየልና። ኦኬ። ኣምሓርኛ ብሰንኪ ኣምሓሩ ፈሊጥና መቸም። ፐርፌክት ኣምሓርኛ ዝዛረብ ኣነ። ፐርፌክት። ምን አለሽ? ችግር የለሽ። ቼቼ ጥራሕ ኩላ ኮይና። ተፋሊጥና ኢና። እንዴ፣ እንዴ፣ ቃቱ ስኹላ ኣቦስቶ። ኦኬ፣ ክልተ ክልተ፣ ጽቡቕ ኣሎ። ኤደን እንድርያስ። ኤደን እንድርያስ ኣልዒል ኣብሊ። ኤደን ምብላዕ እንድየን ፈትዋ። ኤደንን ሰላምን ጌካ ምብላዕ ምኽሻን ካልእ ዜሮ። ቴሌፎን ምልዓል ዜሮ። ኤደን፣ ሄሎ ኤደን፣ ደሓን ዲኺ? እስኪ እቲ ድምፅኺ ዓው በሊ። ዋላ ኣይተመስሐኽን ኣቲ ሎማዓንቲ ኣውደ ዓመት። ዓው በሊ እስኪ። ኣበይ ጀም ጥራይ ንዓኹም እንድዮም ዘፍርሑኹም እምበር ንዓይ ዳ ደይቀርቡ እንታይ መዓንጣ ኣሎ? ዓጋመ እንታይ ክገብር እዩ ዝኸኣቱ? ባዕሎም ዶ ፍንጀሩ ኮይኖም? ኣብ ኣዲስ ኣበባ ዘሎ ህዝቦም ዘይመዓራረዩስ ኣብ ሚድያ መፂኦም ከመዓራረዩ ኣይሓፍሩን። ኣታ ባዕሎም እኮ ዘይሓፍር በጀካ ድሙን ከልብን ዓጋመን እኮ የለን። ቀፅሊ። ሰላም ሰላም ኩላኩም ብሓባራ፣ እንኳዕ ናብ መስቀል ርሑስ በዓል ልደት ኣብቅዓና። ኣሜን ኣሜን። ድምፂ እንዳወሰኪ፣ ድምፂ እንዳወሰኪ እስኪ። ኣርእስቲ ምድጋም ዳ ኣይፈቱን ድየ ኤዱ። እንታይ ትብል መስለካ ኣርእስትና? ናይ ሎሚ ርእስትና ኣብ ዓመተ 2018 ኣብ ዲያስፖራ ዘለና ኤርትራውያን ማለት እዩ፣ ኣብ መኸተና ክንገብሮ ዝግብኣና ምድላዋት ኣብ ከመይን እንታይን ክኸውን ኣለዎ? ኦኬ፣ ጽቡቅ ኣርእስቲ እያ፣ ብጣዕሚ ደስ ዘብል። ኣብዚ 2018 መደባትና ሓንፂፅና ማለት እዩ። ብዓብዩ እዚ ናይ ሜድያ ማለት እዩ፣ ወላ ኩሉ ማለት እዩ፣ ብሓባር ኢድን ጓንትን ኮይንና ሓድሽ ማለት እዩ፣ መኸተና ኣደሪዕና፣ ሓይልና ኣደልዲልና፣ ተፃብኦ ደው ክንብል ኣለና ማለት እዩ። ቀዳምነት ሃገር ስለ ዝኾነ፣ ገዲፍካ፣ ሽርሕን ጉርሕን ገዲፍካ ማለት እዩ። ብሓደ ኮይንካ፣ ብሓደ ኢድ፣ ሓንቲ ቅልፅም ንትሽዓተ ብሄር ሒዛ፣ ዓወት ንሓፋሽ ትብል። ብሓደ ተደሪዕና፣ ከም ብሓድሽ ታሽሞና ካብ ዘሎ ንላዕሊ ኣበርቲዕና፣ መስተውዓል ኮይንና። ብጣዕሚ ዝገርመካ፣ ኣብዚ ናይ ሜድያ ኣነ ኣትየ ብቀዳማይ እዛ ድራማ ክርኢ ኢለ፣ ብምሉእ በቃ ንሕና ስእሊ ገይሮም እዚኦም ተዋሳእትና ገይሮም ብምሉእ ኢትዮጵያ ተወኒኑ ኣሎ። ኣብዚ ሕጂ ሓንጎልና ከነስርሕ ኣለና፣ በራበር ኣለና። ተኣፋፊ ስራሕ እዩ ስራሕ እዚ። መን እዩ ብናህና ዝፃወት ዘሎ ከነብል ኣለና ማለት እዩ። ኢትዮጵያን ዓጢቖምልና እዮም፣ ብጣዕሚ ሕማቕ እዩ ዘሎ። ደረፍትናን ተዋሳእትናን ሲ ዘኸፍሉ ሓንጎሎም መኺኾም ዝሰርሕዎ ንሳቶም ክበልዕሉ ብጣዕሚ ዘሕዝን እዩ። ብጣዕሚ ተሰሚዕኒ ድራማ፣ እዛ ድራማ ክትብል ትርኢ ኢለ ኣትየስ ብጣዕሚ ሰንቢደ ገርመካ። ወኒኖምና እዮም ዘለዉ። ብቁልቁል እዮም ዓጢቖምና ዘለዉ። ኣብዚ ከዓኒ እዚ ግዝያዊ ታሽሙ ገዲፍና ንሕና ከመይ ጌርና ቀዳምነት ሃገር ስለ ዝኾነ ሃገር ከመይ ጌርና ኣብ መትከልና ጸኒዕና፣ ሓይልና ደሪዕና ንልምዓት ሃገር ትሓተና ነገራት ክንገብር ኣለና እብል። በዚ ኣጋጣሚ እዚ ንዝኾነ ነገራት ክህሉ ክእል እንድዩ፣ ንኣሽቱ ነገራት ክህሉ ክእል እዩ። ተረዳዲእካ ከዓ ሽግራት ክመፅእ ክእል እዩ። ዝኾነ ነገር ክመፅእ ክእል እዩ፣ ብሕጂ ዝመፅእ ማለት እዩ። ከመይ ጌርና ነቲ ሽግራት ፈቲሕና ንቕድሚት ንኸይድ ክንሓስብ ንኽእል ኣለና። እዚኣ ክላቦ ደሊ ንኩላ። እቲ መትከል ከዓኒ ኣብ ዘለኹም ጽንዑ ከም ቀደምኩም ቅድሚት ኢድን ጓንትን ኮይንና ክንከይድ ኣለና ክብል ኣለኹ። ሕራይ፣ ታንኪዩ ብፀይቲ ኤደን እንድርያስ፣ ኣዝየ የመስግነኪ፣ የቐኒለይካ። ሕራይ ሕራይ። ሕራይ፣ ሃይ በሉኒ። ኦኬ። እዩ፣ ንሶም ግን ሕጂ ደውል። ኦኬ። ተስፋልደት ደውል፣ ንድውለልካ፣ እንታይ ኢኻ ትኸውን ዘለኻ? እስኪ። ተስፋልደት ተኽሉ። ኦኬ፣ ተስፋልደት ተኽሉ። እስኪ። ደሓን ነዞም ዓጋመ ከበር ኣይትግበርሎም፣ ከንጥሮም እየ ዳሕራይ። ብዙሕ። ሃሎ ተስፋልደት። ከመይ ውዒልካ? ሰላም፣ ሰላም፣ ሰላም ዲኹሉ? ኣሜን፣ ኣሜን፣ ኣሜን። ሕቢሩ፣ ሕቢሩ፣ ሕቢሩ። ካብ ዝተሓተ ስጋብ ዝለዓለ ነዞም ደቂ ሓደ ልቢ ሰላም ለመ። ሰላምታኻ ጣዕሚ እዮም ዝብሉ ዘለዉ። ቀጽል፣ እንታይ? ኣብቲ 2018 እዚ እውን መኸተና ምድላዋትና ከመይን እንታይ ክኸውን ኣለዎ? ከም ዘለና። ካልኣይ ነገር ኩሉ ናይ ተፅባቶ ዘሎ ኩሉ ነገር ያው ይግባእ ዳርጋ ኩሉ ፈሺሉ እዩ። ኩሉ ገዛ ዘሎ ኩሉ ንሪኦ ዘለና ዳርጋ ባይታ ዘቢት እዩ ሕጂ። ምንም የለን። ሰሜን ዘሎ ፋሕፋሕ ኢሉ ስማዕካ ኣሎ ድዩ? እዎ፣ ስምዓኒ ኣሎ። ቁሩብ ድምፂ ድገም ኣሎ፣ ግን ቀጽል ጥራሕ እዩ። ድምፂ? እዎ። ሕጂ እምበኣርከስ ኩሉ ነገር ማለት ኩሉ እንታ ተመኒና ኩሉ ርኤና ዳርጋ ምርኣይ ንምስማዕ እንዳ ሓይልና ያና ዘረባ እኳ ቶም መርሓባ። ያላ። ይድወል ኣሎ። ናትካ ይውን መስመርካ ሕማቕ ኣሎ። እስኪ ኣጥፋያ፣ ኣጥፋያ ክድውለልካ። ወይ ይድወል ኣሎ። ኣሎ። ኣሎ፣ ቀጽል እስኪ። እጆ፣ ስማዕካ ኣሎ? እዎ፣ ቀጽል፣ ቀጽል። ኣቤት። ኣጥፋኒ፣ ኣጥፋኒ ተስፋልደት። ይተጋገም ኣሎ፣ ወላ ሄሎ ከመይ? ኣጥፋኒ እስኪ፣ ኣጥፋኒ። ይተጋገም ኣሎ። ይተጋገም ኣሎ፣ ሄሎ። ሓሳብ ሕፅር ኣቢለ ክዛረብ እኳ፣ ናይ ብዙሕ ነገር። መስመርካ ተስፋልደት ሕማቕ እዩ ዘሎ። መስመርካ ተዓረየ ክነድውለልካ። ካልኦት ተልዮም ከዓ። ኦኬ። ኣርዓዶም ካሕሳይ። ኣርዓዶም ካሕሳይ ከዓ መስመርካ ኣይሰርሕን እዩ ዘሎ። ሱር እዩ ድብል ዘሎ። ሓራይ። ኦኬ። ኣብዚ ዓርዲ። እስኪ ድምፂ ወስኽ። እምባ፣ ካባኹም ድዩ ካባይ? እንታይ እዩ ኮይኑ? እስኪ ቀጽል። ኣስተኻኽሎ፣ ኣስተኻኽሎ መስመርካ ሙዲር። እስኪ ቀጽል ተዛረብ ሕጂ። ትሰምዓኒ ኣለኻ ሕጂ? እወ፣ ቀጽል። መርሓባ፣ መርሓባ። ከመይ ኣምሲኻ? ሰላም እዩ፣ ሰላም፣ ሰላም። ኩሉ ቦስቶ ድዩ? ኣብ ቦስቶ፣ ቦስቶ። ብወገንካ? ኩሉ ሰናይ፣ ኩሉ ሰናይ። ክብሪ ንኣምላኽ ይኹን። ኩሉ ከማና ይፍጠረሉ። ሕራይ፣ ኣርእስትና እንድሕር ሒዝካዮ ኣለኻ እንታይ ትብለና? ኣርእስቲ፣ 2018 ንሕና ኣብ ዲያስፖራ ዘለና ኤርትራውያን ንመኸተን ንልምዓትን እንታይ ምድላዋት ኣለና እያ ትብል ተዘይተጋግየ መስለኒ። እወ፣ እወ፣ እወ። እንታይ ምድላዋትና ከመይን እንታይን ክኸውን ኣለዎ? ክኸውንሲ ኣለዎ። ግድን። ኦኬ። ኣሎ ደይኮነስ ክኸውን ኣለዎ። ኦኬ፣ መርሓባ። መጀመርያ፣ መላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ 2018 ዓመተ ፍቕሪ፣ ዓመተ ሰላም፣ ዓመተ ምትእኽኻብ፣ ዓመተ ሰላም ክኾነልና እናተመነኹ፣ ንብምልኦም ደቂ ዝምዑት ህዝቢ፣ ደቂ ዝሓላል መሬት፣ መደብና መደብ ደቂ ሓደ ልቢ፣ ዝዓበዩ ዝነኣሱ ካብ ታሕቲ ክሳብ ላዕሊ ሰላም ተብጽሓለይ። ሕራይ። ብምቕፃል ኣብቲ ኣርእስቲ ክኣቱ፣ ምናልባሽ 2018 ንሕና ኣብ ዲያስፖራ ዘለና ኤርትራውያን ምድላዋትና ከመይ ክኸውን ኣለዎ ንዝብል፣ ምናልባሽ ሓደ ዝያዳ እቲ ሓድነትና ክተርር ክኽእል ኣለዎ። ኣብ ነንሕድሕድና እውን ፍቕርን ስኒትን ምክብባርን ክህልወና ክኽእል ኣለዎ። ኩሉ ግዜ ፍቕርን ስኒትን ምክብባርን ሓልዮትን እንድሕሪ ኣብ ልዕሊ ብፃይካ ብፀይትኻ ሓልዮት ዘይሃልዩ፣ ኩሉ ግዜ መፍቶ ፀላእትን ፈተውትን ኢኻ፣ እቲ መፍቶ ፀላእትኻ ኢኻ ትኸውን ማለት እዩ። ስለዚ እቲ ቀዳማይ ነገር ማለት እዩ፣ ንዝኾነ ክትገብሮ ትሓስብ ማለት እዩ፣ እቲ ፍቕሪ፣ እቲ ሓልዮት፣ እቲ ምክብባር ክህሉ ክኽእል ኣለዎ። እሱ እንተ ደኣ ሃልዩ ከዓኒ ዝያዳ እቲ ሓድነት ይመፅእ ማለት እዩ። ስለዚ ነዚ ክንገብር ክንክእል ኣለና። ኣብቲ ናይ 2017 ዝነበረ 2018 ዝሓየለን ዝበለፀን ኣብቲ ኣብ ነንሕድሕድና እቲ ናይ ምክብባር፣ እቲ ፍቕሪ፣ እቲ ሓልዮት ክነግስ ክኽእል ኣለዎ። እንተ ደኣ ጌርና ኩሉ ግዜ ፀላኢና ኣብ ውሽጥና ንክኣቱ ቦታ ዝበሃል የብሉን። ምናልባሽ እቲ ሓድነት፣ እቲ ፍቕሪ፣ እቲ ሰላም ኩሉ እኮ ኣብ ውሽጥና ዋላ እኳ እንተሃለወ ሓደ ክልተ ነገራት ኣብቲ ናይ 2017 ዝተምሃርናሉ ወይ ዘጋጥመና ዝነበረ ዓው እንዳበልካ እስኪ ብፃይ ዕርዲ፣ ዓው እንዳልካ። ዝነበረ፣ ዝያዳ ግን ሕጂ 2018 ኮምፕሊትሊ እቲ ኣወንታ ከም ኣወንታ ኢና ንሪኦ። እቲ ኣሉታታት ዝነበረ ናይ 2017 ኣብ 2018 ግን ሙሉእ ብሙሉእ ተመዓራርዩ ዝያዳ ንቕድሚት ክንስጉም፣ ዝያዳ ሓድነትና ክድልድል፣ ንክመፀና ንዝኽእል ተፃብኦታት ከዓኒ ብመትከል የማን ፀጋም ከይበልና፣ እዝን እትን ከይበልና ኣብ መትከልና ፀኒዕና ነዛ ኣዚና እንሕበነላን እንኾርዓላን ሓላል ዝኾነት መሬት፣ መሬት ብፁዓን ጀጋኑ ሰማእታትና ኣብ ምህናፃን ኣብ ምልማዓን ናይ ነፍሲ ወከፍ ሓላፍነትና ስለ ዝኾነ፣ ነዚ ንቕድሚት ጌርና ክንስጉም ጥራሕ እዩ ዘለና። ዝመፀ ይምፃእ ብዘየገድስ፣ ልዕሊ ዝኾነ ነገር ኣብ ነንሕድሕድና እቲ ፍቕርን ሓልዮትን ምክብባርን ክንገብር ክንክእል ኣለና። ሓድነትና ኣትሪርና ጥራሕ ንቕድሚት ጥራሕ ክንከይድ፣ በዓል ሕደር ዘድልዮ ኣይኮነን። ኣብዚ ሰዓት እዚ ንልምዓትን መኸተን ኩሉ ንቕሓትን ምስትውዓልን ክብ ኣቢሉ ንቕድሚት ጥራሕ ክቕፅል ክኽእል ኣለዎ ጥራሕ እየ ክብል ዝኽእል ናይ ሄኖጋ። Thank you. በቲ ዝሃብካኒ ዕድል ካብ ልቢ የመስግን። ኣነ እውን ኣመስግነካ ብፃይ ዕርዲ። ጀጋኑ ሰማእታትና ይኹን። ኣሜን። ዓወት ንሓፋሽ። ዓወት ንሓፋሽ ብፃይ ዕርዲ። Thank you፣ የመስግነካ። ኦኬ። Welcome. ኦኬ። ኣራይ። እቶም ድምፂ ኣይመሓላለፍን ኣሎ ትብሉ፣ እተን ቴሌፎን ኣጥፊእኹም ከም ብሓድሽ እተዉ። ካልኣይ፣ እዛ ፀርፊሲ ግደፍዋ ተባሂልና ነይርና። ነዚ ኤቨን ክብሮም ሓንቲ ሰከንድ እኮ እያ ትወስደለይ ንዓይ። ኣንጥሮ ጥራይ ዝብል ሓበሬታ ሃቡኒ፣ ከምዛ ወዲ ሰሌዳ ሃበኒ። ኣንጢረዮ እኮ። ኮይዱ። ደኺሉ ኣዲስ ኣበባ እንድኺድ ሕጂ ሰብኣይ ተኾይኑ፣ ትግራዋይ ተኾይኑ። ኣይ ናይ ኢትዮጵያዊ ኢልና ኣዲስ ኣበባ ኺድ፣ ኣብዚ መኽዶ ብለና ዘሎ። ባዕለይ ኣንጢረዮ ስለ ዘለኹ፣ እተን ጸሓፈን ከኣ ይመጻ ኣለዋ፣ ከንጥረን እየ ንዐን ከኣ። ሰኸፍ ኣይበልኩም። ስለዚ ሕጂ ብዛዕባኡ ቁሩብ ቁርብተይ ከም ሰብ ኣይትመልሱሎም፣ ዓቕሊ ግብር ኣብሉ። ዓቕሊ ተጌርኩም ከኣ ባዕለይ ኣለኽዎ። እቶም ድምፂ የለን ትብሉ ዘለኹም ከኣ ድምፂ ንምንታይ ድዕፀወኩም ዘሎ፣ እሶም ስለ ዝዓፅኹም ዘለዉ እዮም። እንታይ ትገብሩ ግን ኣቲኹም ስዊች ኦፍ ጌርኩም ዳግማይ ተመለሱ። እቶም ዝፃረፉ ዘለዉ ግን ኣይትፅረፍዎም ፕሊስ፣ ኣይትመለሱ። እቲ ኮሜንት ናትና ሃናፂ ተዛረቡ፣ ሃናፂ ጥራይ፣ ሃናፂ ጥራይ ክንርኢ ኣለና። ንዕኦም ነዞም ደቂ ማሕበር ለማኖ ትግራይ ባዕለይ ኣለኽዎም። ኣነ ምስ ወዳእኹ ኩሎም ባዕለይ ኣለኽዎም፣ ባዕለይ። ሕጂ ነዚ ኤቨን ክብሮም ዝብሎ ኣለኹ፣ ምሽ ኣንጢረዮ እንዲ ሕጂ እተን ዝፀሓፈን ኮሜንት ኸ ክኣርየን እየ ከምዚኣ ገይረ። ስኽፍ ኣይበልኩም። እቲ ዘሕዝነኒ ብስም ኤርትራ ኸውን እቲ እንታይ ትበሃሎም እንዲ ይሓፍሩ ከማን። ኦኬ። ዳግማይ ቴሌፎን ዓፂና ንውላዕ ኣለና። ሓንሳብ ዓቕሊ ግበር ንእሽተይ። ድምፂ ትሒቱ ንምንታይ ቴሌፎን ኣጥፍየ ኣለኹ ኣነ ንገዛ ርሰይ ሓንሳብ። ኦኬ። ኣጢረየ ኣይትመልሱሉ። በዓል ኤደን ትፅሕፍሉ ዘለኹም ነዚ ወዲ ማሕበር ለማኖ ትግራይ ዕድል ኣይትሃብዎ። ክንደይ ድያ ዘላ ደቂ እራይ ወዲ እራይ ስቕልኩም ከበር ኣይትግበርሎም፣ ኣይትመልሽሎም። ድሓር ክሬዲት ትብዎም ኣለኹም። ኣብዚ ኮሜንት ናትና ሃናፂ ጥራይ ዋላ ነዚ ንዛረቦ ዘለና ኣብ ዓመተ 2018 ከምዝን ከምዝን ክኸውን ኣለዎ ምድላዋትና፣ ከምዝን ከምዝን ኣፃፊፍና ከምዚ ክንዳሎ ኣለና። ከምኡ እንዳበልካ ይትፀሓፍ ኣብቲ ኮሜንት ንገዛ ርእሱ መዓት መሃሪ ኣሎ። መዓት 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 መዓት። ስለዚ ከምኡ ግበሩ። እቲ ሕራይ ወዲ ጣባ እንድሕር ኣትዩ ኣሎ፣ ኣበይ ንክንቦ ኢና ዕድል ፀገም የለን። ቴሌፎን ሓንሳብ ስፔንድ ገይረ ኣለኹ። ስጋብ ትውላዕ ዓቕሊ ግበሩ። ምክንያቱ እቲ ድምፂ ናተይ ከማን፣ ኦኬ። ኦኬ፣ ሕራይ። መርሓባ፣ መርሓባ፣ ብጻይ ሄኖክ። መርሓባ ብጻይ ተስፋ ኣለም። ናተይ እኮ እዞም ቆማላት ኣይሕዝዎን እዮም። ዝሕዝዎ ኣይኮነን። ኣንተ ኸው ንዓኻ ዝሓን ፈልጦም ንመን ከም ድሕዙ ፈልጡ እዮም ሰም። ንመን ከም ድሕዙ መጀመርታ፣ ኦኬ፣ ከዲፈካ ንመጀመርታ ብሙሉእ ንህዝቢ ኤርትራ እንኳዕ ኣብዚ ሓድሽ ዓመት ኣብቅዓና፣ ርሑስ በዓል ልደት ይግበረልና። ኣሜን። ከምኡ እውን ደቂ ሓደ ልቢ እንኳዕ ኣብዚ ኣብቅዓና። ጽቡቕ ኣርእስቲ እንዲኻ ኣምጺኻዮ። ሎም ምሸት 2018 ከመይ ተዳሊና ኣለና ክንብል ከለኻ እኮ ተዳሊና ኢና ዳርጋ ክብሎ ዝኽእል ኣነ። ድፍረት ዳ ክውስኸሉ እምበረይ ድልዋት ኢና ዘለና። ዳርጋ 100 ካብ 100 ድልዋት ኢና ዘለና። 2017 ነዞም ገፈፋን ካምሲን ደምጾም ዶሮናን ዳርጋ ደምሲስናዮም ኢና። ሕጂ ከኣ ንሕና ተተኻኣልና 2018 ሲ፣ ሓደ ልቢ እንዲና ዘለና። ግን ዝከኣለና ከኣ ቅድም ክረድም ኮነ ዝብሎ ነቶም ቆማላት ዓጋመ ከምዚ ካብ ኣዲስ ኣበባ ሕጂ ዝጓሓፉ ዘለዉ ዋላ ተትርኮላት ኣድያ ዋላ ሓንቲ ብሊኮ ተሰኪምና ከድና ዚ ቀዳምነት ምንዳር ከም ዝበላሉ። ሓንቲ ባዴላ ዲና ከኣ ኢደ ኢድካ ምባል ጥራይ እምበር ሕጂ ነዞም እንታይ እሞ ክብሎም ዋላ ከብቲ ሕርሻ ዘይፈልጦ እንስሳ ዘይክብሎም መጽናዕቲ ክሳብ ሕጂ ዓጋመ ክፍሊ ሕርሻ ዘይፈልጦም እንስሳ ይክብሎም መጽናዕቲ ዝገብሩሎም ዘሎ ዓለም። ድሑራት ፍንፉናት ነዚኦም ሲ በቃ ኣብ ዓድና ክንደይ ኣቱ ጌርካ ከመይ ጌርና ጥራይ ሕና ትርኮላታትና ወላ ስጋብ ሕና ሲ ክንዓጽዎ ጥራይ ቀዳም ገጾም ልምዛጾም ከርእዮም የብልናን። እምበር ነዚ ካልእ ነዞም ገፈፋ ዝመጹ ገፈፋ ደምጽኡ ውሕጅ እሶም ዳርጋ ኣፍሺልና ኢና፣ ዳርጋ 100 ካብ 100 ሃሪምና ኢና። ሕጂ ኸኣ ኩላና ደቂ ኤረይ ከኣ ሓደ ልቢ ሓደ ኣካል ኮይንና 2018 ከም ዘይንቀሳቐሱ ክንገብሮም ኣለና። 2018 ግና ደፊረ ድልዋት ኢና ዘለና። ወላ ሓንቲ ምድላዋት ኣየድልየናን እዩ ዝብል ኣነ። በቃ ዳርጋ ኩሎም ሒቖም ሴርናዮም ኢና። ምቕሩብ ኣየድልየናን እዩ። ድልዋት ኢና ዘለና። እንታይ እሞ ኣድሊና? ዳርጋ ተዳሊና ኢና ዘለና ክብለካ ዝኽእል ማለት 2018 እንተ ኣምጺሓ ክሳብ ኣትሪፋና ዝብላ እምበር፣ እዚ 2017 መንገዲ ርኢና እዩ። ኦኬ። ድልዋት ኢና ዘለና ክንብል ዝኽእል ኣነ። ኦኬ፣ ሕራይ ተስፊተይ ኣዝየ የመስግነካ። ኣነ እውን ብልቢ የመስግነካ ብጻይ ሄኖክ። ታንክ ዩ። መርሓባ፣ መርሓባ። ቻው ሓቢቢ። ቻው። ኦኬ። ኣነ ዝገርመኒ ነገር እንተሎ፣ ንስፍራ ጀጋኑ ሲ መሸቀጢ ድገብርዎ ደቂ ማሕበር ለማኖ ትግራይ። ሰገነይቲ፣ ዓዲ ቀይሕ፣ ዓዲ ኳላ፣ ኣንታ ከመይ ዓይነት ረሳሓት፣ ኣንታ ተኳን ዘሎ ኣብ ዓጋመ ሲ ድሊት እኮ እዮም። ኣታ እዚኦም ፍሊት ጌርካ፣ ንሽሕ ሓመማ ኢሎም ሓንቲ ፍሊት ክብሉ ሓቆም እኮ እዮም። ነዚኦም ብኸምኡ ጌርካ ኢኻ ተጽንቶም። ጽቡቕ ደይፈትዉ ተካል ጎረቤት ፈጢርልና ኣምላኽ። ካብዚኦም ጎረቤትካ ሲ፣ ዳዕሽ እኮ እዮም። እኮ ንዑ ኮንጥሮ ጸኒሐ። ሕራይ ድውለልኩም እየ፣ ደዊልኩም ጸኒሕኩም ተኾንኩም። ኦኬ። ሕራይ። እስኪ እኮላ፣ እኮላ። በቶም ናይ ግሩፕ ሲ ደሓን። ኦኬ። እስኪ ብርሃነ በየነ። ብጻይ ብርሃነ በየነ፣ ትከታተለና ኣለኻ ዲኻ መስመር ዋላ ወጻኢ ኢኻ ዘለኻ? ሕራይ፣ እስኪ እንታይ ትበና ደሓነይ? እንታይ ትበና? እዛ ኣርእስትና እንታይ ትብል ኣላ? ምድላዋትና እዞም ኣብ ዲያስፖራ ዘለና ኣብ 2018 ሲ ኣብቲ መኸተና ሲ ከመይን እንታይን ክንገብር ኣለና ወይ ክኸውን ኣለዎ እቲ ምድላዋትና? እቲ መኸተ። እወ፣ እቲ ኣብ መኸተ ማለት እዩ። ንሕና ኣብ ዲያስፖራ ንርከብ ኤርትራውያን ኣብ መኸተና ክንገብሮ ዝግባኣና ምድላዋት ኣብ ከመይን እንታይን ክኸውን ኣለዎ? ግርም፣ ሕጂ፣ ብቐዳምነት እንኳዕ ናብ በዓል ኣብጽሓኩም ንሕና ክርስትና ክንብላ ዘለይ። ኣሜን፣ ኣሜን፣ ኣሜን ይብሉ ኣለዉ። ስጋ ንራኸብ ንኩልኹም ርሑስ ሓድሽ ዓመት ይግበረልና። ዓመት ኣሜን። ሰላም፣ ዓመት ቅሳነት። ኣሜን። ኣብታ ሕቶ ክምለስ ግን ኣብ 2017 ወዲና 2018 እወ። ከመይ ክንከውን ኣለና ከም ሃገራውያን ንዝብል፣ እቲ ኩሉ በርዒኑ እዩ። ነቲ በርዒኑ ዘለኻ ንሕና ሕጂ ነዛ እውን ዝኾነት ኤርትራና፣ ክንሃንጽን ሕጂ ገና ሰብሲብና ምስቲ ዋርሳይ ይከኣሎ ኣጆኻ ክንብልን እዚኣ ክስምረላ ይብል ማለት ኩልና ኢደ ኢድካ ተኢልካ እታ ሃገር ስለምና እታ ሃገር ምጽብባቕ ናይታ ሃገር ጥራይ ተሪፍና ኢለ ዝኣምን ኦኬ። ኩሉ በርዒኑ እዩ። ኦኬ፣ ኦኬ። ስለዚ ንሕና ከም ሃገራውያን ነናሕድ ስኒትን ሓድነትን ጌርና ዘሎ ዘይድሊ ነገራት ንድሕሪት ኣዕሚቑና ቀቢርና ንቕድሚት ንኺድ ጥራይ። ኦኬ። ታንክ ዩ። ኣዝየ የመስግነካ ብርሃነ በየነ፣ የመስግነካ። ታንክ ዩ። ገንዘብ። መርሓባ፣ መርሓባ። ሰናይ ምሸት። ኣሜን። ንኹላህና ኣሕቢሩ፣ ንዓኻ ንስድራ ቤትካን መደብና መደብ ደቂ ሓደ ልቢ ኸዓ እንኳዕ ናብ ዝብቃዕካያ ትብል ዘላ። ታንክ ዩ። እንኳዕ ኣብ ዝብቃዕና። ኣጆኹም ጥራይ ንኺድ ጥራይ ደቂ ጥራይ ኣጆኹም በርትዑ። ኦኬ፣ ሕራይ። ሕራይ። ሃይ በሉኒ። እኮ። እዞም ደቂ ዓድዋ፣ ደቂ መቐለ ባዕለይ ኣለኽዎም። ንስኹም ጥራይ ጠጥዑሙ ጸሓፉ፣ ንዕኦም ትም ኢልኩም ሸለል በልዎም። ባዕለይ ቀርድዶም እየ። እዚ ብስም ኤርትራ እናሸቀጥካ፣ ኣነስ ትግራዋይስ መዓስ እየ ኣነ ትግራዋይ እየ ድብል? ኣታ ኣነ ትግራዋይ እየ ኣብ ደርፊ ጥራሕ እዮም ከምኡ ድብሉ። ኦኬ፣ እቲ ዘመን ዝበሃል ኣልግሶ። ኣልጊሰዮ፣ ኣልጊሰዮ፣ ሓርበኛ ማማና፣ ኣልጊሰዮ። ዘመን ዝበሃል የለ፣ ዋላ ግዜ ዝበሃል የለ። ሕጂ ኣንጢረዮ። ኦኬ። ኦኬ። ኣንቲ። ሕራይ። እስኪ ገለ በሉና። መን ኣሎ ካልእ? እስከ ሓንቲ ሙዚቃ እሞ ክጋብዘኩም፣ እንድሕር ከምኡ ኮይኑ ድሕርሕር ተኢልኩም፣ ብዓቕመይ ቻርጅ ገይረ ኣለኹ። ቁሩብ ተይ ባዕለይ ከዓ ሓደ ሓደ ብል። ዘመን ደሓን ዝጸሓፎ እዩ ድመጽእ ዘሎ፣ ባዕለይ ኣንጥሮ ደሓን፣ ኣንጢረዮ እየ ከይዱ እዩ። ኣይክረኽበናን እዩ። ኦኬ። ኦኬ። መቸም ኣብ ምጻእ። ንዓ፣ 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 ሓደ። ኣቢለየን ዘመን ስኸይዱ፣ ሓደ ኸዓ መፂኡ ኣሎ። ዘመን ስኸይዱ፣ ኤፒኤልኤፍ። ኣንጢረዮ ኸይዱ። ሓቅነት ምስ ሰዓረ። በረኸት ዓጋመ እንታይ ሰብ፣ ካብ መዓስ ሰብ ኮይኑ? ሕራይ። ዓደይ ዓለመይ። ሄሎ። ሕራይ፣ ወልካም፣ ወልካም። ቀጽል፣ ወጽል፣ ሕራይ። እቶ። ሕራይ፣ እስኪ። ኦኬ፣ ሃይ፣ እታ ነይራ ኣጋጣሚ ኣይረኣኻያ መስለኒ። ከመይ ከ ሰላም ድዩ? መጀመርያ ኩላትኩም ሃገራውያን መስከረውያን። ኩሉ፣ ኩሉ ሰላም፣ ሰላም ይብሉ ኣለዉ። በዚ ኣጋጣሚ ሰላም ይብሉ ኣለዉ። መደብና መደብ ደቂ ሓደ ልቢ ንዓደይ ዓለመይ ደይ መርዓና ብጣዕሚ ሕማቕ ስምዓና ይብሉ ኣለዉ። ኣጋጣሚ ንዓኡ ትኸውን ጓል ኣይተረኸበን ይብሉ። ሕራይ፣ ቀጽል። ቀጽል፣ ቀጽል፣ ንስሓቕ እዩ። ኣራይ፣ መጀመርያ፣ ርሑስ በዓል ልደትን ርሑስ ሓድሽ ዓመትን ክገብረልና ይምነ ማለት እዩ። ኣሜን፣ ኣሜን። ብምቕጻል ኣብዚ 2017፣ 2018፣ ከነተግብሮም ዘለውና ነገራት ብዙሓት እኳ እንተለዉ፣ ግን ገለ ገለ ካብኣቶም ንጠቐስ ማለት እዩ። ትስማዕ ኣለኹ ዶ ክቡር ብጻይ? እወ፣ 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 እወ። እወ፣ እዚኣ ቴሌፎነይ ቁሩብ ጸገም ስለ ዘለዋ። ኣረ፣ ቀዳማይ፣ ንሕና ኤርትራውያን እቲ ፍቕርናን ሓድነትናን ካብዚ ዘለዎ ንላዕሊ መሊስና ከነደልድሎ ክንክእል ኣለና ማለት እዩ። ኣብ መንጎ ገለ ገለ ሃገራውያን ዘሎ ቂምታ ኣይኮነን እዩ። ከም ሰብ ንቃየም እንዲና። እዚ ቂምታ እዚ ክተርፍን ብሓደ ህይወትን መንፈስን ን2017 ኣለና። ካልእ ብዝኾነ፣ ኣገን ካብ ክውንነት ዝረሓቐ ነገራት፣ ብኦም ዝጸለዉ ክንከውን የብልናን። መስተውዓልቲ ክንከውን ክንክእል ኣለና። ኣብ መንጎ ሃገራውያንን ትሕቲ ሃገራውያንን፣ እቶም ትሕቲ ሃገራውያን ኢና ንጽውዖም ወይ ንዛረቦም ዘለና ኣሕዋትና ምዃን ሓንቲ ነገር ክንዝንግዓ የብልናን። ኣብ መንጎ ኤርትራውያን ሃገራውያንን እቲ ዘሎ ፍልልያት ናትና ኣጽቢብና ብሓሳብ ክንረዳዳእ፣ ሓንቲ ዕላማ ንሓንቲ ኤርትራ ክንሰርሕ መስመርካ ብጣዕሚ ሕማቕ ኣሎ፣ ዓደይ ዓለመይ። ሄሎ። ሓደ ሰብ ክንርድኦን ረብሓና ዘለና። ኣገን እቶም ኣብ ሱዳን ብሕማም ካንሰር ዝሳቐዩ ዘለዉ ኣሕዋትና፣ ኣብ ልዕሊኦም ቆላሕታ ክንገብር ኣለና። ብዓቕምና ኣብ ጸገማቶም ተዋሳእቲ ክንከውን ክንክእል ኣለና። እዞም ኣብ ሱዳን ዘለዉ ሕማም ካንሰር ዝሳቐዩ ዘለዉ እቶም ጥራይ ዘይኮኑ፣ ዋላ እቶም ኣብ ዲያስፖራ ኣብ ኤሮፓ ምሳና ዘለዉ፣ ማሕበራዊ ጸገማት ዘለዎም፣ ከምኡውን ናይ ጥዕና ጸገማት ዘለዎም ኣላሊና፣ ዓቕምና ክነበርክተሎምን ክትሕግዞምን ክንክእል ኣለና ማለት እዩ። ምትሕግጋዝ፣ ክንተሓጋገዝ ኣለና ማለት እዩ። እዎ፣ ክንተሓገዝ ክንክእል ኣለና ማለት እዩ። ግን I hope so ትግበራ ኣለዎን ማለት እዩ። ኦኬ፣ ራይ። ሓሳባት ኣብዚ ወዲአ ኣለኹ። ብዝኾነ ታንክ ዩ። ዝበልኩም ስራሕ ሰዓት ኣኺሉኒ። ሕራይ፣ ሕራይ፣ ተረዲኒ፣ ተረዲኒ። ዓደይ ዓለመይ፣ ታንክ ዩ ሓቢብየ፣ ታንክ ዩ፣ ታንክ ዩ፣ ኣመስግነካ። ኦኬ፣ ኦኬ፣ ባይ። ሕራይ። ኦኬ፣ ሃይ በሉኒ እስኪ፣ ብዝያዳ እቶም ፕራይቬት ዘለኹም ሃይ እስኪ በሉኒ። ሃገረይ left the group። ኦኬ፣ ዕምባባ ሃገረይ left the group። ኦኬ። ኦኬ፣ ሕራይ እምበኣር፣ ኦረዲ ኩሉ ኢልኩሞ ኢኹም፣ ዝበሃል ነገር እውን ብዙሕ የለን። ምናልባት እንታይ እዩ እቲ መኸተ ኣብዚ 2018 ሲ እንታይ ኢና ክንገብር ዘለና፣ ከመይን እንታይ ክንገብር ኣለና እዩ። ንገብሮ ፍሉጥ እዩ፣ እንታይ ክንገብር እውን ፍሉጥ እዩ፣ ከመይ ከም ንገብር እውን ሓቀይ ፍሉጥ እንዲ መስለኒ። ሕጂ መኸተ ክንብል ከለና ኩሉ ግዜ እንታይ እዩ እቲ መኸተ ንብሎ ዘለና? ኩሉ ግዜ ካብ መኸተ ክንወፅእ የብልና። ንሕና ምናልባት ኣብዚ ዝሓለፈ ኣብ መኸተ ግዜ ነርና፣ ውሕጅ እውን ኣለና ስቲል። እቲ ሓይልታት ምክልኻል ኤርትራ ናትና ደሎ እኮ ካብ 91 ኣትሒዙ ስጋዕ ሕጂ እውን ኣየዕረፈን፣ ኣብ መኸተ እዩ ደሎ። ንመን? ንጸላእትኻ ምምካት እዩ። ምኽንያቱ ቁርን ኣስሓይታን ክህረም ከሎ በቲ ሓደ ሸነኽ ከኣ ባዴላ ሒዙ ከሎ ኣብ መኸተ እዩ ደሎ። ሕጂ እዞም ኣብ ዲያስፖራ ዘለና ኸ እንታይ ክንገብር ኣለና? እዚ 2018 ሓደ ምናልባት እዚ ጸላኢና፣ ጸላኢና፣ ጸላኢና ንብል። ጸላኢና መን እዩ? ኣብ ዓለም ጸላኢና በጀካ ጎረቤት ኢትዮጵያ ካልእ ጸላኢት ሃገር ኣላ ክንብል ኣይንኽእል ኢና። ዋላ ተለዋ ዓቕሚ ናተን ውሑድ እዩ። ካብ ዝውለዱ እቲ ሓደ ቢዕቢዕ ብል፣ እቲ ሓደ ውሕውሕ ብል፣ እቲ ሓደ ኛው ብል፣ ሰላም ዝበሃል ነዚ ሃገር እዚ ከሊኦሞ ዘለዉ እዞም ኢትዮጵያ ዝበሃል እዮም። እቲ ሓደ ብቋንቋ ኣምሓርኛ ዝዛረብ፣ እቲ ሓደ ብቋንቋ ስዋሂሊ ዝዛረብ፣ እቲ ሰላም ዝኸልኣና እዚ ጎረቤት እዚ ንብሎ ዘለና እዩ። እዚ ዘርኢ ናይ ኢትዮጵያ ንብሎ ማለት እዩ ኩሉ ግዜ። ሕጂ እዚ እዞም ኩሎም 90,000 ክኸፈሉ ከለዉ እኮ ንጣልያን ኢሎም ኣይተኸፍሉ፣ ንእንግሊዝ ኢሎም እኮ ኣይተኸፍሉ። ዘይተኸፍለ ማለት ኣይኮነን፣ ግን እቲ መሪር ዝተኸፍለ ምስ ኣንጻር ኢትዮጵያ እዩ። እንታይ ኢልናዮም ከ ንኢትዮጵያ ንሕና? ማይ ሃቡና ኣይበልናዮም፣ እኽሊ ሃቡና ኣይበልናዮም፣ ጀበና ሃቡና ኣይበልናዮም፣ ኣይወረርናዮም፣ ኣይሓሰናሎም፣ ኣይሰረቕናሎም። መንነትና ኤርትራውያን ኢና። ሃገረ ኤርትራ ትበሃል ኣላትና። ንሕና ጎይቶት ናይ ዓድና እያ፣ ናይ ሃገርና እያ። እዚኣ እታ ጠንቂ። እሶም ከ እንታይ እዮም ዝብሉ? ንሕና ብዙሓት ኢና። ኣብ ዓመት ሰለስተ ግዜ እንድወልዳ ኣዴታትና፣ ዝሃለቐ ተሃለቐ፣ ኲናት ዝቐጸለ ተቐጸለ፣ ቅጭጭ ኣይብለናን እዩ፣ ኲናት ክቕጽል ኣለዎ ብሉ። ዝሓቶም የለን። ከምዚ ዝበልኩም ኣብ ዓመት ሰለስተ ግዜ እንድወልዳ ኣዴታቶም። ንቻይና ትወዳደራ ሃገር ተላ እኮ ኢትዮጵያ ጥራሕ ትወዳደር። ብዜጋታተን ደይሓማ፣ ኣበይ ከም ዘለዉ ዜጋታተን ደይፈልጣ፣ ኣበይ ከም ዝውዕሉ ደቆም ደይፈልጡ፣ ምስ ወለድዎም ኣበይ ከም ዘለዉ ደይፈልጡ ኢትዮጵያ ጥራሕ እዮም። ምኽንያቱ ሰብ ክንዲ ዝሃለቐ ህለቕ፣ ክንዲ ዝወሰደ ህይወት ይሰድ። ኲናት ክቕጽል እዩ ክብል ከሎ ሓደ መራሒ እንታይ እዩ? ኣብ ምንቲ ምንታይ ድብል ህዝቢ ክህሉ ነይርዎ ዶ? ንምንታይ ኢልካ ኢኻ ኲናት ትቕጽል? ንሕና መቐለ ከይድና፣ ኣኽሱም ከይድና፣ ሽረ ከይድና? ኣይከድናን። ኣበይ ደኣ? ኣብታ መሬትና ኣለና። ቀዳማይ ዙርያ፣ ካልኣይ ዙርያ፣ ሳልሳይ ዙርያ ሃገር ከልምዕ ኢሉ ወፊሩ። ንሕና እንዳደኸና፣ ንሕና እንዳለመና ከማና ክትልምኑ ኣለኩም ድብል መንግስቲ እንድሕር ኣሎ፣ ዝተወልደ ተተወልደ ኣብ ዓለም እቲ ዝኸፍአ ጸላኢና ኢትዮጵያ እዩ። ምኽንያቱ ሃይለ ስላሴ ርኢናዮ፣ ደርጊ ርኢናዮ፣ ቅድሚኡ ዝነበሩ ገዛእቲ ናይ ኢትዮጵያ ርኢና። እዚኦም ከኣ ርኢኹሞም ኢኹም። ወደይ ኣበይ ከይዱ ኢላ ትሓትት ኣደ፣ ወደይ ኣብ ምንቲ ምንታይ ከይዱ ዝስዋእ ኢላ ትሓትት ኣደ። ዝኾነ ኢትዮጵያዊ ሃገር ክሃንጽ፣ ሃገር ከልምዕ ኢዱን እግሩን ዝሰንከለ የለን። ኢዱን እግሩን ዝሰንከለ የለን። ምኽንያቱ ዝሰንከለ ነይሩ እንተትኸውን ካብ ቀዳሞት ገዛእቲ ናቶም ምረኣና። ግን ኢትዮጵያ ትበሃል ሃገር ብብዝሒ ቀዳመይቲ ወይ ካልኣይቲ በላ ደሓን፣ ብብዝሒ ዋላ ከማን ቀዳሞት ተበልካዮም ጸገም የለን። ዝኾነ ኢትዮጵያዊ ንሃገሩ ክከላኸል ዝተሰወአ ኢትዮጵያዊ የብሉን፣ በጀካ ክዘምትን ክወርርን። ናብ ዝኾነ ክዘምትን ክወርድን እዩ። ዓጽሙ፣ ደሙ ንሃገር ክከላኸልን ከልምዕ ኢሉ ክዕ ይፈልጥን እዩ። እቲ ዝገርመኒ ማለት እዩ፣ ዘይናትካ ኣይናትካን እዩ ዘይፈልጥ ህዝቢ እንተሎ ህዝቢ ኢትዮጵያ ጥራይ። ባሕሪ፣ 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 ባሕሪ። ባሕሪ ናይ መን ባሕሪ? ሓንቲ ላም ናተይ ተኾይናስ ናተይ እዩ ድብለኒ ከመይ ገይሩ? በየናይ ዓንቀጽ? ዝተወልደ እንተተወልደ ኣብ ኢትዮጵያ ዘሎ ንግስነት ሕልሙ እንታይ እያ? ዓባይ ትግራይ ምውናን፣ ዓባይ ኢትዮጵያ ምስፋሕ፣ ባሕሪ ደላታ ሃገር ክትከውን ኣለዋ። ዝተረግመ ሃገር ዳ ባሕሪ ስትረፍ ቀላይ ከማን ይብሉን። ከመይ ገይሩ ክውንን? ዝተረግሙ ኣህዛብ እኒኦም፣ ከመይ ገይሮም ባሕሪ ክውንኑ? እዚኦም ሃገሮም እንተተልምዑ ከምዚ ናትና ፋሕተርተር ኢሎም ንሃገሮም ኣብ ዓመት ቀጠልያ ምገበርዋ። ከምቲ ብዙሖም ኣብ ዓመት ሓንቲ ቀጠልያ ምገበርዋ። ካብ ሰብ ኣይምደለዩ፣ ተጎንቢሖም ክልምኑ ሕቂኦም ኣይምቐነኑን፣ መልሓሶም ኣይምነቐጹን። ዝተወልደ እንተተወልደ ግን ምልማን ቀዳመይቲ ፊልድ እያ። ክውለድ ከሎ ዝኾነ ኢትዮጵያዊ ከምዚ ኣይብል። ዝተወልደ ኸዓ ባሕሪ ኣላቶ ምሳእኻ። ኤርትራ ናትና ይብል ብቋንቋ ትግርኛ ናይና ይብል፣ ብኣምሓርኛ ኸዓ ባሕሪ ናትና ኢልካ ትዛረብ። ናይ 100 ዓመት፣ 200 ዓመት ታሪኽ ጉሒፎም ካልእ ታሪኽ ክሰርሑ ዝሓሰቡ ኸዓ እዞም ንሪኦም ዘለና ጭፍራ ማሕበር ለማኖ ትግራይ ማለት እዩ። ነዚኦም ሕጂ መኸተ ክንብል ከለና ብኸመይ ኢና መኪትናዮም እስኪ? ብኸመይ ኢና መኪትናዮም? ብኸሰቲ ወይ ብኹናት ጥራይ ድዩ? ኣይኮነን። መኸተ ዝበሃል መጀመርያ እዚኦም ኣብ ልዕሌና ዘይገበርዎን ዘይኣበስዎን ነገር የለን። ኣብ ራብዓይ ወራር ኣብ ሃገረ ኤርትራ ክእወጅ ከሎ እኮ መለስ ተዛሪብሉ እኳ እዩ። ብኹናት ንኤርትራ ንሕና ስትረፍ ኢትዮጵያ ኣብ ቀርኒ ኣፍሪቃ ምልእታ ኣይትስዕሮምን እያ። እንታይ ደኣ ሕጂ ሓደ ሲስተም ክነምጽእ ኢና ኢሎም። እሱ እንታይ እዩ? እዚ ሁማን ትራፊክን ትበሃል ቀዳማይ ኢትዮጵያ ተሓታቲት መዓስከር ዝኸፈተት ዘርኢ ምጽናት ተባሂሉ ብኹናማ ዝጀመረ ማለት እዩ። ካልኣይቲ እንታይ ኣውጆም? ዕሱባት ኣብ ውሽጢ ሃገር ከለዉ ሓለፍቲ፣ ደገ ምስ ወፁ ሓለፍቲ ምእራይ፣ ንስኻ ከምዚ ኢኻ፣ ጅግና ኢኻ፣ ከምዚ ኢኻ፣ ካብኦም ዝውለዱ ወለዶ ምውላድ፣ ዘይሮም ዘይሮም ካልኣይ ሳልሳይ ወለዶ ከዓ ይረኽቡ። ንሕና እዚ ዝደለኹሞ ክንገብረልኩም ኢና ኢልካ ኣብ ደብረ ዘይቲ ወሲድካ፣ ኣብ ኣዲስ ኣበባ ወሲድካ፣ ደይተኣደነ ድብላዕ ድስተ ኩሉ እቲ ምንጪ ምስ ወሰድካ ንመን እያ ትረኽቦ መስለኩም? ነቦና ራእሲ ወልደ ሚካኤል ዝረኸበት እያ። ካብ ትግራዋይ ጽቡቕ ዝጽበ፣ ካብ ብዕራይ ጻባ ዝጽበ፣ ካብ ብዕራይ ጻባ ዝጽበን ማዕረ እዮም እዚኦም ክልቲኦም። ማዕረ እዮም። ትግራዋይ ዝኣመነን ማይ ዝሓቆነን ከዓ ማዕረ እዮም። እዚኦም ኩሎም ታሪኽ ዝሰርሑ ሓለፍትና ዝሰርሕዎ ታሪኽ ኣይንኽሕዶምን ኢና። ዝሰርሕዎ ታሪኽ ኣይንኽሕዶምን ኢና። ከምዚ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ግን እንታይ እዩ? ታሪኽ ክሳብታ ኣብ ጉድጓድ ትኣቱ እንተዘይዓቂብካዮ፣ ከምዚ ከማይ ሓደ ጓሓፍ ብያቲ ክልምጽ እንድሕር ኮይዱ፣ 30 ዓመት ዝተጋደለን 40 ዓመት ዝተጋደለ እንታይ ይኸውን? እቲ ታሪኽ ጓሓፍ ኢልዎ። ኣንዳ ብያቲ ምልማጽ ኣቱ ማለት እዩ። እሱ ግን ጥራሕ ኣይኮነን እቲ በደል ዘሎ ሕጂ ኣባና። ሕጂ እቲ መኸተ ንብሎ ዘለና ሕጂ ኣብ ምንታይ ኢና ክንምክት ኣብዚ 2018? ኦረዲ እቲ ማሕበር ለማኖ ትግራይ ዝብል ዘርኡን ዓሌቱን መዓስ እያ እታ ተስካር እታ ሰዓት ክነግረኩም እየ። ኦረዲ ግን ከም ዝመተ እመኑ። እታ ተስካር ግን መዓስ ሞት ዝበሃል ግን ኣኺሉ እዩ። እዚ ትግራዋይ ዝበሃል ንግስነት ኣብቂዑ ሕጂ ድሕሪ ሕጂ። ትግራዋይ ዝበሃል 27 ዓመት ትግራዋይ ክነግስ ከማን ንመጀመርያ ግዜ ኣብ ኢትዮጵያ ተራእዩ። ንግስነት ኢትዮጵያ 17 እዮም ዝነግሱ። እቲ ሓደ ኣምሓራይ፣ ኦሮሞ፣ እቲ ሓደ ብኸምኡ ከምኡ እዮም ዝገዝኡ። 27 ዓመት ከማን ብኸመይ ቀንዩ እንዲና ሕጂ ብኽንክን። እዚ ዓመት፣ 2 ዓመት፣ 3 ዓመት ብናይ ደገ እዩ ዝመሓደር ጸኒሑ ስጋ ሕጂ። ብሓሶት ከ። ሕጂ እታ እሱ ንእሽተይ ዝተጠቐመላ እንታይ እያ? ፈላሊኻ ግዛእ ዝበሃል። በውራጃ ኦሮሞን ኣምሓራን ፈላልዩ፣ ንትግራይን ንኣምሓራን ንኦሮሞን ኣጻሊኡ፣ ቁርብተይ ንመናውሒ ዕድመ ስልጣነ ኢሉ ዝሓሰባ እያ። ኣብ መጨረሻ ከዓ ከይሞቱ ከለዉ ከዓ ኣርኪባቶም። ክፉእ ሞት ይሞቱ ኣለዉ። ክንደይ ንግስነት ክፈርስ ርኢና፣ ከምዚ ናይ ትግራይ ግን ኣፈራርሳ ኣብ ዕድሜና ሙሉእ ርኢና ኣይንፈልጥን። ዋላ ታሪኽ ገንጺልና ከማን ኣይንረክብን ኢና። ዋላ ታሪኽ ገንጽል፣ ከምዚ ኣጠፋፍኣ ናይ ትግራይ ርኢና ኣይንፈልጥን ኢና። ይግብኦም እዩ ግን፣ ዓጺዶሞ እዮም፣ ዘሪኦሞ እዮም። ዝዘርእዎ ክዓጽዱ ከዓ ባህሪ እዩ። ስኽፍ ክብለኩም የብሉ። ኣብ ዓለም ኣረሜን እንድሕር ኮንኩም፣ ኣረሜን፣ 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 ኣረሜን ንጽቡቕ ዝገበርካ ኣሎ፣ ዝገበረልካ ወይ ጽቡቕ ግበረሉ ወይ ንገረሉ። ንጽቡቕ ዝገበረልካ ሕማቕ ዝፈዲ እንተሎ እዚ ጎረቤትና ትግራይ ዝበሃል እዩ። ከሰክፈኩም የብሉን። ከሰክፈኩም የብሉን። ሕልፍ ሕልፍ እቲ ሽዑ እዚ ንሕና ንብሎ ዘለና እቲ ኣረሜን ናቶም ተግባራት ከይኣክል እንታይ ገይሮም? ሰባት ገዚኦም ብሚልዮናት ዶላራት። መብዛሕትኦም እዞም ኣብ ፓልቶክ ኣብ ገለ ዝግዕሩ ኩሎም ደቂ ጓሎም፣ ደቂ ኣቦኦም፣ ደቂ ሓትኖኦም እዮም። እወ፣ ይሪኦ ኣለኹ፣ ምልክት ትበኒ ኣሎ። ደሓን እንደኾነ ምልክት ገብረለይ። ደሓን ግን ክኣትዉ ኣይክእልን፣ ዋላ ነቕነቕ ተበለ ዓቕሚ የብሉን ኣብዚ ዓጋመ ክኣቱ። ይሪኦ ኣለኹ ግን ዝኾነ ነገር ምልክት ትበኒ ኣሎ። ሕጂ ድኸፍአ ነዞም ኣባና ዝነበረ ታሪክ ዝሰርሐ፣ ታሪክ ከም ድህስስ ዝገበረ፣ እታ ቀዳመይቲ ናቶም ህዝባዊ ግንባርን ስነ ሓሳብ ህዝባዊ ግንባርን ካብ ሃገር ኤርትራ ከይተሓከ ተጋሩ ክንነግስ ኣይንኽእል ኢና ድብል ቀዳማይ ውዲት ናይ ማሕበር ሎማኖ ትግራይ እዩ። ቀዳማይ ውዲት እዩ። ነዚኦም ሕጂ ንመን ክእምኑ ኣለዎም? ነቶም ስሱዓትን ገበትን ካብ ሃገር ኤርትራ ድውለዱን ኤርትራውያን ድኾኑን ቤት ጽሕፈቶም ኣብ ክሳዶምን ኣብ ከብዶምን። እዚ እቲ ድኸፍአ ወራር ኣባና ዝፈጸምዎ እዮም። 20 ዓመት ዝተቓለሰ ተጋዳላይ፣ ናይ 20 ዓመት ተመክሮ ዘለዎ፣ ናይ 30 ዓመት ተመክሮ ዘለዎ፣ ኣብኡ ኸይዱ ክሕሱ፣ ኣብኡ ኸይዱ ዘሎን ዘየለን ከጽሕፍ፣ እዚ እቲ ድኸፍአ እዩ። ምስጢር ህዝባዊ ግንባር ዝፈልጥ ኣሎ እየ እንተኢሉ 40 ዓመት ተጋደለ የለን። ዝፈልጡ ነይሮም እንተትኾኑ ኩሎም ኣብ ካርሸል ዝኣትዉ ዘለዉ ምፈለጥዎ። ምስጢር ህዝባዊ ግንባር መናፍስቲ ምዃኑ ዝፈልጥ ተጋዳላይ እውን የለን። ከምዚ ገይረ እየ ተጋዲለ፣ ከምዚ ገይረ እየ፣ ከምዚ ገይረ እየ ተኩሰ ኢኻ ክትብል እምበር እንታይ ገብር ህዝባዊ ግንባር ዝፈልጥ የለን። ምስጢርና ተደኸበለ ክኸይድ ኣይክእልን እዩ። ግን ካብኡ ናብኡ ሃጓፋት ነይሩ። እቲ ሃጓፋት ከ እንታይ እቲ ድኸፍአ? ኣብዞም ንኣሽቱ መንእሰያትና ጸሊም በሰላ የሕዲሮም። መን? እዞም ዕሱባትን እዞም ተወልጀ ድኾኑን ብተራኹን ብሓላፍነት ማለት እዩ። ኣብዞም ናትና እንታይ ገይሮም? ብዓሌት በውራጃ ከም ንፈላለ ቀዳመይቲ ዝሰርሕዋ፣ ፋብሪኬት ዝገበርዋ ወይ ደቕረብዋ እያ እዚኣ። ሕጂ እቲ መኸተና ሕጂ ኣብ ምንታይ ክኸውን ኣለዎ? መኸተና ንጸላኢ ጭፍራ ወያነ ብኸመይ መኪትናዮ? እቲ ሓሶት ናቶም ኣብዚ ሜድያታት፣ እሳቶም ንዓና ክትብተኑ ክብሉና ከለዉ፣ ታሪኽና ክጸርፉ ከለዉ፣ ታሪኽና ክህስሱ ከለዉ፣ ናይ ሸፋቱ ክብሉና ከለዉ፣ ኣብ ዓለም ዝሸፈተ ተሸፈተ እንተሎ፣ ዝሓመቐ ተሓመቐ መሪሕነት እንተሎ ኣብ ዓለም ስርዓት ወያነ ጥራይ እዩ። ብጽቡቕ ጌርና ንፋለጥ ኢና። እቲ ዝሓመቐ ስርዓት እንተሎ፣ ሓሳውን መታለልን ንህዝቡ ድቕሽሽ፣ ንህዝቡ ድሕሱ፣ ኩሉ ዋላ እኮ እንተሃለወ ግን ኣብ ዓለም ቀዳማይ ደረጃ ዝስራዕ ጭፍራ ወያነ እዩ። ዘይሰርሖ ሰሪሐ ብል፣ ዘይፈጸሞ ታሪኽ ፈጺመ ብል፣ ዘይገበሮ ገይረ ብል፣ ዘይኮኖ ክኸውን እየ ብል፣ ዘይብሉ ኣለኒ ይብል፣ ነታ ክልምን ማለት እዩ። እዚኦም ሕጂ እዚ ኩሉ ዝተገብረ ውዲት፣ ንሕና ኣብ ራብዓይ ወራር ኢና ዘለና። ኩሉ ግዜ ኣብቲ ሁማን ትራፊክን ኣይንወፅን ኢና። ኣብ ራብዓይ ወራር ኢና ዘለና። ሕጂ እቲ ራብዓይ ወራር እንታይ እንታይ እዩ? ኩሉ ግዜ ራብዓይ ወራር ክንብል ከለና ኣባና ዝተኣወጀ ድሕሪ ሳልሳይ ወራር እቲ ሁማን ትራፊክን ዝበሃል፣ ኮልድ ዋር ዝበሃል፣ እዚ ንገዛእ ርእሱ እገዳ ዝበሃል፣ እዚ ኩሉ መንእሰይና ወፂኡ ዘሎ ሰሃራ ኢትዮጵያ፣ ኣብዚ ሊብያ፣ ኣብ ገለ ፋሕፋሕ ኢልና ዘለና እንኸም ኣነ ማለት እዩ። እዚ ሕጂ እቲ ቀዳማይ ራብዓይ ወራር ደረጃ ተባሂሉ እሞ እቲ ዝኸፍአ ኸዓ ንዓይ እንታይ ይብሉኒ? መንግስቲ ኤርትራ ፈላላይ እዩ፣ ናይ ኣውራጃ እዩ፣ ናይ ከምዚ እዩ፣ መንግስቲ ኤርትራ ሽፍታ እዩ፣ መንግስቲ ኤርትራ ክንደይ ሰብ እንዳቐተለ እዩ መፂኡ፣ መንግስቲ ኤርትራ ንህዝቢ ኤርትራ ኣይውክልን እዩ። ከምኡ ድብሉ ኣጋጢሞም ከም ፈልጡ ዶ? ከምኡ ዝብሉ ኣጋጢሞም ከም ፈልጡ ዶ? ኣነ ብዙሕ እዩ ደጋጥመኒ። እዚኦም ሕጂ ከምኡ ክብሉና ከለዉ በየነት እዮም ከምኡ ገይሮም? ኣነ ተጋዳላይ እየ፣ ኣነ ኮነሬል እየ፣ ኣነ ብርጋዴር እየ፣ ኣነ ሓላፊ እየ፣ ኣነ ኣዛዚ ግንባር ዝነበርኩ እየ ይብለካ ሓውኻ ማለት እዩ። ብደረጃ ላዕሊ ትሪኦም እሞ ንሳቶም ዝበሉኻስ ኩሉ ሓቂ እሞ ዘይፈለጥናዮ ነገር ኣሎ ኣብቲ ውሽጢ ትብል። ሕጂ ኣብቲ ውሽጢ ዘይፈለጥናዮ ነገር ኣሎ ማለት እዩ። እዚኦም ሓለፍቲ ከምዚ ካብ በሉ ንሕና ዘይንፈልጦ ነገር ኣሎ ኢልካ ሕጂ እዚ ኣብ ርእሴና ጸሊም በሰላ ገዲፎም ዘለዉ ብገንዘብ ዝገዝእዎም ማሕበር ለማኖ ትግራይ እዮም። ብገንዘብ ዝገዝእዎም ኤርትራውያንን ናይ 10 ወይ ናይ 20 ስድራ ቤት እንዳጸብጸብካ ከዓ ብትግራይ ድውለድ፣ ብትግራይ ድውለድ መግዛእቲ ዘይገበሮ ነገር የለን። ኣብ ኤርትራ ተወለደ 40 ዓመት ግበር 50 ዓመት ወይ ኣቦኻ ወይ ኣዴኻ ወይ ሓትናኻ ትግራዋይ ትኸውን እሞ መንግስቲ ትግራይ ብሓሶታ ላዕሊ ሰማይ ጠቀስ ስለ ዘላ እዚ ናይ ሻዕብያ ተፈረሰ ይግድሸንን እዩ፣ ኢደይ ኣብቲ ሓደ ሰዲደ ንግዚኡ ኻ ጥዑም በልዕ፣ ድሕሪኻ ደይ ሻዕብያ ክትፈርስ እያ። ካብ ገዲም ተጋዳላይ፣ ካብ ዓዛዚ ህዝባዊ ግንባር ከምኡ ክትሰምዕ ከለኻ ሓደ ሓደ ግዜ ሓቆም እዮም ክኣምኑ ይኽእሉ እዮም እቶም ንኣሽቱ ትብል ኢኻ። ምናልባት ዕሙቕ ኢሉ ንዘይፈልጥ ስነ ሓሳብ ህዝባዊ ግንባር ክጋገ ይኽእል እዩ፣ ባህሪ እዩ። ክጋገ ይኽእል እዩ፣ ባህሪ እዩ። ስለዚ እዚ በሰላ እዚ ኣብዚ ንመጽእ ዘሎ ሕጂ ብኸመይ ንመክቶ? እዚ መኸተ የድልዮ እዩ። እንታይ ኢና ክንገብር ዘለና ንሕና ኤርትራውያን? እዚ ተቃዋሚ ድበሃል፣ እዚ ዓደይ ዓድኻ ድበሃል፣ እዚ ሃይማኖት ድበሃል፣ ኣብ ውሽጢ ሃይማኖታት እንዳእተኻ እቲ ሕጂ ክንሰርሓሉ ዝግባኣና ኣብ 2018 እዚ ናይ ማሕበር ለማኖ ትግራይ ኦረዲ ነቲ ቀብሮም ከማን ባዴላ ይኣክልኒ ኣብ ዓለም ዶዘር ጌርካ ኢኻ ትሰዶም ጥራይ፣ እቲ ቀብሪ ኣኺሉ እዩ። እዚኦም ግን ንሕና በሰላ ዝገደፉልና ኣለዉ። እዞም ብሓላፍነት ደረጃ ኹን ብታራ ደረጃ ኹን ኣብ ዜጋታትና ዝወፀ በሰላ መታን ስልጣን ክግብቱ ክብሉ ወይ እውን ንሳቶም ዝኣበስዎ ገበን ክሽፍኑ ክብሉ ምእንቲ ዕሱብነት ክብሉ ኣብ ማሕበር ለማኖ ከይዱ 10 ግዜ 20 ግዜ ዘይተመለሰ ደብረ ዘይቲ ኤርትራ ኣሎ ድዩ? ብሓላፍነት ደረጃ ብፍላይ ኡፍ ኡፍ ዝበሃልዎ ወይ ከዓ መበቆል ካብኦም ዘለዎ ኣሎ? የለን። ዘይከደ የለን። ኩሎም ከይዶም። ካብ መራሒ ጋንታ መራሒ መስሪዕ ድበለ ኢሉ ድሓሰወ፣ ኣነ ዶክተር እየ ደይ ዶክተር ኢሉ ድሓሰወ፣ ስጋዕ ተኣዛዚ ግንባር ዝበሃል ኢትዮጵያ ደብረ ዘይቲ ከይዱ ኣብ ፍርናሽ ዘይደቀሰ ሓላፊ የለን። እዞም ኣብ ሸንኮለል ዘለዉ ማለት እዩ። ምቁዋም ኣይጽላእን እዩ። ገለ ብሓቂ እያ ትኸይድ ነይራ፣ ገለ ግን ምእንቲ ከብዳ ክትዕሰብ ኢላ ትኸይድ ኣላ። እቲ ዝገርመኩም ኣብኡ ምስ ከዱ ገለገለ ኣብ ገለገለ ኣኼባታት ትሰምዕ እንዲኻ፣ ገሊኦም ንታሪክ ህዝባዊ ግንባር ሽፍታ እዩ፣ ንታሪክ ህዝባዊ ግንባር ንሕና ኢና ሰሪሕናዮ፣ ንታሪክ ህዝባዊ ግንባር ንሕና ኢና ከምዚ ጌርና ኣብ ሻድሻይ ወራር ሳላና እዩ ተዓዊቱ መንግስቲ ህዝባዊ ግንባር እንዳበሉስ እቶም ሰራሕቲ ነቲ ታሪክ ሲ እወ ሓቅኹም፣ እወ ሓቅኹም፣ እወ ሓቅኹም። ካብዚ ድኸፍእ ሞት ኣሎ? ካብዚ ድኸፍእ መልቀስ ኣሎ? እሞ ኤርትራዊ ድብል መንነት እንከለካ ንዓለም ሰርሓ ቅያ ከለኻ ካብዚ ድኸፍእ ሞት ኣሎ ድዩ? ከምዚ ኸማይ ዓፋፍ ከማን ከምኡ ኢሉ እወ እወ እንተትብል ነይሩ መሓሸ። ኣዛዚ ግንባር ዝነበርካ፣ ታሪክ ዝሰራሕኻ፣ ዓለም ንዓኻ ሓንትን ንሓዋርን ክተጥፍኣካ ዝሰዓርካሲ በየን ትማረኽ? በዞም ማሕበር ለማኖ ትግራይ ባዕልኻ ድመሃርካዮም፣ ባዕልኻ ሰብ ኩን ኢልካ ስልጣን ኣብ ኮረሻ ድሃብካዮም፣ ምእንቲ ዶላርን ትካቦን ምጽወታን ክትብልሲ ኣብ ትሕቲኦም ክትሰግድን ክትንብርከኽን ኤርትራዊ እየ ክትብል ከለኻስ በየናይ መዕቀኒ ኾን ይኸውን? እሞ ኣቲኻ ኸዓ ንዘለኣለም ካብ ሃገር ኤርትራ ተሓኺኹ ዝጠፍአ ኣውራጃ ዝበሃል ተሓኺኹ ብዞባታት ዝተሃንጸት ሃገር፣ ሓድሽ ካርታ ዝተሰርሓላ ሃገር፣ ኣውራጃ ሓማሴን ኦኮሎ ግዛይ እንዳበልካ ኣውራጃታት ክትሰርሕ ካርታታት ትውዕል ዘለኻ ተጋዳላይ ህዝባዊ ግንባር እየ ወይ ኣገልግሎት እየ ወይ ኤርትራዊ ኣቦ እየ ኣደ እየ ትብልሲ በየናይ ዓንቀጽ ኮን ይኸውን እዚ? በየናይ ዓንቀጽ ኮን ይኸውን እዚ? እዚ ዓንቀጻት ኣለዎ። ኣነ ኤርትራዊ እየ ክትብል እንድሕር ኮንካ መዕቀኒ ኤርትራዊ ግን ኣሎ። ነፍሲ ወከፍ ኤርትራዊ ካባይ ከምዚ ኸማይ ዓፋፍ ኣትሒዙ መዕቀኒ ኣለዎ። ኤርትራዊ ክበሃል ከሎ መዕቀኒ ኣለዎ። ኣነ መን እየ እንድሕር ኤርትራዊ እየ ክብል ተኮይነ ኤርትራዊ ክገብረኒ ዝኽእል ረቋሒታት ኣለኒ። ኣቦታተይ ኣዴታተይ ንጸላኣዮም የስጉድ እምበር ዘይሰግዱ ምዃኖም ክፈልጥ ኣለኒ ቅድም። ምእንቲ ትካቦ ምጽወታ ግንባሮም ርህፁ እምበር መልሓሶም ዝርህፁ ኣቦታት ከም ዘይብለይ ግን ክፈልጥ ኣለኒ። ነዛ ንሪኣ ዘለና ዓለም በጀካ እከይ ካልእ ዘይትሓስብ ኣፅዋራውን ነብሶምን ስነ ሓሳቦምን ዝሰዓሩ ኣቦታት ኣዴታት ከም ዘለዉ ንኽኣምን ኣለኒ። ነዚ እንድሕር ዝኣምን ኮይነ ኣነ መንነት ኤርትራዊ እየ ክብል ተኮይነ መንነት ኤርትራዊ ብሃይለ ስላሴ የተመረቐ፣ ብውድብ ሕቡራት ሃገራት የተመረቐ፣ ብኣሜሪካን ካናዳን ኣውስትራልያን ኣይተመረቐ መንነትና። መንነትና እኳ ደኣ ጨጓራ ዳንጋ ዝተኸፍሎ ምዃኑ እንድሕር ክፈልጥ ዘይክእል ተኮይነ ብኸመይ እየ ኤርትራዊ ክኸውን ኣነ? ክፈልጥ ግን ኣለኒ ኤርትራዊ እንተኮይነ። እሞ ነቲ ስራሕ ቅያ እንድሕር ዝሰርሖ ኮይነ ነቲ ዝሰራሕክዎ ቅያ ኣብ ማሕበር ንህብስ ኣብ ሃመማ ኮይኑ ጉንባሕ ዘይተዋሓጠልካ ክኸውን ይኽእል እኮ ኣካይዳ ናይቲ ስኻ መቓልስትኻ ብፆትካ ዘይተዋሓጠልካ ክኸውን ይኽእል እኮ እዩ። ስቕ እውን እኮ ጥዑም እዩ። ከይድካ ሰሪሕኻ ደቅኻ ምዕባይ እውን እኮ እውን ናይ ለባማት እዩ። ታሪክ ህዝባዊ ግንባር በቲንካ ካልእ ታሪክ ክሰርሓሉ እየ ንህዝቢ ኤርትራ ኢልካ ትጭድር ዘለኻ ሓላፊ ይኹን ተራ ግን በየናይ ዓንቀጽ? ናይ ብሓቂ ኸ ኤርትራውያን ዶ ኾኑ እቶም ከምኡ ኢሎም ደመንጭዉ ሓሳብ? ኤርትራዊ እንድሕር ኮንካ እወ እንታይ ኣጋጢምካ ሽግርካ ከዓ ተሓተሉ ብትሕትና ኣይኮነልካን ከዓ ተጋደልክዎ ከሲረ ኢልካ ከዓ ትም ትብል እምበር ካልእ ንህዝባዊ ግንባር ኣፍሪሰስ ስነ ሓሳብ ህዝባዊ ግንባርን ህዝባዊ ግንባርን ደምሲሰ ባዕልኹም ትመርፅዎ ቆፅሊ ሓላፊ ክመርፀልኩም እየ ኩናት ኢልካ ክትእውጅ ከለኻ ኣብ ህዝቢ ኤርትራ መን ኢኻ? ኣውራጃ ኣገዳስነት ኣለዎ። ኣውራጃ ምእካብ ጎዳኢ ኣይኮነን፣ ካብ ኣቦታትና ዝፀንሐ እዩ ኢልካ ብኣውራጃ ኣኼባታት ክትገብር ከለኻ መን ኢኻ? መን ኢኺ? ኤርትራዊ እየ ክትብል ተኾንካ ኣቦታትና ከምኡ ኣፅኒሖምልና። ኣውራጃ መን ዝፈጠሮ እዩ? ባዕዲ። ካብ ባዕዲ እንታይ ትፅበ? መዓር። ካብ ባዕዲ እንታይ ትፅበ? ሓድነት። ካብ ባዕዲ እንታይ ትፅበ? ንቕሓት። ኩሉ እዚ ኣንጻር እዩ። ካብ ባዕዲ ድንቁርና ኢኻ ትመሃር። ካብ ባዕዲ ክሕደት ኢኻ ትመሃር። ካብ ባዕዲ ነንሕድሕድካ ምብላዕ ምቅታል ኢኻ ትመሃር። ካብ ባዕዲ ሓድነት ዘይኮነ ኣብ ነንሕድሕድካ ምንቋት ኢኻ ትመሃር። ትሽዓተ ኣውራጃ ክበሃል ከሎ፣ ሸሞንተ ኣውራጃ ክበሃል ከሎ ንምንታይ እዩ? ጸላኢ እንታይ ክገብር ኣለዎ? ፈላልዩ ክገዝእ ኣለዎ። ከምዚ ናይ ወያነ ኣውራጃ ኣምሓራን ክልል ኦሮሞን ክል ፈላልዩ ክገዝእ ጸኒሑ ወያነ ስጋዕ ሕጂ። እሱ ኸዓ እንታይ እዩ? ጸላእቲ ስጋዕ ዘለዉ ዕድሚኦም ፈላልዮም ክገዝኡና ስለ ዝገበርዎ፣ ንዕኡ ዝፈልጥ ውድብ፣ ውድብ ህዝባዊ ግንባር ከ እንታይ ኢሉ? እዚ ናይ ጸላእቲ ባዕዲ ንዓና የድልየናን ኢሉ ሓድሽ ካርታ ሰሪሑ ሽዱሽተ ዞባ ገይሩልና። ዞባ ደቡብ፣ ዞባ ማእኸል፣ ዞባ ጋሽ ባርካ፣ ዞባ ዓንሰባ ተባሂልካ ኣብ ሽዱሽተ እንድሕር ትምቀል ኣለኻ ኮንካ፣ ካብኡ ዝዓቢ ታሪኽ ኣሎ? ካብኡ ዝጽብቕ ካርታ ኣሎ ብዓለም? እስኻ ኤርትራዊ ድብል መንነት ኣለካ። ኤርትራዊ ድብል መንነት ኣብ ድመሰኻዮ ክትነብር መሰል ኣለካ። ወንታይ እየ ክገብረልካ? ወዲ ሓማሴን ኮንካ ኣብ ባጽዕ ከድካ ደይትሰርሓሉ ወይ ኣብ ዞባ ደቡብ ከድካ ደይትሰርሓሉ እንድሕር ኮንካ። እዚ ኣውራጃናን ኢሎም ጸላእቲ ዝፈላለይዎ ንዑ ኣፍሪሱ ኤርትራዊ ካብ ዞባ ደቡብ ነብር እየ እንተ ኢለ ኣነ እንድሕር ኦኮሎ ግዛይ ወይ ሓማሴን ወይ ከዓ ሰንሒት ተኮይነስ እንታይ እዩ ዝጎድኣኒ ንዓይ? በጀካ ፍቕርን ሰላምን ካልእ የለን። ፍቕርን ሰላምን ክገብር ዝደሊ ውድብ ህዝባዊ ግንባር ከዓ ሓድሽ ካርታ ሒዝልና መፅዩ። ነዚ ክንዕቅቦ ኣለና ዶ? እወ። ነዚ ኣይተዓቅቦ ድብልና ኸ እንታወት እዮም ክንብል ኣለና። እዞም ምእንቲ ከብዶምን እዞም መበቆል ናይ ማሕበር ለማኖ ትግራይ መንነት ዘለዎም ብሓላፍነት ደረጃ ኹን ብታራ ደረጃ ኹን ብዝኾነ ይኹን ሓንሳብ መግለፂ እንድሕር ጀሚረ ዝኾነ ይኹን ቴሌፎን ኣይቕበልን እየ፣ ኣይተሓዙለይ። ብዝኾነ ይኹን ሕጂ እቲ ክንገብሮ ዝግብኣና ነብሲ ወከፍ ኤርትራዊ ኣነ ኤርትራዊ እየ ክብል እንድሕር ኮይኑ ናጽነት ኤርትራ ደየድመጸ ከማን ኤርትራዊ እየ ክብል የሕፍሮ እዩ። የሕፍሮ እዩ። ናጽነት ኤርትራ ደየድመጸ ኣብ ዝሃለወ ሃሉ ነቁጣ መድመጺ ዝተኸፈተሉ ህዝቢ፣ ህዝቢ ኤርትራ እዩ። ብምርኩስ ከይተረፈ፣ ብዓራት ከይተረፈ ደድመጻ ኣዴታትና፣ ኣቦታትና፣ ኣባሓጎታትና እንድሕር ንፈልጥ ኮይና፣ ንናጽነት ኤርትራ ዘየድመጽካሉስ ከመይ ገይረ ኢኻ ኤርትራዊ ኢልካ ትጉስጉስ ዓዲ ዓዲ ከድካ? በየን መንጽር? ኣነ ኤርትራዊ እየ ክትብል በየን መንጽር? 30 ዓመት፣ 40 ዓመት ህዝቢ ኤርትራን ኤርትራን ክግዛእ ኢልካ እንድሕር ትዕንድር ነይርካ፣ ሕጂ መንግስቲ ኤርትራ ሓቅነትን ህላውነትን ደው ምስ በለ፣ ተጋግየ ኢልካ ክትሰግድ እዩ ደለካ እምበር፣ እቕሬታ ክትሓትት እዩ ደለካ እምበር፣ ነቲ ድገበርካዮ ክትሽፍን ኣይትኽእልን ኢኻ። ነዚ ኩሉ በሰላ ኣብ መንእሰያትና ድሓደረ፣ ነዚ ኩሉ ኣብ ቆልዓ ሰበይትና ድሓደረ፣ ኣውራጃን ዓሌትን ዘይንፈልጥ ዝነበርና፣ ኣብ መገዲ ተራኺብና መርሓባ ዝነበረ ጭርሖና፣ ወዲ ክስቶ ዓዲ እዩ ከም ንበሃል ዝሰራሕኹም ታሪኽ፣ ነዚ ብኸመይ ንመክቶ? እዚኦም ንዓና ውክልና ዶ? ነፍሲ ወከፍ ሰብ ክፍጠር ከሎ ናቱ ኣለዎ። ኣነ ኤርትራዊ እየ እንድሕር ትብል ኮይኑ፣ ነቦይ ነደይ ኣሚነ ጥራሕ ኣይኮንኩን ዝነብር። ኣነ ክነብር ተኮይነ ብስነ ሓሳብ ናተይ ክነብር ኣለኒ። እምነት ብፍላይ ነቦን ነደን ኣይውክልኒ። እምነት ኣብ ሃይማኖት ይኹን ኣብ ፖለቲካ ይኹን ነቦኻ ነዲኻ ወኪልካ ኣይኮንካን ትኸይድ። ምናልባት ወዲ ተላ ባይሩ ኣቦይ ሰራቂ ነይሩ፣ ኣነ ሰራቂ እየ ክኸውን ኢሉ ኸውን። ግን ኣነ ኣቦይ እንድሕር ሰራቂ ነይሩ፣ ናይ ፖለቲካ ሰራቂ ማለት እዩ፣ ኣነ ኣቦይ ሰራቂ ነይሩ እሞ ኢለ ናይ ኣቦይ ታሪክ ሒዘ ኣይኮንኩን ዝኸይድ። ነብሲ ወከፍ ኣብ እምነት ንነብሲ ወከፍ፣ ኣብ ሃይማኖት ኣቦይ ክርስትያን ነይሩ፣ ኣነ ኣስላማይ ክኸውን መሰል ኣለኒ። መሰል ኣለኒ። ኣነ ንህዝባዊ ግንባር ኣቦይ ጸልእ ተነይሩ፣ ኣነ ንህዝባዊ ግንባር ክኣምን መሰል ኣለኒ። ስለዚ ናይ ገዛእ ርእሰይ እምነት ክህልወኒ ኣለዎ። መንእሰያትና እንታይ ክንገብር ኣለና ሕጂ? ኣቦታትና ተጋግዮም፣ ኣባሓጎታትና ተጋግዮም፣ እዞም ናይ ጸጋም መገዲ ዝምህሩ ማለት እዩ። እወ፣ እሱ ናቶም ምርጫ እዩ። እሱ ናቶም ምርጫ ካብ ኮነ ምርጫና ከ እንታይ ክኸውን ኣለዎ? ሓድነት፣ ሓድነት ክህልወና ኣሎ ምርጫና። ነዚ ብኸመይ ኢና ክንምክቶ? ንሕና ሓደ ኣካል ምስ ንኸውን፣ ኣብ ነንሕድሕድ ምስ ንከባበር፣ ኣብ ነንሕድሕድ ምስ ንተሓጋገዝ፣ ከምቲ ድዕበየና ማለት እዩ። ከምቲ ድዕበየና ሓወይ ሓብተይ እምበር ወዲ ዓዲ ክስቶ ኣበይ ገዛኻ ተዘይኮይኑ ደይንፈልጥ ኣህዛብ ኢና። ህዝቢ ኤርትራ ዋላ ኣብቲ መበቆል ከበሳ ደዓበየ ምናልባት ይፋለጥ ይኸውን ወዲ ሓትነይ ወዲ እሞይ ኢሉ። ዝበዝሕ ግን 90 ካብ 100፣ 80 ካብ 100 ካብ ከበሳታት ወሪዱ ኣብ ጋሽ ባርካ ንገዛእ ርእሱ ሲ ካልእ ባህሊ ደቆመ እዩ። ካልእ ሕብረተሰብ እዩ። ወዲ መን ኢኻ፣ ኣበይ ገዛኻ ተዘይኮይኑ ኣበይ ዓድኻ ዝበሃል የለን። በርኪ ካልእ እዩ እቲ ዞባ። ኢድን ጓንትን ኮይኑ ዝዓበየ፣ ሕድሕድ ተሳጢሙ ዝዓበየ፣ ብሓያል ሃገራዊ ንቑሓት ተኾስኪሱ ዝዓበየ፣ ኣብዚ ሕጂ ሰዓት በዞም ዝብለኩም ዘለኹ ኣብ ደብረ ዘይቲ መዓር ናይ ወያነ ከልምፁ ንህዝብና ኣልሚሶም፣ ኣብ ነንሕድሕድና ኣባኢሶም፣ ተጠቀምቲ ናይ ጸጋታት ኤርትራ ክኾኑ ዝሓሰብዎ ማሕበር ልማኖ፣ ነዞም ዝዓሰብዎም ብኸመይ ጌርና ንመክቶም? ኩሉ እቲ ድብሉና፣ እወ፣ ናቶም እምበር ናይ መንግስቲ ኤርትራ ጸገም የለን። እንተሎ፣ እወ፣ ንኢትዮጵያ ኣብ ኤርትራ ኣቲኻ ንመንግስቲ ኤርትራ ክትጉሕፈሉ በየናይ ዓንቀጽ? ኩሉ ክእል እዩ። ኣይኮነን ዶ መንግስቲ፣ ስድራ ቤት እውን ደቁ ከዕቢ ከሎ ጉድለት ኣሎ። ኣይኮነን ዶ ሓንቲ ሃገር ንብል ኣለና። ሃገር ክትሃንጽ ትረፍሲ፣ ሓዳር ክትሃንጽ ከማን ክንደይ ላዕልን ታሕትን ኣሎ። ስለዚ እዚ ካብ ሃለወ፣ እወ፣ እቶም ጠቕላላ ንሃገር ኤርትራ ክትዓኒ ኢሎም ጽርግያ ጽርግያ ዝኸዱ ደንበ ተቃውሞ ዝበሃሉ፣ ሕጂ ኣብዚ ሰዓት እዚ ፋሕ ፋሕ ኢሎም፣ ነብሰይ ኣውጽኒ ኢሎም፣ ንዕኦም ክጥዕሞም ኣብ ዝጥዕሞም ዓዲ ዝሰፍሩ ዘለዉ፣ ኢትዮጵያ ንርእሲኦም ሲ ክትዕቕቦም ምትረፍ፣ ንርእሲኦም መዕቆቢ ዝሰኣኑሉ መራሕቲ ጭፍራ ወያነ፣ ኣብዚ ሰዓት እዚ እሶም ዝገደፍዎ ጸሊም በሰላ ግን ኣሎ። እንታይ እዩ እሱ? ትሕተ ሃገራውነት፣ ሃይማኖት። ዋላ እዚ ሃይማኖት ዝብለኩም፣ ኣብ ውሽጢ ሃይማኖት ኣቲኻ ተሓድሶ ዶ፣ ተሸንቅሮ ዶ፣ ዋላ ተጸድፎ ዝበሃል፣ እሱ ንገዛእ ርእሱ ዝመስረትዎ እሳቶም እዮም። እቲ ክድዓት ኣብ ምንታይ? ኣብ መራሒ ሃይማኖት ኣሎ። እቲ ጥልመት ኣብ ምንታይ ኣሎ? ኣብ ጀነራል ኮነሬል ኣሎ። እቲ ዕሱብነት ኣብ ታራ ሰብ ከምዚ ኸማይ ኣሎ። እዚኦም ኩሎም ዘሪኦሞ ዝጸንሑ እሾኽ ብኸመይ ክነውፅኦ ኣለና? ብሓያል መኸተን ንቕሓትን ክንምክቶ ኣለና። ንቕሓት እንታይ እዩ? ቀዳማይ ስንቅና ክኸውን ኣሎ። ሓድነት ከ ሓይልና ስለ ዝኾነ ስንቅና ክኸውን ኣሎ። ማንም ኤርትራዊ ጻዕዳ ደም ኣይብሉን፣ ቀይሕ ደም ኣላቶ። ኣብ ደቡብ ደሎ፣ ኣብ ጋሽ ባርካ ደሎ፣ ኣብ ሰንሒት ደሎ፣ ኣብ ዓንሰባ ደሎ፣ ዋላ ኣብ ደቡባዊ ቀይሕ ባሕሪ ደሎ ሓንቲ ደም ኣላቶ፣ እሳ ቀያሕ። ሓንቲ ኸኣ ንውንና መንነት ኣለና፣ መንነት ናይ ኤርትራ ኸኣ ኣላትና። እቲ ኣብ ዓሰብ ዝተወልደን ኣብ ጋሽ ባርካ ተወልደን እንታይ ይፈላልየና እስኪ በሉ? እንታይ ይፈልየና? የለን። ኣነ ቋንቋ ሳሆ ኣይክእልን፣ ንሱ ቋንቋ ሳሆ ክእሉ ኾኑ እሶም ኣብኡ ደለዉ። ኣነ ሕዳረብ እኽእል ኸውን፣ ንሱ ሕዳረብ ኣይክእልን ኸውን፣ ምኽንያቱ ምስኦም ስለ ዝዓቢ ደለኹ ኣነ። ነዚ ኩሉ እዚ ግን ንሕና ወነንቲ ሰብ ጸጋ ኢና፣ ርግጸኛ እየ። ጸጋታት ኣብዚ ባህርያዊ ዘሎ ጸጋታት እንታይ እዩ? ኣዕናዊ ዝኾነሉ ዘሎ ኣብዚ ዘመን እዚ። ጸጋ ዘለዋ ሃገር ንዓኣ ንምዕናው፣ ንዓኣ ነገር ዘለኻዮ ኣባ ጉንባሕ ዛግራ በሎ፣ ዓለም ደቂሰን ኣይፈልጣን እየን። ዘንሪአን ዘለና ዋላ ሓሪስካዮ ግራት ዝወቅል ዘይብለን፣ ካብ ናይ ዕሽው ዝበላ ሃገራት፣ ካብ ሕምቕ ዝበላ ሃገራት ክዘምታ ደቂሰን ሓዲረን ኣይፈልጣን። ሃገር ክትበሃል ተኾይና ግን እንታይ እዩ ደድልያ? መሪሕነት እዩ ደድልያ። መሪሕነት ህዝባዊ ግንባር ንዜጋታተይ እምበር ንባዕዲ ኢሉ ደይምብርከኽ፣ ምእንቲ ትካቦ ምጽወታ ኢሉ እውን ኣይተጋደለን። ጋርሳይ ቆጽሊ እንዳበልዐ እዩ ተጋዳላይ ናጽነት ኣረኪብና። ድሕሪ ናጽነት እውን እሳቶም ሰማይ ጠቀስ እናሰፈሩ፣ ኣብ ገለ እናሰፈሩ ኣይንብልን ኢናን ኣይረኣናን ከኣ። ቀዳድ ኮንጎ ገይሩ ኸይድ ሓደ ኮነሬል ጀነራል፣ እዚ እውን መግለጺ ንቕሓት እዩ። እዚ እውን መግለጺ ጽንዓት እዩ። 40 ዓመት ተቓሊሱ ተጋዳላይ ተባሂሉ ስጋዕ ሕጂ ብኣ ቅጽል ኣሎ። ተጋዳላይ እንታይ እዩ ብኤርትራ? ሓንቲ ክዳኑ፣ ሓንቲ ጫምኡ። ካልእ ድውንን ኣለዎ ድዩ ተጋዳላይ? የለን። ነዛ ንሱ ደምፅኣ ግን ዘይወዲ ዜጋ ባዕዲ ከሽካዕልለላ ግን ኣእዳዎም ኣጣሚሮም ደቂሶም ለይቲ ሓዲሮም ኣይፈልጡን። ምእንቲ ትካቦን ምጽወታን ኣይተዳህለሉን። ከምዚ ክንበኩም ኢና ዶ ይብሉ ከይመስለኩም። ከምዚ ክንበኩም ኢና፣ ከምዚ ክንገብረልኩም ኢና፣ ከምዚ ስርሑ፣ ከምዚ ክንገብር ኢና፣ ከምዚ ክንሕግዘኩም ኢና። ሓገዝኩም ኣብ ኢድኩም እንቀጽ። መሪሕነት ህዝባዊ ግንባር ናይ 40 ዓመት እዩ ድሓስብ ብውሕዱ ደቂሱ ከሎ። ናይ 40 ዓመት ብውሕዱ ሓስብ መሪሕነት ህዝባዊ ግንባር። ንሕና ክንመስል እምበር ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንሰግድን እዩ መሪሕነት ህዝባዊ ግንባር። 1975 ዝጨርሖ ጭርሖ እዩ። እንታይ ነይርዎም? በጀካ ህዝቦም ወላ ሓንቲ ይነበሮም። ህዝባዊ ግንባር እኮ ተመን በልዕ፣ ኣንጭዋ በልዕ፣ ጎብየ በልዕ ኣብኣ ስለ ዘሎ ቆጽል በልዕ። ኣብቲ ግዜ እቲ እንዲ ደኣ ሓገዝ ዘድልዮ ነይሩ። ኣይለመነን ኣይተጎንበሐን። ንሕና ክንመስል እዩ። ንሕና ክንመስል ከ እንታይ ገይሮማ? ኤርትራ ንኤርትራውያን ደኣ እምበር ንባዕዳውያን ኣይኮነትን። ባዕዳውያን ከ ኣብ ኤርትራ ከሽካዕልላ ኣይክእሉን እዮም። ዕሱብን ከዳዕን ከ ኣብ ሃገር ክህሉ ክእል እዩ። ዋላ እቶም ካብቶም ዝሓለፉ እንድሕር ርኢኹም በዓል ተጋዳላይ ተኽለ ዓደን ታሪኾም ኣለኩም። ካብቶም ተኮስትን በላሕትን ካድራትን እዮም። ከዳዕ ኩሉ ሻዕ ኣሎ። ኣብ 78 ግን እሱ ንጸላይ ኢዱ ሂቡ ምስጢር ሒዙ። እዚ እንታይ እዩ? ጽንዓት ዘይምህላው። እንታይ እዩ? ዕሱብነት። ነቲ ክቐትለካ ዝነበረ ስኻ ሕጂ ኣነ ከይደ ክሕስዮ እሞ ከድሕነኒ ኢልካ ከዓ ስጋዕታ ደላ ዕድሜኻ እናሓሰኻ ትነብር። ኣብ ማውታኻ ግን ኣይፍለጥን እዩ። ዋላ እቲ ስኻ ድኸድካዮ ቆቁሩብ ቁራቦ ደብላዕካ ነበረ ኣብ መጨረሻ ሓንቲ ነገር ተጋጢማቶ ስኻ ከማን ስለያ ትኾኑ ኢሉ ንዓኻ ንጢርካ እዩ ድኸይድ። ኩሉ ከምኡ እዩ መስርሕ ናይ ጸላይ። እዞም ኩሎም ካብ ኢትዮጵያ ዝሃድሙ ዘለዉ እንታይ በለ ክትብሉኒ? ነብሶም ከድሕኑ እቲ ኩሉ ድሕስዎ ዝነበሩ ኣብ ርእሲኦም ክግምጠሎም ምዃኑ በታ ትፈልጥዋ ኸ ናይ ካርሸሊ ኢትዮጵያ ክሓቆ ምዃኖም ስለ ዝፈልጡ ፋሕ ኢሎም ሃድሙ ኣለዉ። ኣየናይ ኣሎ ተቃውሞ ኣፍ ልቡን ጨዲሩ ሕጂ ኣብ ኣዲስ ኣበባ ድግዕር? ካብቶም ገበርትን ሓደግትን ፋሕ ኢላ ኣብ ደልቲ ጥዕማ ትነብር ኣላ። ንምንታይ? መጋበርያ ጸላኢ ምዃን ኩሉ ግዜ እዚ እዩ ትርፉ። ዕሱብ ምዃን እሱ እዩ ትርፉ። ካብ ሓሲኻ ክትነብር ሓንቲ መዓልቲ ሓቂ ተዛሪብካ ምንባር ተሓላለ። እሳ ተኹርዓካ እያ። ሓሲኻ 10 ዓመት ካብ ትነብር ሓቂ ተዛሪብካ ሓንቲ መዓልቲ ምንባር ሓላል እዩ። ንዓኻ ኩርዓካ ብሕልናኻ ከዓ ዕጉብ ትኸውን። እንተሞትካ ኣይትሪኦ ትሰምዖ፣ ታሪክካ ከዓ ዝንባዕ ኣይከውን እዩ ድሕሪኻ። ከዳዕ ጠላም ሓሳዊ መዳናገር ተኾንካ ግን ንስኻ ሞይትካ ክልተ ሞት ታሪክካ ከዓ እንደገና መሽካ ትጎቶ ደቅኻ ደቂ ደቅኻ ወዲ ከዳዕ እንዲ ወዲ ጠላም ተባሂልካ ከዓ ንዕድሜኻ ሙሉእ ትነብር። ስለዚ እዚኦም ኩሎም እዚኦም ዝገብርዎ ዝነበሩ ኣብ ሃይማኖት ንገዛ ርእሶም ኣቕሽሽቲ ነይሮም ዕሱባት። እዚ ተሃድሶ ዝበሃል ማሕበር ለማኖ ትግራይ ዝተመወለ እዩ። እዚኣቶም ከማን ኣብ ሃይማኖት ዘይዘርእዎ ሕማምን በሰላን የለን። ንምንታይ እዮም ንህዝቢ ኤርትራ ክጸድቕ ደልዮሞ ወይ ህዝቢ ኢትዮጵያ ልዕልዮም ጻድቕ ስለ ዝኾነ? እዚ ማሪቆስ ዲኹም ትብልዎ? ኣነ ቀሺ እየ ገለ ኢሉ 8 ኪሎ ዝገብረልኩም ኣብዚ ገለ መለ ቀሽነት የብሉ፣ ዲቁና ይብሉ። ማሕበር ለማኖ ትግራይ ዝለኣኸቶ ኣብ ውሽጢ ሃይማኖት ኣትዩ ፋሕፋሕ ንምባል ዝተለኣኸ ሓደ ጽሩይ ትግራዋይ ወዲ ማሕበር ለማኖ ትግራይ ቀሽነት የብሉ፣ ዲቁና ይብሉ። እዚ ማሪቆስ ኣነ ቀሺ እየ ድብለኩም ባዕሉ። ንበዓል እዚ ናይ ኢሳያስ ስእሊ ምስዞም ዳውን ዳውን ዝብሉ ነበሩ ጀበርቲ ኮይኑ ስእሊ ናይ ኢሳያስ ዝረግጥ ነበር። እሱ ንገዛ ርእሱ ቅሽነት የብሉ፣ ዋላ ናይ ቅሽነት ተማሂሩ ኣይፈልጥን። ክንዲ ገለ ኸውን መስቀል ገይሩ ማሕበር ለማኖ ትግራይ ዝለኣኸቶ። ኣበይ ኣለዋ በዓል ኤልሳ ጭሩም? ሕተትወን። ደድሕሾም ምስ ሓዙ መፍትሖም ዓፅዮም ኣብ ገዛ እዮም ዝድቅሱ። ኣበይ ኣለዋ በዓል ሜሮን እስጢፋኖስ? ኣበይ ኣለዋ በዓል ካልድ ዓብዱ? ድሕሾም ገንዘብ ሒዞም እዮም። ሓስዮም ሓስዮም እወ መንበሪኦም ሒዞም ኣብ ገገዝኦም ዓፅዮም ሕጂ ኣይግድሾም እዩ። ስጋዓታ ደላ ግዜ ሰሪሖም። እዚኦም ዝዘርእዎ በሰላ ግን ኣሎ ዶ? እወ። ብኸመይ ነውፃዮ? ክንምክቶ ኣለና። ሕጂ ሓሪቖም ኢልና ክንሓርቕ የብልና፣ ፀሪፎም ኢልና ክንፀርፍ የብልና። ኣሕዋትና እዮም ክንእክቦም እዩ ዘለና። ቁሪ ናበይ ደሊኻ? ናብ ዕሩቓት፣ ናብ ክዱናት። ዕሩቓት ከ እሶም ደኣ ትሑዛት እንዲዮም። ሕጂ ኸ እንታይ ኢና ክንገብር? ኣብ 2018 ኩሉ ኣተኩሮ ናብዞም ዕሩቓት ዘለዉ ኣሕዋትና፣ ዕሩቓት ናይ ስነ ሓሳብ ማለት እዩ። ዕሩቓት ናይ ስነ ሓሳብ ዘለዉ ናብኦም ጥራይ ኢና ክንጎይ ዘለና። ምኽንያቱ ኩሉ ግዜ እንታይ ክንገብር ኣለና? እዚኦም ዝፈጠርዎ በሰላ ዘይኮነ ንዕኡ ዝፈጠሩ በሰላ ኣለዉ። እዞም ዝብለኩም ብቕሽነት ተኾይኑ ደይ ቀሺ ቀሺ እየ ይብል፣ ደይ ሓላፊ ሓላፊ እየ ይብል፣ ደይ ነበሮ ታራ ኣብ ኤርትራ ኣነ ከምዚ ፓርቲ ነይርኒ ይብል፣ ኣነ ከምዚ ተመክሮ ነይርኒ ይብል፣ ኣነ ታራ ዝነበረ ዶክተር እየ ይብል። ዘይግበር ነገር የለን። ምኽንያቱ ንኢትዮጵያ መታን ገንዘብ ክኽፈሉ፣ ኢትዮጵያ ኸዓ ይኹን ኣይኹን ሓሳብ ክእክቡ ስጋዕ ሽዑ ኣብ ዝጸበቐ ሆቴል ደቅስዎም፣ ዝጸበቐ ምግቢ ብልዕዎም፣ ዝጸበቐ መስተ ስትዎም፣ ድሕሪኡ ግን ባይ ብያ ካብ ኣቦታትና ዝወረስናዮ ኣሎ። ክሕደትን ጥልመትን ስንቅና እዩ። እዚ ናይ ጭፍራ ወያነ ኣዳዕዲዖም ዝዛረብሉ እዮም። ክሕደትን ጥልመትን ስንቅና እዩ። ንበዓል ራስ ወልደ ሚካኤል ዝጠለምና ኮይና ጭርሖም እዩ፣ ጅግንነቶም እዩ። ነዞም ኩሎም ሓለፍቲ ንብሎም ኣቕሽሽቲ ይኹኑ፣ ኣነ ተጋዳላይ፣ ኣነ ኮነሬል ዝብሎ፣ ክሕደትን ጥልመትን ኢትዮጵያ ድገይሽ የለን። ሕጂ ክቕንጸሉ ዶ? ክረኽብዋ ዶ? ምኽንያቱ እታ በትሪ ናይ ወያነ እንታይ እያ? እታ ቀዳመይቲ ጫፋ ጥልመትን ክሕደትን ቀዳመይቲ እሳ ወስያ ትብል፣ ካልእ የለን። ኣብ ከምኡ ዓለም ዝተዋፈረ ሰብ ከኣ ውዒሉ ሓዲሩ ብኣኣ ክጠፍእ ምዃኑ ከኣ ፈልጥ እዩ። ምኽንያቱ ዘይግበር ይገብር ኣሎ፣ ዘይስራሕ ሰርሕ ኣሎ። ዘይግበርን ዘይስራሕን ዝሰርሐ ሰብ ከ ኢዱ ክትረኽቦ ምዃና ከኣ ይፈልጥ እዩ። ስለዚ ነፍሲ ወከፍ ኣብ ከምኡ ዓለም ብልሽውና ዝተዋፈርኩም ይቕረ ዝብል ለባም ሰብ እዩ። ለባም ሰብ ይቕረ ብል እዩ። ንመጋድልትኹም ይቕረ ክትሓትዎም፣ ኣብ እግሮም ተንበርክኩም ከማን ብጻዕዳ ጨርቂ ገበን ገይርና ኢና ኢልኩም ይቕረ ክትሓቱ ኣለኩም። ካብ ስጋዕ ትሞቱ ስቕ ኢልኩም ብሽኮርያን ብዝሒ ደምን ትሳቐዩ፣ ጻዕዳ ጨርቂ ሒዝኩም ይቕረ ክትብሎም ኣለኩም። ነቶም ካብ ምዕራፍ ስጋዕ መወዳእታ እምቢ ንመግዛእቲ እወ ንናጽነት ዝበሉ መጋድልትኹም። እስኹም ትውንንዎ ፓላሶ ኣይውንኑን፣ እስኹም ትኽደንዎ ክዳን ኣይክደኑን፣ እስኹም ዘይትውንንዎ ግን ጻዕዳን ምዕሩግን ዘብለጭልጭ ታሪኽ ግን ወኒኖም እዮም። ኣቕሽሽትኹም ክትሰግዱ ብኦም ግብኣኩም፣ ዓለም ክትሰግዱ ኣብኦም ግብኣኩም፣ ሓለፍቲ ኢና ኮነሬል ጀነራል ክትብሉ ኣብ ትሕቲኦም ክትንብርከኹ ይግብኣኩም። ኣይንንብርከኽን ኢና እንተ ኢልኩም ብሽኮርያ ብደም ብዝሒ ጋሕ ክትብሉ እምበር ነቲ ካብ ምዕራፍ ክስጋዕ መወዳእታ ተጋዳላይ ህዝባዊ ግንባር ክስዕር እየ ድብል ኣብ ዓለም እንተሎ በጀካ ምንቅጥቃጥ ምድሪ ተዘይኮይኑ ክስዕሮ ድኽእል ነገር ፍጡር የለን። ዓው ኢልና ንዛረበሉ። ምኽንያቱ ህዝቢ ኢኻ። ህዝቢ እንታይ ሒዝካ? ንመን ሒዝካ? ህዝቢ ኤርትራ። ንህዝብኻ ቅድም ግን ክትፈልጦ ኣለካ። ህዝብኻ ማዕረ ክንደይ ሓይሊ ኣለዎ። ህዝቢ ኤርትራ ኣብ ዓለም ሓያል ህዝቢ ስለ ዝተሓወሰ እዩ ህዝባዊ ግንባር ዝብል ስም ኣለዎ ውድብና። ህዝባዊ ግንባር ንገዛእ ርእሱ እቲ ስም ትርጉም ኣለዎ። ህዝባዊ ግንባር ክትብል ከለኻ ናይ ህዝቢ ግንባር ኢኻ ትብል ዘለኻ። ህዝቢ መን? ህዝቢ ኤርትራ። ንህዝቢ ኤርትራ ዘይፈልጥ ኩሉ ሻዕ ኣብ ዕሱብነትን ኣብ ክድዓትን ይነብር። መሲልዎ ኸዓ ክዳን ኣብ ለጭልጮ ኣብ ኣዲስ ኣበባን ጎንደርን ሸናዕ ብል። ስጋዕ መዓስ? ስጋዕተ ንሱ ክሕስወን ድደለየ ተን ሓሶት ስጋዕ ድህብዎ እሶም ከዓ ምስ ሓሶት ምስ ወሰደ ግን ቀዳማይ ተደላይ እሱ እዩ። ብፍላይ እዚ ወሽለኽለኽ ድብል ንሓቂ ህዝባዊ ግንባር ጥምዙዝ እናኸደ ድኸይድ እሳቶም ቀዳሞት ንዕኦም ጠልሙ። ከላ እዚ ደኣ ንታሪኽ እኳ ደይዓቀበ ንዓና እንታይ ክዕቅበልና ኢሎም እንጥርዎ ንዕኦም። ክንደይ ድያ ኣብ እስር ቤት ደላ? ክንደይ ድያ ሃዲማ ካብ እስር ቤት ድወፀት እዛ ክትሕሱ ዝነበረ? ክንደይ ከ ዝተረሸነት ኣላ? ኣዲኣ ትቑፀራ። ባዕሎም እዮም ግን ዘሪኦሞ፣ ባዕሎም ክዓፅድዎ። ስለዚ ነፍሲ ወከፍና ሕጂ ኣብዚ 2018 ቀዳማይ መኸተና ክኸውን ዘለዎ ወይ ጉዕዞና እንታይ ኢና ክንምክቶ ዘለና? መኸተ ማሕበር ለማኖ ትግራይ እወ ተዓዊትናሉ፣ 150 ካብ 100። ቀደም ዘይከውን እምበር ሃመማን ንህብን ክገጥሙ ኣይክእሉን እዮም። ውድብ ህዝባዊ ግንባር ኮይና ንብል ዘለና። ምሽ ዶ ነዛ ማሕበር ለማኖ ጀነራላት ናይ ዓለም ዝስዕር እኳ እዩ። ኣፅዋር ህዝቢ ኤርትራ ኣብ ምንታይ ድዩ? ሓድነትና እኳ እዩ። ዓለም ሓድነት ኣለዋ ድዩ? ካብኣ ድሕነና። ሓው ንሓዉ ብሓንቲ ብያቲ ይበልዑን ከማን። ምሽ ዶ ሓድነት ኣስሚሮም ሃገር ክመርሑ፣ ሃገር ክከላኸሉ፣ በጀካ ገንዘብ ካልእ ኣይሰርሕን እዩ። እታ ናጽነቶም ብገንዘብ እዮም ድሕልዋ። ወተሃደር ብገንዘብ፣ ገንዘብ ተዘይብካዮ ኣይሓድርን እዩ። ኣበይ ናይ ዓለም ኢኹም ሪኢኹም ብደይ ገንዘብ ሃገር ኣለኹ ኢልኩ ንመስዋእቲ ድኸፍል? ኣበይ ናይ ዓለም ኢኹም ሪኢኹም ወድኺ ተሰዊኡ ኢልካ ደይ እልል ትብል ኣደ? ሓውኻ ተሰዊኡ ኢልካዮ እልል ዝብል ኣቦ ወይ ከዓ ሓዊ ኣበይ ኢኹም ርኢኹም? እንኮ ነዚ ክብሪ ዝትውንኖ ሃገረ ኤርትራ፣ እንኮ ነዚ ክብሪ ዝትውንኖ ኣብዚ ቅድመይ ዘለኹም ህዝቢ ኤርትራ ኢኹም። ነዚ ትውንን ሃገር ዓለም ክትስዕራ በየናይ ዓንቀጽ? ዘይሓስብ ኣይንገድ ዝበሃል ግን ኣሎ። ነዞም ተቋመርቲ እንታይ ድብሎም? ዘይሓስብ ኣይንገድ። 40 ዓመት ተቓሊስካ፣ እወ 40 ዓመት ክትዕቅቦ ግባእካ። ኣይዓቀብካዮን መሲልካ፣ እወ እቕሬታ ግን ክትሓቱ ኣለኩም። ክትጉስጉስዎም ኣለኩም። ነቶም ደባላሸኹሞም ቆልዑ፣ ነቶም ደልመስኩሞም እቕሬታ። ከምዛ ድብላ ደሎ ናይ ወያነ ሪኢኹሞ ዶ እዚ ትግራዋይ? እዚ ናይ ሓሶት ዶክተር ደሎ ደብረጽዮን ዝበሃል? ይቕሬታ፣ ብሓሶት ኢና ስጋዕ ሕጂ ንዛረብ ጸኒሕና። ደየልማዕናዮ ኣልሚዕና፣ ዘይሰራሕናዮ ሰሪሕና ንብል ጸኒሕና። ይቕሬታ ኢልዎ። ከምኣ ምባል ከኣ እዚኣ ናይ ለባማት እያ። ነዚ ኩሉ መንእሰይ ኣልሚስኩሞ ዘለኹም፣ ብፍላይ እቶም ዓበይቲ መሪሕነት ዘለኩም ተሓተትቲ ኢኹም። ንዓኹም እዩ፣ ንዓኹም ክጠቕመኩም፣ ብሕልናኹም ክትዓግቡ እምበር መንግስቲ ኤርትራ ኣበይ ኣለኹም፣ እንታይ ኣለኹም ከማን ኣይፈልጠኩምን እዩ። ዋላ ዝፈልጥ እውን ውድብ ኣይኮነን። ካባና ንላዕሊ ከኣ እቲ ውድብ ትፈልጥዎ ንስኹም። ቁሩብ ግን ኣብ ኣተሓሳስባኹም ዝንብዕ ኢልኩም። መሪሕነት ህዝባዊ ግንባር እንታይ ይመስል ዘይኮነስ ሓይሊ ህዝቢ ኤርትራ እንታይ ምዃኑ ዘይፈለጥኩም። ዋላ እቶም ጸላእትና ተዛሪቦም እዮም። ዋላ ንህግደፍ ተሰዓርናዮሲ ንህዝቢ ኤርትራ ኣይንስዕሮን ኢና ኢሉ መለስ ቅድሚ ምማቱ ተዛሪቡ። ንህዝቢ ኤርትራ ግን ኣይንስዕሮን ኢና ኢሉ። እንታይ ስለ ዝኾነ እዩ ዘይስዕሮ? ጠምዩ ከሎ ጠምየ ይብልኒ፣ ዓሪቑ ከሎ ዓሪቐ ይብልኒ። ምእንቲ ትካቦ ምጽወታ ኢሉ ኸኣ ሃገሩ ሕሊፉ ከም ዘይህብ ከኣ ፍልጦ እዩ። ኣዳዕዲዑ ይፈልጥ። እቶም ጸላእትና ዝፈልጥዎስ እቶም ትካቦን ምጽወታን ትበልዑ ከኣ ዘይፈለጥኩሞ ኸድኩም፣ ተጋደልኩም፣ ተቓለስኩም። ስለዚ ነቲ ዝዘራእኹሞ እንታይ ኢና ክንገብር ሕጂ? እተን ዘሪኦሞን ዘለዉ ሕማም እንታይ እየን? ኣውራጃ፣ ሃይማኖት፣ ታሪኽ ህዝባዊ ግንባር፣ ናይ ሸፋቱ ምባል፣ ናይ ስርቂ ቀታሊ ኢዱ ዓማጺ ኢዱ ህዝባዊ ግንባር ምባል፣ እተን ዘሪኦሞን ዘለዉ ኣብ ሓንጎል ንዐን ከመይ ጌርና ሕጂ መንቀስ ጌርና ነውፅአን? እዚ ኩሉ እዚ ዝበልዎ ንስልጣኖም ክብሉ፣ ንዕኦም ምእንቲ ማሕበር ለማኖ ትግራይ ሻንጣ ጸላም ክትመልኣሎም፣ ኣብ ጽቡቕ ፍርናሽ ክድቅሱ፣ ቢራ በደለ ክሰትዩ፣ ኣብ ሆቴል ሓደ ደዓበየ ክድቅሱ እንተዘይኮይኖም፣ ንታሪኽ ህዝባዊ ግንባር ጸሊኦም ካልእ ታሪኽ ንህዝቢ ኤርትራ ክሰርሕሉ ደልዮም ከም ዘይኮኑ ሓድሽ ወለዶ ኸኣ ክንጉስጉሶ ኣለና። ክፈልጥ ከኣ ኣለዎ። ክፈልጥ ኣለዎ። ክነፍልጦ ከኣ ኣለና። ብምንታይ? ሓያል መኸተ ጽበየና ከም ዘሎ ምእማን። መኸተ እዩ እዚ ንገዛእ ርእሱ። ነዚኦም ክንመልሶም ድሕር ኮይና፣ ጸርፊ ኩሉ ሻዕ እንታይ እዩ? ሓንቲ ክዳን ኣይቀድም እዩ። ንዓዳ ኣይትጋገ፣ ንዕዳ ኣይትጋገ። ኩሎም ኣሕዋትና እዮም እኮ። ኣቦኡ ደሰውእ ኣሎ፣ ሓትንኡ ደሰውእ ኣሎ፣ ሓብቱ ደሰውእ ኣሎ። ኣብ መንጎና ኣብ መንጎ ኤርትራውያን ፍልልይ ከም ዘየለ ክንጉስጉስ ጥራይ እዩ ዘለና ሕጂ። ኣብዚ ሓድሽ መድረኽ ሓድሽ ህይወት ክንፈጥር ኣለና። ተቃዋማይ ኣቦኡን ኣዲኡን ኣሰዊኡላ እዩ። ካብኡ ንላዕሊ ክንድዚኣ ጽፍሪ ኣይትበጽሓናን እያ። ግን ተጋግዮም ክብሉ ኣለዎም። ተጋግዮም ክብሉ ከ እንታይ እዮም? ካብ ገገኦም ተኣሪሞም ጥራይ ኣብ መስመር እምበር ኩላህና ተጋጊና ኢና። ንዓና ስገዱልና ዘይኮነ ንህዝቦም። ተጋጊና ኣብ ሕማቕ መገዲ ጸኒሕና። ኣስሒቶምና። ከምኡ ኢኻ ትብል እኮ። ዋላ ሰብ ቀቲልካ እኮ ተጋግየ ስሕታን መዓልቲ ተካል መዓልቲ ውዒለ እኮ ኢኻ ትብል። ዋላ ሰብ ቀቲልካ። ባህልና እዩ። ኩላህና ኸኣ ኢና ተጋጊና። ነፍሲ ወከፍ ካባ ጀሚርካ ብረታ ገዲፉ ደይመጸ ሰብ የለን። ተጋጊና ምባል ግን ነውሪ ኣይኮነን፣ ናይ ለባማት እዩ። ኩሉ ጽርግያ ጽርግያ ድኽየድ ደሎ ብኣከለ ጉዛይ ዶ ብሰራየ ዶ ብሓማሴን ዶ ብሰንሒት ዶ ብገለ ዶ ተባሂሉ፣ እዚ ኮምፕሊትሊ መን ድፈብረኾ እዩ? ማሕበር ለማኖ ትግራይ። በየን? በቶም ተወለድቲ ትግራይን በቶም ስሱዓት ከብዶም ቤት ጽሕፈቶምን ዝተመደበ እዩ። ቢልዮናት ዶላራት መዊላትሉ ዓለም ነዚኦም ክሕሱ፣ ደየለ ዘየለ ታሪኽ ኣብ መንእሰያትና ክዘርኡ ቢልዮናት ዶላራት ዓለም ከፊላትሉ እያ። ብቋንቋኦም ከኣ ተዛረብ ዝበለታ ከኣ ማሕበር ለማኖ ትግራይ ከኣ ፈሪማትሉ እያ። እዞም ነፍሲ ወከፍ ናይ ትግራይ ደሎ እንተ ትገርመኩም ኣብቲ ውሽጦም ኣቲኹም ነፍሲ ወከፍ ሕማቕ ትግራዋይ ኣብ መሪሕነት ደሎ 7 ሚልዮን ዶላር ዘየቐመጠ የለን። ህዝቢ ትግራይ ግን ኣበይ ኣሎ? 90 ሚልዮን ኣብ ኣደዳ ጥሜት፣ ኣብ ኣደዳ መከራ፣ ኣብ ኣደዳ ዕርቃንን ሞትን ይኸውን ኣሎ። ኣብዚ ሰዓት እዚ ኣብ ትግራይ ደሎ ጥሜት ነፍሲ ወከፍ ጉርዒ ሓደ ክልተ ሰለስተ ትግራዋይ ከይመታ ኣይትሓድርን እያ። ቀባሪ ከማን የብሎምን። ንትምክሕቲ ኢለ ኣይኮንኩን ዝዛረብ ዘለኹ፣ ኣህዛብ እዮም። መንግስቲ ኣለዎም የብሎምን። መንግስቶም ከ እንታይ ይውንን? ቢልዮናት ዶላራት ይውንን። ካበይ መፅዩ? ነዚኦም ንዓና ንምጥፋእ ኢሉ ካብ ደገ ዝተመወለ ገንዘብን ንብረት ናይ ህዝብን መሬት ናይ ህዝብን እንዳሸጡ ኣብ ረብሕኦም። እዚ ዶክተር ዝብለኩም ዘለኹ ክንደይ ቢልዮናት እዩ ድውንን? ኣበይ ስብሓት ነጋ ክንደይ ቢልዮናት እዩ ድውንን? ኣባ ፀሃየ ክንደይ ቢልዮናት ይውንን? እዚኦም ኩሎም፣ እዚ ጀነራል ሳሞራ ክንደይ ቢልዮናት ይውንን? ህዝቢ ትግራይ ከበይ ኣሎ? ህዝቢ ትግራይ ካብ ትምህርቲ ተሓሪሙ፣ ጽሩይ ማይ ተሓሪሙ፣ ኣዴታት ሕርሲ ስጋዕ ሕጂ ይሞታ፣ ሕክምና ዘይብሉ ዓድታት፣ ጽሩይ ማይ ዘይብሉ ዓድታት፣ ቤት ትምህርቲ ዘይብሉ ዓድታት፣ ክሳብ ሕጂ ጎማ ናይ መኪና ገይሮም ይኸዱ ህዝቢ ትግራይ። ትግራይ ማዕቢላ እያ ትብል ትግራዋይ ግን ደይ ስንኻ እምኒ ቆርጥመሉ፣ ኣብ ደድሕሸኩም ሰፊርኩም ብዛዕባ ህዝብኹም ሓልየት ዘይብልኩም ግን ከምኡ ኢልኩም ትምድሩ ኣለኹም ተጋሩ። ንህዝቢ ትግራይ ግን ድፈልጦ ጥራሕ እዩ ድፈልጦ። ኣብ ኣዲስ ኣበባ ደሎ ትግራይ፣ ኣብ ናዝሬት ደሎ ትግራዋይ ህዝቢ ናይ ኣምሓራ እንዳጨፍጨፈ፣ ንብረት ህዝቢ ኣምሓራ እንዳዘመተ፣ ደጥረዮ ንብረት ሓይሊ መንግስቲ ተጠቒሙ ሃብታም ደሎ ትግራዋይ ይመስሎ ኸውን። ዓሻ ትግራዋይ ኩሉ ግዜ ከምኡ ዝገብር። እቲ ለባም ትግራዋይ ግን ካብቲ ታሕቲ ክጅምር ነይርዎ። እዚ ኩሉ ኣብ ምዕራብ ዘሎ ትግራይ ክሳብ እዛ ሕጂ ክዳኑ ደይቀየረን ክዳነን ደይቀየራ ኣዴታት እየን። ጀዲድ ተኸዲነን ዝኸዳ ኣዴታት እዮም ስጋዕ ሕጂ። ሓንቲ ኣብ ዓመት ማይ ከይተሓፅባ ተበልያ ትጓሓፍ ሰንኪ ማይ ዘይብሎም ኣዴታት ኣለዋ። እቲ ህዝቢ ትግራይ እንድሕር ትፈልጥዎ ኮንኩም፣ ትግራይ ብዛዕባ ትግራይ ክሕለቕ እየ ትብል ትግራዋይ እንተለኻ ማይ ክበካ ክእል እየ። ትግራይ ኣበይ ኣላ? ኣብ ኣደዳ ጥሜትን ኣብ ኣደዳ ሕሰምን ኣብ ኣደዳ ሞትን ኣላ። ብፍላይ ኣብዚ ሰዓት እዚ 90 ሚልዮን ሳክት ገምጋም ይብሉ ኣለዉ። ብምሉኡ ህዝቢ ኢትዮጵያ ኣብ ሞት ኣሎ። ኣምሓራ ለምለሚ መሬቶም፣ ኦሮሞ ለምለሚ መሬቶም ክነብሩ ክእሉ እዮም። ህዝቢ ትግራይ ግን ሓሪስካዮ ማይ ኣይወቕዖ፣ ኩዒትካዮ ማይ ኣይወፅእ። ነዚ ህዝቢ እዚ ኣብኡ ኣሎ ኣደዳ ጥሜትን ድኽነትን ኮይኑ። ኣብ ወርሒ 1 ንሱዳን ምስዳድ ጀሚሮም። ኣብ ወርሒ 1 ብጥሜት ሞት ኣሎ ገገዝኦም። ደስካሕክሕ ሞት ከማን። መን ኢኻ ወዲ መን ኢኻ ደይብሉ። እዚ እቲ መንግስቲ ትግራይ ይበሃል። መንግስቲ ትግራይ ምስ ኦሮሞ ጻሊኡ፣ መንግስቲ ትግራይ ምስ ኣምሓራ ጻሊኡ ግን ድኸፍአ ፈንጂ ከዓ ገይሩሎም። ኣብ ዓዲ ኣምሓራ ሰሪሑ ክበልዕ ትግራዋይ ኣይክእልን እዩ። ኣብ ኦሮሞ ከይዱ ትግራዋይ ሰሪሑ ክበልዕ ኣይክእልን እዩ። እቲ ቀንዲ ውዲት ግን ተጋሩ ድመሃዝዎ እዮም። ኣምሓራይን ኦሮሞን ኣብ ከምኡ የብሉን እምሮ ጥቡብ። ዝኾነ ኣምሓራይ ኣብ ትግራይ ሱር ክተክል ኣይክእልን እዩ፣ የብሉን። ዋላ ኣብ ስራሕ ዋላ ኣብ ገለ የለን፣ ሱር ኣየትክልዎን እዮም ጠቕላላ። ከጽንትዎ ኣለዉ ካብቲ ዘርኢ ናቶም። እዚ ኣድጊ እዚ ሻንቅላ እንዳበልካ የብኦም። እዚኦም መሪሕነት ወያነ በሃሉ። መሪሕነት ህዝባዊ ግንባር ከ እንታይ ይመስል ኢና ንብል ሕጂ። መሪሕነት ህዝባዊ ግንባር ናትና እንታይ ይመስል? እወኒ ህዝባዊ ግንባር በየን መፅዩ? ብሳሕል። እቲ ዝኸፍአ ህዝቢ በየን ነይሩ? ብሳሕል። ናበይ መፅዩ? ነስመራ። ኣስመራ ድሓይሽ ወላ ሳሕል? ኣስመራ። ምክንያቱ ጸላኢ ውሽጢ ስለ ዝነበረ ኣይዓነወን። ገዛ መደቀሲ ኣለዎም፣ ጽሩይ ማይ ከማን ሰትዩ፣ ሕክምና ኣለዎም። እቲ ብሳሕል ዘሎ ሕብረተሰብ ከ ከምዚ ናይ ወያነ ዘይኮነ ውድብ ህዝባዊ ግንባር ነፍሲ ወከፍ ዓዲ ሆስፒታል መወከሲ ዘይብላ የለን፣ ጽሩይ ማይ ዘይብላ የለን፣ መጓዓዚ ትራንስፖርት ዘይብላ የለን፣ ቤት ትምህርቲ ዘይብላ የለን። እዚ እንቲ ቁርዑይ ዝበሃል ምሕደራ ውድብ ህዝባዊ ግንባር እዩ። ድኻታት ኢና እወ፣ ክንህብትም ኢና እወ፣ ስለ ንጽዕር ንህብትም። እዘን ኩለን ዓለማት ዘይብለን ከማን ሃብቲመን እንዳሰረቓ፣ ንሕና ግዳይ ውሉድ ወለዶ ከናብረና ዝኽእል ማዕድን ንውንን። ኣዕጽምቲ ሰማእታትና ብምሉኡ ማዕድን ወርቂ፣ ደም ሰማእታትና ብምሉኡ ነዳዲ። እታ ኤርትራ ብምልእታ እዚ ኩሉ ኣሽካዕላል ክጻወትላ በል ድብል ዘለዉ እዞም ባዕዳውያን ሃብቲ ናታ ደልዮም እምበር ንህዝቢ ኤርትራ ደንጊጾም ኣይኮኑን። ከምዚ ቀዛፊ ድበሎ ያኽዋኒን ድበሎም እቲ ናይ መጨረሻ ለወቡ። እዞም ኩሎም ዝመጹ ዘለኹም ገንዘብኩም ደልዮም እምበር ንዓኹም ኣፍቂሮም ከይመስለኩም ኣኽእሎት ሃብኩም ኢልዎም ከይዱ። ኣኽእሎት በየን ገይሩ ክቦም? ነዚ ደይትፈልጥ መንእሰይ ኣለኻ ዲኻ ኣብ ኤርትራ ሕጂ? ኤርትራ ህግደፍ ዲክታተር ጥራሕ ትብል ብኣፍካ? እንታይ እዩ ዲክታተር ማለት ክትፈልጥ ኣለካ። ዲክታተርነት ኢሎም ዝምህሩኻ ዘለዉ ማሕበር ለማኒ ትግራይ ኣብኦም ኣሎ። ኣብዚ ኩሉ ምዕራብ ትግራይ ዘሎ ህዝቢ ብጥሜትን ብስቃይ ሕክምናን እናሞተ ከሎ ደይረድኡ ህዝቦም ኣብ ኣስመራ ዘሎ ጥሜት መይቱ ኢሎም ዲክታተር ይብሉ። ባኒ ኣለኩም ዶ ኢሎም ዳሓቱ እኮ እዮም ህዝቢ ትግራይ። የለን ኢሉ እቲ መንግስቲ ስለ ዝምህሮም። ዲክታተር ማለት እንታይ እዩ? ናይ ውልቂ ረብሓ ናቱ ሰማይ ጠቀስ ፓላሶ ድሰቅል፣ ዘይተኣደነ ቢልዮናት ዶላራት ሂቡ ደቁ ደምህር፣ ዘይተኣደነ ብስም ደቁን ብስሙን ኣብ ባንክታት ናይ ዓለም ደቐምጥ፣ እዚ ዲክታተር ትብሉ። ውድብ ህዝባዊ ግንባር ሓንቲ ፒሮ ኣላቶ፣ ተተወዲኣ ካልእ ገዝእ፣ ሓንቲ ክዳን ኣላቶ፣ ኣብ ወርሒ ተጸቢዩ ካልእ ኣይትወሃብ፣ ተተቐዲዳ ንዓ እንዳለገበ ድነብር፣ ጫማ እንዳለገበ ድነብር መሪሕነት ውድብ ህዝባዊ ግንባር ካብ መዓር ድሕረ መሪሕነት እዩ። ኣይተዓደልናን ግን እዞም ጸላእቲ ኣብታ ዝነበረት ከኣ ፋይናንስ ገንዘብ ሕጂ ምስራቕ ካብዚ ክብሮም ዳፍላ ድብለኩም ዘይተኣደነ ገንዘብ ናይ ህዝቢ ሰሪቑ መፅዩ ስኽፍ ክብለኩም የብሉ። ካብኡ ጀሚርካ ኣብዚ መፅኦም ሽዑ እንታይ ይብሉ? ነቲ ክፉኦም ክጅምሩ ዲክታተር ዲክታተር ዲክታተር፣ ኢሳያስ ከምዚ እዩ፣ ኢሳያስ ከምዚ እዩ፣ ኢሳያስ ንኢሳያስ ጫምኡ እኮ እዩ ዘይፈልጦ። ንኢሳያስ ክብርታቱስ ክፈልጦ ጫምኡ ይተርፍ ኣይፈልጣን እዩ። ነዚ ክፋእ እዚ ክትዕንግል ክትብል፣ ነዚ ክፋእ እዚ ክትክውል ክትብል ግን ነቲ እንታይ ትገብር? ነቲ መንግስቲ ተሸይጥኖ። እዚ ዝጥቀሙሉ እዞም ዕሱባት እዮም። መንእሰይና ክትነቕሓሉ ግን ኣለካ። ኣቦይ ኣንኳን ወልደ ገባ እንተኾይኑ ናቱ መሰል እዩ። ኣብ ከምኡ ዓለም ከይትኣትዉ። ወዲ ሰብ ክብረት ኣለዎ። ክብረት እንታይ? መንነት እዩ። መንነትና ክንዕቅብ ከዓ ንሕና እምበር ወያነ ኣይትዕቅበልናን እያ። ኣሜሪካ ኣይትዕቅበልናን እያ። ሽወደን ኣይትዕቅበልናን እያ። ካናዳ ኣይትዕቅበልናን። ካልኣይ ዜግነት ክትበካ ትኽእል እያ ወረቐት። መንነት ግን ደም እዩ። ኣባና ደም እዩ ሓቲቱ። መንነት ኤርትራ ደም እዩ ሓቲቱ። ብደም ኢና ኣድሚፅና ንሕና። 90,000 ሰማዕታት ክንከፍል ከለና ምእንቲ መንነት ኤርትራ እዮም እዚኦም ተሰዊኦም። ካብ ናይ ካልእ ዓለም ፍሉይ ይገብሮ መንነትና ብርግጽ። ከምኡ እዮም ዝብልዎ ቅድሜና በዓል ግሪፒ ዝብልዎ 10 ግዜ ነዚ። መንነት ኤርትራ ብደም ዝተፈረመ፣ ብደም ኢና ኣድሚፅና። ነዚ መንነት እዚ ክሒድካ መንነት ናይ ማሕበር ለማኖ ትግራይ ዝበሉኻ ንርእሲኦም ሃገር ክመርሑ ደይክእሉ ኣራእሶም እዞም ዕሱባትን ከዳዓትን መብዛሕትኦም እዞም ዝብለኩም ኩሎም ናይ ትግራይ ዘርኢ ዘለዎም እዮም። እዞም ኩሎም ድዕገርግሩ ዋላ ኣብዚ ሜድያታት በዓል ዝኽተት ትብሎ ትግራዋይ ስኽፍ ክብለኩም የብሉ። ዘርኢ ትግራይ ዘለዎም እዩ። እዛ ኤርትራ ስለ ዝተወልዱ ተጋሩ መንነቶም እዩ፣ ግን ንዖም ኣይግድሸና። ንዓና ግን ከምኡ ኣይንገብር። ንሕና እስኪ ብዛዕባ ኤርትራውያን ከይናስ ንተጋሩ መሲልና ዝሰራሕና የለና የብልና። ናትና ጽፍፍቲ እያ። ኣይትተንክፉና፣ ኣይንትንክፈኩም ኢና። እታ ሓቂ ኩሉ ግዜ ሓቂ። ሓሶት ስለ ዘብዝሑ ኢና እዚ ሜድያ ከማን ንጥቀመሉ። ሓሶት ትበዝሕ እሞ ተተደጋገመ ሓቂ ከይመስል ንሕና ከዓ ንህዝብና ንነግረሉ። እዚ ሜድያ በጀካ ሃገራዊ ንቕሓትን ክብርታት ምዕቃብን ካልእ ወላ ሓንቲ ትርጉም የብሉ ንሕና ንገብሮ ዘለና። ንሕና ኩሉ ግዜ ኩሉ ሻዕ ሃገራዊ ንቕሓትናን ውዳቤታትናን ክብ ንኽብል መዓልታዊ ኣስተምህሮ ንህበሉ፣ መዓልታዊ ንመሃረሉ እዩ እዚ ሜድያ ናትና። ንምኽንያቱ እቲ ናይ ማሕበር ለማኖ ትግራይ ጥራይ ደድበሉኻ ሓላፍየይ ከምዚ ኢልኒ፣ ቀሺ ከምዚ ኢልኒ፣ ኣባ ቀሺ ከምዚ ኢላትኒ፣ ኮነሬል ክስቶ እንዲ ከምዚ ኢልኒ፣ ተሌንተ ክስቶ እንዲ ከምዚ ኢልኒ፣ እናቱ ህይወት እዩ እዚ። እንታይ ገይሩ ኣብቲ ሃገር ኣይትፈልጥን ኢኻ። ኣብቲ ሃገር ዝኣበስዎ ኣብቲ ሃገር ክምለሱ ስለ ዘይክእሉ ነዚ እንታይ ገይሮሞ ንህዝብና? ጸሊም በሰላ ገይሮሞ ንመንእሰይና። መንእሰይና ግን ካብዚ ክትወፅእ እንታይ የድልየካ? ንቕሓት። ንቕሓት። ኣነ መን እየ በል። እቶም ድበሉኻ ግደፎ። ኣነ እንታይ ኣብ ልዕለይ ውርድለይ መንግስቲ ኤርትራ በል። ናትካ ጥራሕ ኢኻ ትገብር። ህዝበይ፣ ህዝብ መሸቀጢ እኮነን ህዝቢ ኤርትራ። ህዝቢ ኤርትራ ባዕሉ ፈልጣ ትብኣ ደሎ። ኣዴታትና ክንደይ ኪሎ ሜትር ተጓዒዘን ብገመል ኣብ መገዲ ሕክምና ክኸዳ ዝዓርፋ ዝነበራ፣ ናይ ሕርሲ ዝበሃል ጸገም የለ፣ ናይ ዓሶ ጸገም የብልና፣ ድስተ ማይ ጽሩይ ማይ ጸገም የብልና፣ ብጽሩይ ማይ ድሓምም ህዝቢ የብልና፣ ብመጓዓዚ ደኺሙ ኣብ መገዲ ድሓድር ህዝቢ የብልና። ሳላ መን? ሳላ ጻዕርና። መን ጽዒሩ? እቲ ህዝቢ። ኣዋጅ እኮ ኣውጂ መንግስቲ ኤርትራ ትፈልጡ ዲኹም? ደሞዝ ዘይብሉ ወተሃደር ክሰርሕ ከቢድ ምዃኑ ፈልጥ፣ ግን ከም ዝሰርሕ ንፈልጥ ኢና። ኣቐዲምና ኣብ ልምዓት ኣፊርና እኮ ኢሉ ኣግህድ ኣቢሉ። ብደይ ደሞዝ ክሰርሕ ምዃኑ ግን ኣዳዕዲዕና ንፈልጥ ኢና። እዚኣ እታ ጭርሖ ህዝባዊ ግንባር ብደይ ደሞዝ ዝሰርሕ ኣሎ። ስለዚ ኩላህና እዚ ሕማም ናይ ማሕበር ለማኖ ትግራይ ዘሎ ኣብ ርእስና ዳውን ዳውን ዲክታተር፣ ዳውን ዳውን እሰያስ። እሰያስ ሃይማኖታዊ ይኮነ፣ እሰያስ ዓሌታዊ ይኮነ፣ እሰያስ ዲክታተር ኣይኮነ። እሰያስ እንታይ እዩ? ውፁዕ ተጋዳላይ፣ ሓንቲ ክዳኑ፣ ሓንቲ በትሩ። እታ በትሪ ከ እንታይ እያ? እወ ንናጽነት፣ እምቢ ንባርነት። እዚኣ እያ። ካልእ ኣይትረኽቡሉን ኢኹም። ዝተቐመጠ ሰልዲ ትረኽቡ፣ ላዕላይ ደረጃ ዝተምሃረ ወዲ ትረኽቡ፣ ድሓበኦ ከዓ ምስኪንነት ወይ ከዓ ምስጢር ኣይትረኽቡ። እዚኣታ ብዛዕባ ሃገር ግን ስጋዕታ ደሎ ቀዳድ ክዳን ተኸዲኑ ድጋደል ዘሎ ተጋዳላይ እሱ ድገበሮ ንሕና ኣይገበርናን። ጸገም ኣለና ወ ክንሰርሕ ወፂና ወ ናይ ስራሕ ኣልቦ ኮይኑ። ጣልያን ረኣይዎም። ብሰንኪ ስራሕ ምስኣን ፈቐደ ዓዲ ፋሕ ኢሎም ትሪኦም ኣለኹም። መን ኢኻ ድብሎም ከማን የብሎም። ኣብ ጣልያን ዘሎ ጸጥታ ኣፍሪሕዎም ገዝኦም እንዳሸጡ ናብ ካልእ ሃገር ዝኸዱ ጣልያናውያን ኣለዉ። ብሰረቕትን ብምሕራድ ኣብ ገዝኦምን ሰኪሖም። ካብ መን ሃገር ስደተኛ ገቢኡ ወዲ መን ክብሎ ብሽም ጻዕዳ ይበሃል። ኣብ ገዛ ተሓሪዳ ትጸንሕ ሰበይቲ፣ ኣብ ገዝኡ ተሓሪዱ ትጸንሕ ሰበይቲ ምእንቲ ገንዘብ እዚ ኣሎ። እዚአን ከ ንምንታይ ተሰዲደን ዳ ትብሉ? ዲክታተር ከይንዎ እቲ መንግስቲ? ምእንቲ ስራሕ ፋሕ ይብሉ ኣለዉ። ምእንቲ ሰላም ፋሕ ይብሉ ኣለዉ። ሰላም ኣበይ ኣሎ? ኣብ ሙሉእ ዓለም፣ ኣብ ኤርትራ። ኣደ ተዓሚጻ የለ፣ ጓል ተዓሚጻ የለ፣ ወዲ ተሓሪዱ እዩ ትሰምዕ፣ ኣደ ተሓሪዳ እዩ ትሰምዕ፣ ተቐቲላ ተሰሪቑ እዩ ትሰምዕ። እዚ ናትና እንታይ እዩ? ተኸፊልዎ እዩ። መን ከፊሎምሉ? እቶም ከማይ ከምዚ ከማኹም ደይኮኑ፣ ደይ ከማና ኣሕዋትና ደው ኢሎም ዝሓድርሉ ምእንቲ ናጽነትን ምእንቲ ልእላውነትን ሃገርን ኮፍ ኢሎም ዘሎ ኣቦታትናን ኣዴታትናን። ስለዚ እዚ ንሕና ንጸላእትና ክንስዕሮም እንድሕር ኮይና ካብቲ ደለናዮ ከመይ ገርና ንወፅእ ኢልኩም ኣብዚ ድመጽእ ዘሎ ሓባራዊ ጽምዶ ክንገብር ኣለና። ንሕና ንሕና ኢና ንብል። ኩሉ ሰብ ተጋግዩ ዳውን በል፣ ዳውን ኢልካ ድፈልጠካ ከማን መንግስቲ የብልካ። ዳውን ዳውን ዲክታተር ድፈልጠካ የለን። ስለ ዝገዓርካ ኣይኮነን። እቲ መንግስቲ ንማንም ኤርትራዊ ካብዚ ወፂኡ በጀካ እቲ ብዓይኒ ፖለቲካ ምስ ውድባት ተጠርኒፉ ብመሪሕነት ደረጃ ናይ ማሕበር ለማኖ ትግራይ ገንዘብ ድበልዐን ደሎን ዘየለን ምስጢር ደመሓላለፈ እንተዘይኮይኑ እቲ ካልእ ኩሉ ኣብዚ ፅርግያ ደለኻ በጀካ እዛ ከምዚኣ ካልእ ተዋፅኣና የለን። እሶም ከዓ ምእንቲ ረብሐኦም ክብሉ ኣትዮም ብኸመይ ይወፁ ከዓ ንዖም እዩ ድምልከት። ኣብኦም ኣይትእተዉ። እሶም ድበልዎ ሕማም ከዓ ሕጂ እንታይ ክንገብር ኣለና? ካብዛ ትመፅእ ደላ ዓመት ጠቕላላ ምሕው ኣቢልና ካብ ርእስና ውፅእ ኣቢልና ምርሻና ንዓድና። ካብ 10 ዓመት ኣብ ኤውሮጳ 10 ወርሒ ብኤርትራ ትብለሉ ሰዓት እዩ በፂሑ ዘሎ። ብሰላምን ቅሳነትን። ህዝብና ኣብ ምንታይ ኣሎ? ኣብ ጭንቀት ኣሎ። ህዝብና ኣብ ምንታይ? ኣብ ኣደዳ መከራ ምእንቲ ወረቐት ድበኪ ኣሎ። ምእንቲ ወረቐት ድሕነቕ ኣሎ። በዓል ወዲ ሓጂ ረኣይዎ፣ ምእንቲ ወረቐት እዮም መራፍእ ድወስዱ ናይ ፅሉላት። ኣብ ምንታይ ኣትዮም? በዓል ዓወት ረኣይዎም፣ እዚ ኩሉ ክንዲ ገለ ኮይኑ ዘሎ ምእንቲ ወረቐት ክብል እዩ። ንስኻ መራፍእ ድውጋእ ዘሎ ናይ ፅላለ ወረቐት እዩ። ኣነ ስቕ ኢለ ኣይኮንኩን ድዛረብ ዘሎ። ኣብ ምንታይ ደረጃ ኣሎ ሕብረተሰብና? ስደት ኩሉ ግዜ ትዕግስቲ የድልዮ እዩ። ስደት ኮምፓስካ ከየስሕተካ ሓያል ዝኾነ ሞተረ ዘለዎ እዩ። ንስደት ግን ንስኻ እንታይ ክትገብር ኣለኻ? ፍሬኖ ክትኮነሉ ኣለካ። ስደት ኩሉ ግዜ ውርደት እዩ። ምእንቲ ወረቐት ከም ትበኪ፣ ምእንቲ ገዛ ከም ትበኪ፣ ምእንቲ ገንዘብ ከም ትበኪ፣ እዚ እዩ እቲ ስደት። ካልእ ትርጉም የብሉን። ዋላ እዘን ኤውሮጳ ንገዛ ርእሰን መከራ ኮይነን፣ ተፅዕኖ ኮይነን፣ ዓዳትና፣ ዓድና፣ ዓድና፣ ዓድና ትብለሉ ሰዓት ቀሪቡ እዩ። ዓዳ ከዓ ክትከይድ እያ፣ ዘዜጋታታ ከዓ ሰብ ክትወስድ እያ። እንታይ ክንገብር ኣለና ግን? ኣብ ዓድና ምስ ከድና ደይኮንና ሕጂ ኢና ክንፋቐር ዘለና። ብልምዓት ናይ ሃገርና ኩሉ ግዜ ክንዘራረብ ግብኣና። ዘሎ ሽግር ከምዚ ክብሎ ፀንሐ ናይ ካንሰር ዶ ናይ ገለ ብንድሕር ሓቀኛ ድሕገዝ ዓቕሚ ኣለና ክንሕግዝ ኣለና። ወዲ መን ዓዲ ትብል ግን ኣብኣ ክሕተት የብሉ። ኣብ ድሓለፈ ርኢኹም ኢኹም ካንሰር ተባሂሉ ኣበይ ዓድኻ፣ ኣበይ ዓድኻ፣ ኣበይ ዓድኻ፣ ኣበይ ዓድኻ። እታ ኢንተርቪው ተኸታቲልኩማ ትኾንኩም እንታይ ናይ ሱዳን ዓዲ ዝበሃል ምሕታት ክህሉ የብሉ። ኣነ ቀዳማይ ጸላእየይ ዓደይን ወገን እንዳሓተኒ ሰብ ኣነ ኣይፈቱን እየ። ኣይዕውተናን ስለ ዝኾነ ከዓ እዩ። ኣይጥዕመናን ስለ ዝኾነ ከዓ እዩ። ዓዲ ዓዲ መፀውዒ። ኣነ ሄኖጌ ንሳምሶም ኣብዚ ዘሎ ድፃረፍ ዘሎ ሄኖክ እውን ኣይብሎን እየ ኣነ። ኣነ ሄኖክ ከመይ ገይረ ሳምሶም ኸውን ነዚ ድፃረፍ ዘሎ? ሉላ ኣላ፣ ሉላ ማንኤል። ከመይ ጌርክ ንሄኖክ ክቕይራ ክእል? ኣይቅይርኒ። መፀውዒ ናታ እዩ። ናተይ ከዓ መፀውዒ እዩ። ዓዲ ከዓ መፀውዒ እዩ። ኣበይ ዓድኻ? ኣበይ ዓድኻ? ኣበይ ዓድኻ? እዚ ኸማን ሓደ ካብቲ ቫይረስ ማሕበር ለማኖ ትግራይ ድዘርእዎ ኣብ ህዝብና እዩ። እዚ ቫይረስ እዚ ከዓ ምሕው ኣቢልና ጠቕላላ ክንጉሕፎ ኣለና። ንዓና እንታይ ደሎ? ኣበይ ገዛኻ? ኣበይ ዓቢኻ? ጋሽ ባርካ ዓብየ፣ ጋሽ ባርካ ጸዓዳ ዓዲ መዓር ጸባ። ከበሳ ዓብየ፣ ከበሳ ከዓ ከምኡ ዓዲ ስገም፣ ዓዲ ጎጎ ጽራይ ስዋ ከዓ ትብሎ ንዕኡ ከዓ ትወድያ። ካብዚ ሓሊፉ ካልእ ታሪክ ክንሰርሕ ክንፍትን ዓቕሚ የብልናን ንሕና። ናይ ፖለቲካ ሰባት እውን ኣይኮንናን። እዞም ናይ ፖለቲካ ድብሉኻ ዘለዉ፣ ድብሉ ዘለዉ፣ ሓንቲ እታ ፖለቲካ ናቶም ብኸመይ ጌርና ንህዝቢ ኤርትራ ፋሕፋሕ ነእትወሉ፣ ብኸመይ ጌርና ንህዝቢ ኤርትራ ነንሕድሕዱ ከምዚ ናይ ሶማል ነቃትሎ፣ እዚኣ እታ ጭርሖ ናይ ማሕበር ለማኖ ትግራይ እያ። ኣብ ዓለም እቲ ዝገርመኩም እቲ ዝሓሰረ ከምዚ ተስፋጽዮን ድሎ እቲ ዝሓሰረ ትግራዋይ እዩ። ኣብ ትግራዋይ ካብ ምስጋድ ሓንቲ መዓልቲ ተፈጢርካ ምማት ሓይሽ። ቀል ዓለም ከይመስለኩም። ካብ ኣብኦም ምስጋድ ወሓንቲ መዓልቲ ተፈጢርካ ምማት ሓይሽ። ሰብ እዮም ከማይ፣ ንዒቐ ኣይኮንኩን። በተሓሳስብኦም ግን ሰባት ኣይኮኑን። መልክዖም ሰባት እዮም፣ ከም በርኣያ ሰለስተ ስላሴ። በተሓሳስብኡ ግን ድጨቀወ ኣተሓሳስባን ድመሽመሸ ኣተሓሳስባ ዘለዎ ትግራዋይ እዩ። መራሒ ኹን፣ ቀሺ ኹን፣ ዓለሚ ኹን፣ ሰበይቲ ኹን፣ ሰብኣይ ኹን፣ ድመሽመሸ ስነ ሓሳብ ድውንን ብሄር ትግራይ እዩ። ብኸመይ ተልኩም ብዙሕ ዝርዝራት ኣሎ። ኣብ ዓለም ክነብሩ ብኸመይ ይነብሩ፣ ኣብ ዓለም እንታይ እንተገበሩ ብሰላም ይነብሩ ኣይፈልጡን እዮም። ንትግራዋይ ጽቡቕ ካብ ምግባር ንሃመማ ጻባ ምቕራብ ማዕረ እየ። ሃመማ ኣያቱ ከይትሰትያ ሃመማ መሊአ። ትግራዋይ ጽቡቕ ተጌርካ ልክዕ ሃማይ። ካብኡ ትረኽቦ ነገር የለን። ንሃመማ ጻባ ተቕሪብካሉ ውሽጥኻ ኣትዩ። ትግራዋይ ጽቡቕ ተጌርካሉ ኸዓ ኣብኣኻ ኣሎ፣ ኣብታ ውሽጥኻ። ሓደ ዶክተር ስኒ መስሓቅ ክኾነኩም እንታይ ኢሉ መስለኩም? ሓንቲ ካብ ትግራዋይ ዝጠነሰት ኣደ ነይራስ ኤርትራዊ ኸዓ ክትሓርስ መፅያ። ሕጂ ደንጉያ ኣብ ሕርሲ፣ ኣንታ ወደይ ኣይሓረሰት እንዳ ኣይሓረሰት ትቕበል ኣደ። ትግራዋይ ኣይኮነን ዶ ኣብ ከብዲ ኣዴኺ፣ ኣብ ከብድኽን ኣትዩ፣ ኣብ ገዛና ኣትዩ ከማን ምውፃእ ኣሸጋሪ እዩ፣ ዓቕሊ ግበራ ኢልወን። ሕጂ እንታይ እሱ እንድሕር ንዓኻ መሲሉ መፂካ በጀካ ንኽፍኣትካ ንልምዓትካ ዝሓስብ ትግራዋይ ኣደ ወሊዳ ኣይትፈልጥን እያ። ዝኾነት ትግራወይቲ እየ ዝብለኩም። እዚ ኩሉ ንብረት ህዝብና ዝዘመተት ኣደ ትግራወይቲ፣ እዚ ኩሉ ንብረት ኣቦታትና ዝዘመተ ኣቦ ትግራዋይ እዩ። ካብ ወራር፣ ሳልሳይ ወራር፣ ኪዱ ካብ ሻምብቆ ጀሚርኩም ኪዱ ስጋዕ ምዕራብ ኦም ሓጀር ታቦት ከይተረፈ ዝሰረቀ ህዝቢ ትግራይ እዩ። ወረ ከበሮ ኣለካ እስያስ ዝሓርሶ መለስ ሓፍሶ ድዩ? መለስ ድዩ ዝሓፍስ እስያስ ድዩ ዝሓርስ? ግን ግዜ መምህር እዩ። ንግዜ ከዓ ገዲፍናዮ፣ ንግዜ ከዓ ንሪኦ ኣለና። እዚ እቲ ኣተሓሳስባ ናይ ትግራይ። ንብረት ሓውኻ ትሰርቕ፣ ንብረት ጎረቤትካ ትሰርቕ። ከመይ ጌርካ ንብረት ሓውኻ ሰሪቅካ ትነብር? መዓልቲ ነዊሕ ኸውን፣ ውዒልካ ሓዲርካ ግን ትፈድዮ ኢኻ። ብኸመይ ብዘየገድስ። ስለዚ ኩላህና እዚ መኸተና ኣብዚ 2018 ሓንቲ ኣዋጅ እየ ድእውጅ። ኣነ ተቃዋሚ እየ ትብል ሓሳብካን ኣነ ደጋፊ እየ ትብል በል ኣፀዋውዓ ማለት እዩ። ኣፍቃሪ ሃገርን ኮራይን ኢለ እየ ድገልፆ ኣነ። ግን በፀዋውዓ ከምኡ ስለ ንጥቀመሉ ኩላህና እንታይ ንግበር መስለኩም ሕጂ? ኣብ ሓንቲ ከምዚኣ ኢልና ኢሂን ሚሂን ንበል። ብፍላይ እቶም መንእሰይ፣ መንእሰይ ቀያሪ፣ መንእሰይ ሓዱሽ ሓንጎል እዩ ዘለዎ። ንፀሊም ፀሊም እንተኮይኑ ፀሊም በሎ፣ ፃዕዳ እንተኮይኑ ግደፎ። ኣብ ኮለል ኣይትንበሩ፣ ኣብ ሓሸውየ ኣይትንበሩ። ብዙሓት ንኣሽቱ ረክብ እየ ኣነ። ክሳብ ዕርኾም ድሕድግዎም ኣሎ፣ ወዲ ዓዲ ክስቶ ኢኻ ተባሂሎም። እዚ ጌጋ እዩ። መንእሰያት ኢኹም። መንእሰይ ሰራሕ ተኣምር እዩ። ከክንዲ ናትኩም ዕድመ እዮም እዞም ኣቦታትና ታሪክ ሰሪሖም። ወዲ 17፣ 18 እዮም ታንኪ ቃፂሎም። ኣነ ንእሽተይ እየ ትብልኒ፣ ወዲ 20፣ ወዲ 30 ዓመት። ኣቦታትና ታሪክ ደቂ 17፣ 15 እዮም ታንክታት ደቃፅሉ ነይሮም። ንእሽተይ ዝበሃል የለን። ሰራሕ ተኣምር ክትከውን ኣለካ ኣብ ሓድነት ከዓ። ደይ ናትካ ኣይናትካን እዩ። መንነት ናይ ትግራይ በባሓጎኻ ተወለደሉ፣ ሓትነኻ ተወለደሉ፣ ናይ ኣባሓጎኻ ናይ ሓትነኻን እዩ። ናትካ ግን ኣኽብሮ መንነትካ። ትግራዋይ ተኾንካ ከዓ ዓዲ ዓቢልካ ንመቐለ ኺድ፣ ንኣኽሱም ኪድ። ሕጂ መዕረቢ ከማን የብልካን። ስለዚ ኩላህና እዞም ዕሱባት ንብሎም ዘለና እዚኦም ደቂ ማሕበር ለማኖ ዘርኢ ትግራይ ዘለዎም ዝዘርእዎ ጸሊም በሰላ ኣብ መንእሰያትና ከመይ ጌርና ናብ ልቦም መሊስና እዚ ጉዕዞ መኸተናትና ኣብ 2018 እዚ ክኸውን። እታ እንኮ ንገብራ እዚኣ። ንሳኻ እንታይ እያ? ንቕሓት ክትህሉ ኣለዋ። ንቕሓት እንድሕር ነቒሑ ጌጋ ይፈልጥ፣ ቅኑዕ ይፈልጥ፣ ጸሊም ይፈልጥ፣ ጻዕዳ ይፈልጥ። ውድብ ህዝባዊ ግንባር ዲክታተር ኮይኑ ኣይፈልጥን። ውድብ ህዝባዊ ግንባር ሰራቂ ኮይኑ ኣይፈልጥን። ውድብ ህዝባዊ ግንባር ድኻ ደኣ እምበር ንሃብቲ ኢሉ ህዝቢ ሰሪቑ ይፈልጥን እዩ። ብድኽነቱ ግን ጭዋ እዩ። ክዳን ከይቀየረ እዚ ኣብ ግንባር ዘሎ ሓንቲ ክዳን እያ ኣብ ዓመት ትወሃቦ። ሓንቲ ጫማ ከዓ ወርሒ ድያ ክልተ ወርሒ ሰለስተ ወርሒ ትወሃቦ ምስ ሞተት። ነዚ ኣላቒቡ ፍሕሶን መርፍእን ዝኸይድ ዘሎ ውድብ ሰራቂ እባ ዲክታተር እማ ሃገርካ ሃንጽ ኣሎ። ክነብሩ ድዮም ኣቦታትና? 70 ዓመት ኣኺሉ ዕሪፎም ሪኢኹሞም ትፈልጡ? 80 ዓመት ኣኺሉ ዕሪፎም ፈልጡ? እዚ ኩሉ ዲጋ ዝስራሕ ዘሎ ንመን ድዩ? ንዓይ ደይኮነን ደቂ ደቂ ደቀይ ዝስራሕ ዘሎ። እዚ ዝገብር ውድብ ህዝባዊ ግንባር። እዞም ጎረቤትና ዲጋ ክሰርሓ ኢደን ተቐርጠማ ዜጋታተን ሪኢኹም ትፈልጡ? እዛ ማሕበር ለማኖ ትግራይ ወይ ሕቆዮም ተሰብሩ ዜጋታተን ሪኢኹም ትፈልጡ? በጀካ ክሕስውን ክዘምቱን ስቕ ኢሎም ዳዓርቡ እዚኦም እዮም። ዜጋታቶም ሞይቶም ከማን ኣይፈልጡን እዮም። ኣብ ምንቲ ምንታይ ይሞቱ ኣለዉ ኣይፈልጡን እዮም። ክወሩ ክዘምቱ፣ ክወሩ ክዘምቱ ካብ ኣቦታቶም ዝጸንሑ ወሲ እዩ። ነዚ ግን ንሕና እንታይ ክንገብር ኣለና? ኣቦታትና፣ ኣያታትና፣ ኣብሻታትና ኣምጺኽናልና እንዲኽን? እወ። እንታይ ክንገብር ኣለና? ንዕኡ ክንዕቅቦ ኣለና። ሰብ ክጋገ ክእል እዩ፣ ዕድሚኡ ምሉእ ክጋገ ግን ዓሻን ጽሉልን ሰብ ጥራይ። ኣብ መንእሰይና ወሪዱ ዘሎ ማህሰይቲ በሰላ ንዕኡ ከመይ ጌርና ንሕውዮም? ክንደይ ሕሙማት ኣለውና ተጸለሉ፣ ንዕኦም ከመይ ጌርና ንሕውዮም? ከመይ ጌርና ንድግፎም? ብዙሓት ኣለዉ ብመራፍእ ዝነብሩ፣ ብዙሓት ኣለዉ ብኸኒና ዝነብሩ ኣሕዋትና ንፈልጥ ኢና፣ ዳዕዲና። ብሰንኪ ወረቐትን ብሰንኪ መንበሪ ገዛን እዩ። እዚ እቲ ቀንዲ ጸገም መጺኡ ዘሎ። እዚኦም ሕጂ ዜጋታትና እዮም። እዚ ተቃዋሚ፣ እዚ ደጋፊ፣ ገለመለ ዝበሃል ዜጋታት ኤርትራውያን። እስራኤል ንምንታይ ኣምጺኣቶም እዞም ፍላሻ ዝበሃሉ? እዞም ፍላሻ በሃል ኣገው ዓዲ ዘይብሎም ተባሂሎም ሳልሳይ ራብዓይ ወለዶ ናይ ኢትዮጵያ ዘርኢ ዘለዎም እኮ እዮም። ንምንታይ ብዓጽሚ እንዳመርመረት ኣምጺኣቶም? ዜጋታታ ኮይኖም እያ ኣኪባቶም። ዜጋታታ እዮም። ስለዚ ዜጋታትና ክንእክብ ከ ኣለና ንሕና። ጸሊም ይኹን ብጫ ብዘየገድስ፣ ተቃዋሚ ይኹን ደጋፊ ብዘየገድስ፣ ዜጋታትና ኣኪብና ኣብ ሓደ መስመር፣ ኣብ ሓደ ጽርግያ ንጓዓዘሉ ክኸውን ኣለዎ እዚ 2018። እቲ እንኮ ኣማራጺ እዚ ጥራይ ዘለና። ንሕና እዞም ንብለን ዘለና ጎረባብትና ድሌተን ግበራ ናተን ኣሎ። ፋሕፋሕ ኢለን ብትን በላ። ሓዊ ኣትይወን ሓዊ ቃጸላ፣ ብእሳተ ጎመራ ዋላ ብዳይናሶር ጽነት ኣይግድሰናን። ዘገድሰና ግን ዜጋታትና ኣብ ነፍሲ ወከፍ ሕማቕ ቦታ ዘለዉ እንዳሓገዝና፣ ኣብ ነፍሲ ወከፍ ኣብ ሕማቕ ስነ ሓሳብ ዘለዉ ነቲ ሕማቕ ስነ ሓሳብ እንዳውፃኣና፣ ጽቡቕ ሓሳብ እንዳእተና ኣብ ሓደ መስመር ንኸደሉ ሓያል መኸተ ጽበየና ከም ዘሎ ኣብዚ 2018 ክንፈልጥ ግባአና። መኸተ ምስ ወያነ ጥራይ ኣይኮነ፣ መኸተ ኣብ ውሽጥና ዝተዘርአ ሕማም ኣሎ፣ ነቲ ሕማም ክንኣልዮ ኣለና። ኣሕዋት ምዃንና፣ ንሕና ደድልየና ሰላምን ቅሳነትን ምዃኑ፣ ሓድነት ምዃኑ፣ ፍቕሪ ሓይሊ ምዃኑ፣ ሓድነት ኣፅዋር ምዃኑ ክንኣምን ኣለና። ንህዝብና ከዓ ክንጉስጉስ ኣለና። ህዝብና እዞም ንኣሽቱ ብፍላይ ገበን ዝበሃል እዩ። ብዙሓት ንዓይ ይድውሉለ እዮም። ያ ክልልና ክንደይ መዓልቲ ኮለል ኣቢሎም ናይ ሄኖክ ግደፈና እዚኦም፣ ናይ በሎም እዚኦም፣ እዚኦም ሓቆም እዮም። ምስ ዝሞተ ትመውት ዲኻ? ምስ ዓድን ብዓድን ዝዛረብ ትሓምም ደድሕሪኦም ትኸይድ ዲኻ? የለን። ምስ ዓደይ ኣውራጃይ ድብል ትኸይድ ዲኻ? የለን። እዚኦም ብክልተ ኢዶም ኮይም በቲ ናይ ኣዲኦም በቲ ናይ ኣቦኦም ዝበልዑ ኮይም ሒዞሞም ሰብ ጠፍእ ነይሮም። ስለዚ ኣብ ከምዚ ክንኣምን እንድሕር ኮይና ንሕና ሓድነት ንዓና ኣዋፃና ስለ ዝኾነ፣ እሱ ስለ ዝኾነ ከዓ ዕጥቅና ነዚ ክንገብር ይግባኣና። ኣብዚ ዝመፅእ ዘሎ 2018 ዕጥቅና ገጥ ኣቢልና፣ መኸተና ይሕይልና፣ ሃገራዊ ንቕሓትና ክብ ኣቢልና፣ ሕድሕድ ተጣሚርና ኣብ ሓደ ፅርግያ ንኸደሉ ሃገራዊት ኤርትራዊት፣ ሃገራዊ ኤርትራዊ ተባሃሂልና ኣብቲ ናይ ሻሙናይ ታሽዓይ ማርሻ ጌርና ክንጓዓዝ ከም ዘለና ክንገብር ኣለና። እዚ ሰከም እዩ፣ እዚ መኸተ ከዓ የድልዮ እዩ። ኩሉ ሻዕ ክንምክቶ ከዓ ኣለና። ፀርፊ ክህሉ እዩ፣ ነቶም ዝፃረፉ ሸለል በልዎም። ኤርትራውያን እንድሕር ኮይኖም ሎማዓንቲ እንድሕር ዘሪእኻዮ መሸላ ሎማዓንቲ እኮ ይወቅልኒ፣ ትፈልጥዎ ዘለኩም። ሎሚ ዘሪእኻ ኣይኮነን ዝወቅል። ክትዘርኦ ምስ ዘርኣኻዮ ወኒ ቅድም እንታይ ክትገብር ኣለካ? ማይ ክሃርሞ ኣለዎ። ሓመድ ምስ ዘርኣኻዮ ክትደፍኖ ኣለካ። ማይ ምስ ሃረሞ ከዓ ሓንቲ መዓልቲ ክወቅል እዩ። ንሕና ካብ ምዝራእ ጥዑም ኣይንሕመቕ፣ ፅቡቕ ካብ ምዝራእ ኣይንሕመቕ። ክወቅል እዩ ግን ሓንቲ መዓልቲ፣ እመኑኒ፣ ሓንቲ መዓልቲ ክወቅል እዩ። በዓል ዲኻ ትፈልጥ፣ ባዕልኻ ትፈልጥ፣ ፅልኢ ግን ኣይወቅልን እዩ። ፅልኢ ስቕ ኢሉ እዩ ደስፋሕፍሕ። ንሕና ግን ንዝረኣዮ እሞ እቲ ኤርትራዊ ዝብል ባህሊ፣ እቲ ኤርትራዊ ዝብል መንነት፣ እቲ ኤርትራዊ ዝበሃል ንቕሓት፣ እቲ ኤርትራዊ ዝበሃል ሓድነት እሞ ንዝረኣዮ ካብ መዓልቲ ሓንቲ መዓልቲ ኩሉ ክወቅል እዩ። ኣበረኣሶም ምስ ወቀሉ ከዓ ሓወይ ሓብተይ ሓትነይ ኣሞይ ተባሂልና ተጠራኒፍና ንኺድ ንኺድ ንዓደይ ክመፅእ እዩ እቲ ግዜ። ኣኺሉ እዩ ምእንቲ ርእሱ እቲ ግዜ። ነፍሲ ወከፍ መንእሰይ ከዓ ጓል ኣንስተይቶን ጓል ወዲ ተባዕታይ ክትነቕሕሉ ግባኣኩም፣ ሓድነትኩም ከዓ ክትጥርንፉ ግባኣኩም። እዚ ናይ ማሕበር ለማኖ ትግራይ ባ፣ እዚ ዲክታተር ዝበሃል ባ፣ ዲክታተር ንምዃኑ ቅድም ክትፈልጦ ኣለካ። ዲክታተር እንታይ ማለት? ዲክታተር ቅድም ትርጉሙ ትፈልጦ። ህዝባዊ ግንባር ስነ ሓሳብ ካብቲ ሃገር ክድምሰስ ኣሎ። መን እዮም እዚኦም? ኮነሬል ክስቶ ዶ፣ ሓላፊ ዶ፣ ሻለቃ ክስቶ ዶ? እዚኦም ኣይናትናን እዮም። ምእንቲ ስልጣኖም፣ ምእንቲ መግቢ ንዕኦም፣ ምእንቲ ሆቴል ክበልዑ፣ ምእንቲ ደብረ ዘይቲ ከይዶም፣ ዝፀበቓ ዋልድ ክሕዙ ካልእ የብላን። ምእንቲ ዋልድ እኮ እያ ካብዚ ንኣዲስ ኣበባ ትኸይድ ገለ። ገንዘብ ህዝቢ ሰሪቓ ጸሊም ሻንጣ ሒዛ ከይዳ ምእንቲ ኣዋልድ ክብሉ ንጎንደር ኸዱ፣ ንጎጃም ኸዱ። እዚ እኮ እቲ ደንበ ተቃውሞ እዚ እኮ ኣይደለም። ስለዚ ነፍሲ ወከፍ እዚ ሂግደፍ ዲክታተር ዶ ሂግደፍ ዳውን ዶ ዝበሃል ገዲፍካ ንሕና ኤርትራውያንና እወ ጎዲሉ ኣሎ ኣብቲ ሃገር እወ። መንግስቲ ኤርትራ ኣብ ኣርባዕተ ልምዓት ከፊልዎ ኣሎ። ቀዳማይ፣ ካልኣይ፣ ሳልሳይ፣ ራብዓይ። ራብዓይ ደረጃ ብምሉእ ንመን ሂብዎ ኣሎ? ንዓና ኣብ ዲያስፖራ ዘለና። ንሕና እንታይ ክንገብር ኣለና? ብሓባር ንጥርነፍ። እቲ 1000 ድዩ፣ እቲ 100000 ድዩ፣ እቲ 100000 ድዩ፣ ተኣኪብና እንታይ ክንገብር ኣለና? ኣብታ ዓደቦና ገለ ነገር ክንገብር ንመንግስትና ከምዚኣ ደሊና እሞ ከምዚኣ ኣላ ውፈሩ ተኢሎምና፣ እዚ ኩሉ ዲጋታት ወፍሪ ደሊ። 3 ቅርሺ ንመዓልቲ ዝሰርሕ ሰብ ኣለና እኮ። ካብዚ ድኸፍእ ኣሎ። ጠቕላላ ኣብ ገዝኡ ተኾርሚዱ ውዕል ከ ኣለና እኮ። ካብዚ ድኸፍእ ኣለና። እዚ ስጋዕ መዓስ ክንብል ኣለና? ሰብ ብህይወቱ ከሎ ክርህፅ ኣለዎ። ርሂፅኩም ብልዑ ኢልና ፈጣሪ። ክርህፅ ኣለዎ። ርሂፅና ከዓ ክንበልዕ ኣለና። ኣበይ? ኣብ ድረሃፁ ዓዲ ኢና ንኸይድ። ኣበይ ድረሃፁ ዓድና? መዓስ? ሕጂ ሰላም ኢና ምሽ እንደሊ ነርና፣ እዎ ሰላም ኮይኑ። እታ ኣብ ዓለም ክፍእቲ ድኾነት ሃመማን ኣንጭዋን ዝነበረት ኣብቲ ጎረቤትና ፋሕ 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 ኢላ ኣብ ዓለም ኣጣፍኣ ከምዚ ናይ እዚኣ ርኢና ኣይንፈልጥን። ስድራ ቤቶም ፈቆዳ ጽርግያ ሞት ኣለዉ፣ ፈቐዳ ጉርዒ መውት ኣሎ ትግራዋይ። ካብዚ ድሕነና፣ ካብዚ ድሕነና፣ ካብዚ ፌራ ዝኾነ ምብትታን ርኢና ኣይንፈልጥን ብታሪኽ ዋላ። እታ ኣዲስ ኣበባ፣ ባላ ኣዲስ ኣበባ ራእይዎም። ዘይተኣደነ ሰላማዊ ሰልፊ ኣሎ ሕጂ። ኣበይ ኣሎ ደኣ ወያነ? ንመቐለ፣ መቐለ ጥራሕ ከ ሰላም ሓድር ድዩ? ዓዲግራት፣ ዓዲግራት ከ ሰላም ሓድር ድዩ? ብመን? እታ ኢትዮጵያ ትበሃል ሃገር ብሓንቲ መንግስቲ እያ ክትምራሕ ዘለዋ። እወ፣ ክትምራሕ እንድሕር ኮይና እንታይ እዩ፣ ብኸመይ እዩ፣ መዓስ እዩ፣ እዚ ኸ ርኣይዎ። ኣብ ኢትዮጵያ ተፈንዲኡ ዘሎ እሳተ ጎመራ ከም ናይ ዳይናሶር ከይጸነቱ ዝገድፍዎ ነገር ኣይከይንን። ክጸንቱ እዮም ባዕሎም ከ። እዚ ናይ ሱርያ ድቐለለ እዩ ካብ ናይ ኢትዮጵያ። እዚ ናይ ዒራቕ ድቐለለ እዩ ካብ ናይ ኢትዮጵያ። እመኑ፣ ኣለኹም ክትርእዩ ኢኹም። ትርእዩ ኸኣ ኣለኹም። እቲ ዝቐለለ እዚ ናይ ሱርያ እዩ። ኣብ ነንሕድሕድካ ምፍላስ ኣኺሉ ሰዓት ናይ ኢትዮጵያ የለን። ኩሉ መራሒ ናይ ኢትዮጵያ ኩሉ ኣብ ድሕሻ ከኣ ንኸምዚኣ ኢላ ተዳልያ ደላ ክትወፅእ፣ እታ ሓንቲ ኣየር ትፅበ፣ እታ ሓንቲ ማኪና ትፅበ እዮም ዘሎ። በየን ተፋጠጥ ኮይና ሕጂ በየን ውፁ። እታ ኣዲስ ኣበባ ትበሃል እንድሕር ተቃወምቲ ተቋፃፂሮማ፣ እዚኦም ትብሎ ደቀባት ተቋፃፂሮማ፣ ኣበይ እያ ደላ ትግራይ? ሕጂ ድያ ኣብ ሽረ መቐለ ኤርፖርት ክትሰርሕ? ኣሎ ሕራይ ኣኻሊ ድዩ? እፍቅድሎም ዶ እቲኦም ከ? ክንደይ መከላኸሊ ካብ እስራኤል ከይዱ ኣሎ ኣብ ትግራይ? ካብ ትግራይ መከላኸሊ ካብ እስራኤል ካብ ምግዛእ ከይድካ ቁምቡላ ጌርካ ምንዳድ ዝቐጠፈኦ ድዩ ህዝቢ ኣምሓራ? ዝቐጠፈኦ ድዩ ህዝቢ ኦሮሞ? ስለዚ ኣብ ከምዚ ደረጃ እዩ በፂሑ ዘሎ። እሶም ተደልዮም ሓዊ እተዎም፣ ተደልዮም ካንሲን ይድፈኖም፣ ደገድሰና ኣይኮነን። ንሕና ግን እቲ እሶም ዝሰርሕዎ ፋብሪኬት ዝኾነ ጸሊም በሰላ ኣብ ሓንጎልና ጉሒፍና፣ ኩሉ ሓሶት ምዃኑ ኣሚንና፣ ኣብ ነንሕድሕድና ሕድ ተጠማሚርና ሃገረ ኤርትራ ክንሃንጽ ድሉዋት ክንከውን ኣለና። ጸርፊ ተቃዋማይ ገለመለ ጸሪፉ ገለመለ ብሎክ ብሎክ። ኣነ ኣብቲ ውሽጦም ኣትየ ርእየ ስቕ ኢለ ብሎክ ኣይገብርን እየ። እንድሕር እቲ ናይ ዓጋመ ኮይኑ ፍሉጥ እዩ፣ የንጥሮም እየ። ግን እቶም ገሊኦም ብፍላይ ቆለውዕት እዮም። ክንዲ ገለ ኸውን ስም ሒዙ ግን ቆለውዕት እዮም። ምምዓድ ኣድልዮም፣ ምምካር ኣድልዮም፣ ኢሂን ምሂን ኣድልዮም፣ ሓወይ ሓብተይ ትብሎም። ገለ ናይ ኣእምሮ ጸገም ዘለዋ ኣላ፣ ገለ ናይ ሽግር ጸገም መነባብሮ ዘለዋ ኣላ። ብዙሕ ነገር እዩ ኣብዚ ኤውሮጳ። ነዚ ግን መን ክኣልዮም ኣለና? ንሕና ዋናታቱ። እዚ ሓያል መኸተ ምዃኑ ኣሚንና ኣብዚ ኢና ክነተኩር ዝብል ኣርእስቲ ናይ ሎሚ ምሸት መደምደምታ ክገብረሉ። ኣብዚ ሓድሽ ዓመት ከኣ ብፍላይ ነዚ ተባዕ ወናኒ ወርቃዊ ዝኾነ ታሪኽ ውድብና ውድብ ህዝባዊ ግንባር ሓይልታት ምክልኻሉን እንቋዕ ናብዚ ዝበረኸ፣ እንቋዕ ናብዚ ኣብቲ ላዕሊ ደብለጭለጨ ኣብቅዓኩም። እንቋዕ ኸኣ እግዚኣብሔር ኣምላኽ ባሪኹን ቀዲሱን ክሳብ ሕጂ ኣጽንሓኩም። ተስካር ናይ ማሕበር ለማኖ ትግራይ ትበልዑ እንቋዕ ገበረኩም ጥራሕ እየ ድብል ኣነ። ካልእ ድብሎ ነገር የለን። ዮሃና፣ ዮሃና መኪቱ ዝሰዓረ ሰዓሪ ጥራይ ኢና ንብሎ እሞ፣ በዚ ናይ ሎሚ ምሸት መዛዘሚ በዚ ክገብሮ እየ። ኩላህና ኣብ ነንሕድሕድ ተቃዋሚ ዶ ደጋፊ ዝበሃል ግን ድሕሪ ሕጂ ኣነ ክሰምዕ ኣይደልን እየ። ከምኡ ኸኣ ክንሰምዕ የብልናን፣ ክንጉስጉስ ኣለና። ሎሚ ኣይሰለጠናን፣ ጽባሕ ይሰልጠና። ክንዘርእ ስለ ዘለና ኣብቲ ሃገራዊ ሓድነትናን ኣብቲ ሃገራዊ ንቕሓትናን ክብ ክብል ጎስጓስና፣ እዞም ኣሕዋትና ከምዚ ኣልሚሶሞም ዘለዉ ብሃገራውያን፣ ኩስቶ ኸ መን እዩ? ብኣዲኡ ትግራዋይ ተኾይኑ ትግራዋይ እዩ። ናይ ኣደይ ይሕሸኒ ኢሉ እዩ ዘዕገርግር ዘሎ። ኣቦኡ ተኾይኑ ውኺድ፣ ዋላ ኮነሬል ይኹን ዋላ ብርጋዴር ኣይግድሸናን። ንሕና ንሕና ኢና። ንሕና ምእንቲ ሰላምን ቅሳነትን ሃገረ ኤርትራ ጨጓራ ዳንጋ ድኸፈልናን ስጋዕ ሕጂ ንኸፍል ዘለና። ብሓደ ኢድና ባዴላ፣ ብሓደ ኢድና ከላሽን ሒዝና ኸኣ ነዚ ኩሉ እገዳ ናይ ዓለም ዝሰዓርና ኤርትራውያን ንበሃል። ኤርትራውያን ክንከውን ግን እንታይ ንኩን? ጽኑዓት ኣብ መትከል። መትከሉ ዝጸንዐ ሰብ እንታይ ክገብር ኣሎ? ኩሉ ግዜ ድመረረ እንተመረረ፣ ድመጸ እንተመጸ፣ ጸልመተ ይሰግሮ እዩ። ደይወግሕ ጸላም የለን። ዘይሓልፍ ሽግር ከኣ የለን። ኩሉ እስራኤል ከማን ሓሊፍሎም ትሪእዎም ኣለኹም። ኣብ ጋህሲ ክንደይ ሚልዮናት ተደፍኖም ሓሊፍሎምስ ወነንቲ ናይቲ ከባቢ ኮይኖም ኣለዉ። ንምንታይ እዮም ወነንቲ ኮይኖም? ሓድነቶም ስለ ዘትረሩ እዮም እምበር ሽግር ኣይነበሮምን ድዩ? ካብ እስራኤል ዝኸፍእ ሽግር ነይሩ? ካብ እስራኤል ተሰደደ ሰብ ነይሩ? የለን። ሕጂ ግን እንታይ እዮም ቀዳመይቲ ሒዞም? ፍቕሪ ሃገር፣ ምስጢር ሃገር ምዕቃብ እዩ። ዝኾነ እስራኤላዊ ኣብ ዓመት ወይ ብደሞዙ ወይ ብኣካሉ ወይ ናይ ዓመት ሓንቲ ወርሒ ደሞዙ ወይ ከዓ ብኣካል ወርሒ ከይዱ እዩ ደገልግል። ዝኾነ እስራኤላዊ ክትፈልጥዋ ዘለኩም። ንሕና ከዓ ከምኡ ዘይንኾነሉ ምኽንያት ኣለና። ልዕሊኦም ወረ፣ ልዕሊኦም መስዋእቲ ከፊልና ንሃገር ንሕና። ንሕና እኮ ተቓሊስና ኢና ናጽነት ኣምጺና። ንሕና እኮ ተቓሊስና ኢና መንነትና ረኺብና። እዛ ትሪእዋ ዘለኹም ባንዴራ እኮ ውድብ ሕቡራት ሃገራት ስቐልዋ ኢሉ ኣይሃበናን። ዕለት ሰኑይ፣ ረቡዕ፣ ሓሙስ ኣይበለናን። ውድብ ህዝባዊ ግንባር ጨጓራ ዳንጋ ህዝቢ ኤርትራ ከፊሉ ደምጸ እያ። ስለዚ ንሕና እኳ ደኣ ልዕሊ ማንም ዝኹን ኣብዛ ዓለም ወነንቲ ታሪኽ ምዃንና ኣሚንና፣ ኣብ ነንሕድሕድና ግን ምጥምማር እንታይ እዩ? ሓይሊ እዩ። ፍቕሪ እንተሎ ኸኣ ኩሉ ግዜ ዕግበት እዩ እሞ፣ ኣብ ነንሕድሕድና ንፋቐር። ዝኾነ ኤርትራዊ ኸኣ ሃገሩ ብሻላማላ ክርኢ የብሉን። ክኸብር ተኾይኑ ሃገር እያ ተኽብሮ። ኣቦን ኣደን ዘይብሉ ሰብ ክቡር ድዩ? ኣይኮነን። ኣቦን ኣደን ዘለዎ ክቡር እዩ። ኣቦን ኣዲኡን ዘይፈልጥ ሰብ ኣይፈልጥን እዩ። ሃገር ዘይብሉ፣ ሃገር ዘይፈልጥ፣ ትርጉም ሃገር ዘይፈልጥ ሰብ ከኣ ሰብ ኣይኮነን። እዞም ሕጂ ንሪኦም ዘለና ፋሕ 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 ኢሎም ጠፍኡ ዘለዎም ራእይዎም። እዞም ኢትዮጵያ፣ ኣምሓራ ዶ ኦሮሞ ዶ ፈቐዶ ጠፍእ ዘሎ፣ ዋላ ኣብ ዝኸድዎ መይቶም ከ የለን። ከምዚ ናይ ሶማል ዘይትሪእዎ። ሶማል እኮ ሓንቲ ሃይማኖት ኣብ ዓለም ዘለዋ ሓንቲ ሃገር እያ። ፑንትላንድ፣ ሶማሊላንድ፣ መቃድሾ ተባሂሎም ኣብ ነንሕድሕዲኦም ይቃተሉ ትሪእዎም። ሓንቲ መዓልቲ ሰላማዊ ሰልፊ ክወፁ ሪኢኹሞም ትፈልጡ? ኣይወፁን እዮም። የለን። ምኽንያቱ እቲ ዝደለይዎም ዕላማ ረኺቦም። ሃብቲ ሱዳን፣ ሃብቲ ሶማል መን ወስዶ ኣሎ? እተን ሓያላት ሃገራት። ንዑ ሓዊ ኣጊደን ትሪእወን ኣለኹም ባዕላተን ወስዶ። ሶማላዊ መውት እምበር ኣሜሪካዊ ክመውት ሪኢኹም ዶ? ወይ ኡጋንዳዊ ኬንያዊ ክመውት ሪኢኹም? ኣይመውትን እዩ። ይዘምትዎን ግን ኣለዉ። ስለዚ ኣተኩረና ኣብዚ ክኸውን ኣሎ፣ ንቕሓትና ክብርኽ ኣለዎ። መኸተና ከዓ ቀጻሊ እዩ። ዓወትና ግን ናይ ግድን እዩ። ስለዚ መኸተና ነዊሕን መሪርን እዩ፣ ዓወትና ግን ናይ ግድን እዩ። ነዚ ድብለኩም ዘለኹ ኣርእስቲ ተመኪርና ከዓ ክንጓዓዝ ኣለና። ስለዚ ጽን ኢልኩም ዝሰማዕኹኒ ሎም ምሸት በዚ ክዛዝም እየ። ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከዓ እፈትወኩም። እንታይ ኮይነ እየ ክድፈትወኩም ክንዲ ወዲ? እንታይ ኢኹም? ኣታ ክንደይ ክትፍተው ኢኹም? ስለዚ ኩላህና ደቂ ኤሩ እንታይ ክንገብር ኣለና? ምዑታት፣ ደቂ ምዑታት እኒና እውን። ታሪኽ ምዑታት ዓቂብካ እንተዘይከይድካ፣ እዛ ሓሳዊት ዓለም ንሪኣ ኣለና፣ ከምዞም ዚንጋሮ ኮይና ፋሕፋሕ ክተብለና እሞ፣ ኣብኡ ሽዑ ከምዞም ሶማሊ ክተብልዓና ደልያ። ንሕና ግን ባህልና ፍሉጥ፣ ታሪኽና ፍሉጥ። ከይድና ከማን ምስ ካልእ ምውሳእ ብኣና እኮ ብዙሕ የለን። ተሪኢኹም ከምቲ ተሰዲድና ዘለና፣ ኤርትራዊ ብባህሉ ዕቁብ እዩ፣ ብታሪኹ ፍሉጥ እዩ። ታሪኽን ባህሉን ዘይጥፍእ ሕብረተሰብ ተሎ ኣብ ዓለም ህዝቢ ኤርትራ ጥራይ እዩ። ቁሩብ ፈቲኖም ነይሮም እዚኦም ማሕበር ለማኖ ትግራይ ብዕሱባት ገይሮም ሰብ ገዚኦም ገለመለ፣ ኣነ ጀነራል ኣነ ኮነሬል ኢሎም፣ ግን ንዓኻ እንታይ ጌርናዮ? ቅድሚ ንሳቶም ምዕዋቶምሲ ንሕና ተዓዊትናስ ትግራዋይ እወ። እታ እንኮ ትውንና ክሕደት ጥልመት እንድያ እወ። ከሓድን ጠላምን እንታይ ይዕጩ? ኣብ ገደል ጸልማት። ስለዚ እዚኣ ክንገብር ኣለና። ኣዝየ የመስግነኩም ጽን ኢልኩም ዝሰማዕኹምኒ። እምበዓር ሎም ምሸት፣ ኩሉ ሻዕ ናተይ እቲ ሓቀኛ ምስ ወዳእኻ ዝኽረ ሰማዕታት ትፈቱ። ንሕና ንዛረብ ዘለና ብዛዕባ ሃገር ኤርትራ፣ ንሕና ንዛረብ ዘለና ብዛዕባ መንነት ኤርትራ። ካበይ እያ መፅያ እዛ ሃገር? ካበይ መፅዩ እዚ መንነት? ጨጓራ ዳንጋ ተኸፊሎም። መን እዮም እዚኦም? ሰማዕታት ኤርትራ። ስለዚ እንታይ ክንብል ኣለና ኩሉ ግዜ? ክብርን ሞገስን ኩሉ ግዜ ንጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ንዖም ከዓ ሞገስ ሓበን ይሰማዓዮም። ወትሩ ዓወት ንሓፋሽ። ንዓኹም ትኸውን ደርፊ ተረኺበ መቸም ሽሽ ምባል ይሓምቕኒ። ሓንቲ ወይ ክልተ ገይረ ክፋነወኩም እየ። የቐኒለይ። ኦኬ። ሓንቲ ነቲ ኣብቲ ግንባር ዘሎ ሪኢኹሞ ሓይልታት ምክልኻል ኤርትራ፣ እቲ ሓላው መሸላ እንድዩ። ኣብቲ ዋላ ኮይኑ ባርኖስ ናይ ዓጋመ ከይመፅዎ፣ ባርኖስ ናይ የመን ከይመፅዎ፣ ባርኖስ ናይ ሱዳን ከይመፅዎ፣ ባርኖስ ናይ ጅቡቲ ከይመፅዎ፣ ብላዕሊ ብባሕሪ ብታሕቲ ኮፍ ኢሉ ክሕሉ ዝሓድር ዘሎ መን እዩ? ሓይልታት ምክልኻል ኤርትራ እዩ። ስለዚ ንዕኡ ትገልጽ ኣብዚኣ ኸ ሓንቲ ደርፊ ኣላ እሞ ናብኣ ከብለኩም እየ። ነመስግኖም ከዓ። ኣንታ ቅርጽ ሰላም፣ ኣንታ ቅርጽ ሰላም፣ እንግዳ ህዝቢ፣ ኣንታ ልቢ ሰላም፣ ሰላም ወሰላም፣ ድሕርቲ ውላዱ ካብ ብኩሎ ሳዋ። ክሳብ ሰላም ለይቲ ዘለኻ ሓለዋ፣ ማንም ከይዓልሞካ እናቦኻ ትባሕ ድምፂ ምድሪ ኣብቲ ዋላ ኣለኻ። ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ፣ ከም ሓላ መሸላ ከይዓልሙኻ ብላዕሊ ባርኖሳይ ብታሕቲ ሓሰኻ። ወዲ ረዚን ታሪኽ ዛርስቱ ዋኒኑ ስሩዕ ሸሞምኻ ወንጭፎም ዝብሉ። ዛንታ ናጽነቱ እናጸሓፈ ካሊእ ዘኳ ዓለሞ ሓወልቲ ያታቱ እናወፈረ ግዜ ተፈለሞ። ደው ዝበሎ ግዜ ተቐርቀሞ ኣብቲ ዱባት ሳጉራ ተሸሞ ምስክሩ ኩሉ ዝኸተሞ ዓጽመ ደሙ ሂቡ ዝፈለሞ ግዜ ሰሪቖሞ፣ ግዜ ሰሪቖሞ ኢሉ ከይበኾለዎ። በዛ ህይወት ልቡ እናቖጸረ ደቂስ ደቂስ ሰዓት ዝፈጠረ ኢሎም መኸሉ ወራስ በዓል ስረ ክብረ ወሰን ጽንዓት ዝሰበረ። ዘይከማዛዋዛ ሓዲድካ ዘፍረዛ ከተጸብቕ ወዛ ወፂኻ ካብ ገዛ ዝዓነወ ሓዲድ ናይ ምድረ ባቡራ ኩሉ ገሪምካዮስ ወደብ ገምገም ባሕራ። ኮታ ካብ ራስ ቄሳር ክሳብ ራስ ቱብያ ሓዊስካዮ ቁንዳይ ከተማ ገጠራ። ሰንሰለት ኮይንካያ ሃገር ተላጊባ መልሓሳ ቆጢባ ዓለም ኢዳ ሂባ ዓለም ኢዳ ሂባ። ካብ ትወፍር ክንደይ ኮይኑ ለካ ሰንሰሎማ ትማለባሎ ተቐዳማይ ንኡስ እናብላካ ለካ ስኻ ወሪሱ ዘውረሰ ገዲሚኻ ዋርሳይ ገዲሚኻ ዋርሳይ ገዲም ዋርሳይ ገዲም ዋርሳይ ገዲም ዋርሳይ ገዲም ዋርሳይ ገዲም። ኦኬ። ኦኬ። ቅሬታ። ኣንታ ቅልጽም ታሪኽ፣ ኣንታ ቀርኒ ሰላም፣ እንግዳ ህዝቢ፣ ኣንታ ልቢ ሰላም፣ ሰላም ወሰላም፣ ድሕሪ ውላዱ ካብ ካንኩሎ ሳዋ ክሳብ ሰላም ለይቲ ዘለኻ ሓለዋ፣ ማንም ከይዓርፎ ግራት እናቦኻ፣ ቱጋሕ ድምፂ ምድሪ ኣብቲ ዋላ ኣለኻ፣ ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ፣ ከም ሓላው መሸላ ከይዓልቡኻ ኣብ ላዕሊ ባርቦሳይ ብታሕቲ ሓሰኻ። ወዲ ረዚን ታሪኽ ዛርስቱ ዋኒኑ፣ ስኑዕ ሸሞምኻ ወንጭፉ ዘይፍሉ። ዛንታ ናጽነቱ እናጸሓፈ ካሊእ ዘኮ ኣለሞ፣ ሓወልቲ ያታቱ እናወፈረ ግዜ ተፈለሞ። ተስሕትሉ ፀሓይ ህላልሞ፣ ራህዋ ግን ፍታሕ ዝሓለሞ፣ ነቢዕና መዓር እናጥዓሞ፣ ንሓዋሩ ጸገም ክዛዝሞ፣ ግዜ ሰሪቖምዎ፣ ግዜ ሰሪቖምዎ፣ ኢሉ ኸይበኾረዎ። በዛ ህርመት ልቡ እናቖጸረ፣ ሓድሽ ዓይነት ካልኢት ዝፈጠረ፣ ኢሎምኻ ገደልና ናሃረ።